ሓፋሽ ዘደንቖ። ካብ ጎልጎል ወሲዶማ ኢደየ፣ ሕጂ ሓሪማታ ኢደይ፣ ሕጂ ሓሪማታ ኢደይ። ፈንጁና ኣላ ናብኡ ተተኺላ፣ ኣብ ዝኾነ ስፍራ ናብ ዝኾነ ቦታ ንስራሕ ድልውቲ እያ ዘይትላመሰታ። ሰላም፣ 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 ሰላም ኩልኹም። ዋጋ ከይሃበቶ ናይ ሬሳ ተሲኻ ስራሓ ትኽልትያስ የለን ዝማጎታ። ነምሓሩ ዘጥፋቶ መሬት ዒታ ንደርግ ዘብከቶ ተሓቢኡ ባይታ ታንክታት ወዲያተን ታሪኻዊ ዛንታ። ካብ ጎልጎል ወሲዶም እዚ ሓሪማት፣ እዚ ሓሪማት። ተሃንዳ ሓይሊ መን ከማይ በሃሊ፣ እሳት ኣኪቡ ናብ ኩሉ ዘዋሊ፣ ፈጺሙ ዘይሓይዋይ ምእንታን ክንጸብቆ ክሳድ ክንሓንቆ፣ ኣብራኹ ሰቢርና ሓደጋ ክንወድቆ፣ ብዘይ ጉድኣት ምዝላቕናስ ሓፋሽ ዘደነቖ። ዝከስከሰ ደሙ፣ ዓይና ዝፈሰሰ ደሙ፣ ኣካወቱ ህልው እዩ ዘይርሳዕ ስሙ። መቓብር ሰፊሩ እባ ግቡኡ ፈጺሙ። ኩሉ መሬት ከይዱ ኩሉ ሰውነቱ፣ ክቡር ስጋ ፍልሖ ኮይኖም መናጽቱ። እምኒ ጸቒጥና እባ ክዳኑ የዒንቱ፣ ኮምዲና ምዃኑ እባ ፍቑራት ውሰዱ። ሕራይ ሰላም ሰላም ተኸታተልቲ መደብና፣ መደብ ደቂ ሓደ ልቢ። ከመይ ኢልኩም ውዒልኩም? ከመይ ኢልኩም ኣምሲኹም? ከመይ ኢልኩም ቀኒኹም? ከም ትወዱ ሰላምኩም ትብሉኒ ተጠራጢረ ይፈልጥ። ነቲ ምንታይ ሰላም ዝዘርእ ሰላም ክዓጽድ ተፈጥሮኣዊ ባህሪ። ኣብ ዓለም ነቲ ዝኸበረ ሰላም፣ ነቲ ዝኸበረ ሰላም ዝኸበረ ዋጋ ዝኸፈለሉ እንተለኻ ህዝብና ህዝቢ ኤርትራ እዩ። ስለዚ ኣብ ኩሉ ዓለም ኮንኩም ትከታተሉ መደብና መደብ ደቂ ሓደ ልቢ ብድጋሜ ሰላም፣ ከመይ ኣምሲኹም? ከመይ ቀኒኹም? እምበኣር ናይ ሎሚ ምሸት መደብና መደብ ደቂ ሓደ ልቢ ከምዚኣ ኣቐድም ኣቢለ ፖስት ገይረያ ዘምሰኹ ማለት እዩ ወይ ዝጸናሕኹ መልሲ ነዞም መስቀል ገዚኦም ኣቕሽሽቲና ትብሉ ዘለኹም ዓገብ እንድዩ። ዓገብ ጥራሕ ዘይኮነ ግን ከምቲ ንስኻትኩም ሰይጣን ሰሪሩ ፈርፈር ዘብለኩም ዘሎ፣ ብሓቂ ጌርና ካብ ፈርፈር ክነብለኩም ኢና ማለት እዩ። ናይ ሎሚ ምሸት መደብና እምበዓር ሓደ ክልተ ኢልና ዘይኮና፣ ኣብ ቀዳማይ ዘሕለፍናዮ ትማሊ ማለት እዩ፣ ኣብ ዝሓለፈ ብዛዕባ ኩሉ ግዜ እንታይ ኢና ንዛረብ? ስውር ኣጀንዳ ማለሊት ኣብ ልዕሊ ህዝቢ ኤሪትራ ጸብጺብካ ዝውዳእ ኣይኮነን፣ ገሊጽካ እውን ዝውዳእ ኣይኮነን፣ ጽሒፍካ እውን ዝውዳእ ኣይኮነን። ኣርእስቲ ጥራሕ ኢኻ ትበሉ። ስውር ኣጀንዳ ማሕበር ለማኖ ትግራይ፣ ሰበይቲ፣ ሰብኣይ፣ ቆልዓ፣ ካህን፣ ዲያቆን፣ ቀሺ፣ ዓለም፣ ደፍተራ፣ በዓል ቆቢዕ፣ ቆቢዕ ዘይብሉ፣ እዚ ብምሉኡ እዚ ኣብ ልዕሊ ህዝቢ ኤሪትራ ዕንወት ንምፍጻም ስውር ኣጀንዳ ማሕበር ለማኖ ትግራይ እዚ ኢልካ ጸብጺብካ ዝውዳእ ኣይኮነን። ምናልባት ገለ ካብቲ ንሕና ንምክሓሉ፣ ንሕና ንሕበነሉ ሃይማኖት እንድሕር ኢልና፣ ኣብ ሃይማኖት ጣልቃ ንምእታው ዘይተገብረ ነገር የለን። ግን ምናልባት ሃይማኖት ንሕና ኣዚና ብሃይማኖት ፈራሃት ስለ ዝኾንና፣ ክንውለድ ከለና ተማሂርናዮ ዘይኮንና፣ ከምቲ ናቶም እንዳ ጠንቋሉ ከይድና ጎጃም ጎንደር ብተፈጥሮ ንዓና ከዕብዩና ከለዉ፣ ኣይትሓስዉ፣ ኣይትስረቕ፣ ዳዳዳዳዳዳ ስለ ዝኾነ፣ ንሕና ብኸምኡ ስለ ዝዓበና፣ ንኹሉ ሕጂ ሃይማኖት እንድሕር ኢልና ኣይንቐርቦን ኢና፣ ንፈርሕ ኢና። ኩሉ ግዜ ኣብ ሃይማኖት ዘሕፍሮ ሕብረተሰብ እንተሎ፣ እቲ ዝደንቆረ ሕብረተሰብ እዩ። ወይ እቲ ዝኸፍአ ውዲት ከኣ ኣብ ልዕሌና ዝተኣወጀ፣ ሃይማኖትና ኣብ ክልተ ድገምዐ፣ ሃይማኖትና ነቲ ክብርታት ዝነበሮ ክብርታት ከጉድል ለይትን ቀትርን ዝጸዓረ፣ በዚ ኣረሜን ጃንዳ ማሕበር ለማኖ ትግራይ ዝተኻየደ እዩ። ምናልባት ኣብታ ዝሓለፈት ኩሉ ግዜ፣ ዝኾነ ነገር ኣብ መወዳእታ ዓቕልን ትዕዝብትን ድሕር ጌርካ፣ ዓቕልን ትሕትናን እንተ ጌርካ፣ ውዒልካ ሓዲርካ እቲ ሓቂ ትፈልጦ ኢኻ። ንሕና ምናልባት ካልእና ገፊሕና፣ ካልእና ገፊሕና፣ ካልእና ገፊሕና ትም ንብል። ንሳቶም ግን ብፍላይ በቲ ናትና መራሕቲ ሃይማኖት መዓት ድኽመት ስለ ዘሎ ኣይንዛረብን ኢናን፣ እግዚኣብሔር ኣይትዛረቡ ኢልና፣ ኣይንዛረብን ኢና፣ እግዚኣብሔር ከምዚ ኢልና፣ ከምኡ እንዳበሉ ኣሻዲኖም፣ ኣሻዲኖም፣ ኣሻዲኖም ነዚ ሃይማኖት ኣብ ክልተ መቒሎሞ፣ ብፍላይ ኣብ ኦርቶዶክስ እንድሕር ርኢና ማለት እዩ። እንታይ እዩ እዚ ሕጂ? እቲ ሓደ ኢሳያስ ክብልዎ ኣለዉ፣ እቲ ሓደ ኸዓ ንዕኦም ዝመስል ስመ ጠምቕዎ ደላይ ፍትሒ ማለት። ሕጂ ኣብቲ ዝሓለፈ ዝነበረ፣ ተጋሩ ዝለኣኽዎም ከምዚ ሰይጣን ክምህር ከሎ፣ ሰይጣን ኩሉ ግዜ ክምህር ከሎ እንታይ እዩ ዝገብር? ካብ መጽሓፍ ቅዱስ ጥቕሲ ኣምጺኡ እዩ ዝምህር። ሰይጣን እምበር ናይ ገዛ ርእሱ መጽሓፍ የብሉን። ሰይጣን ክምህር እንተደልዩ ግን ካብ መጽሓፍ ቅዱስ ጥቕሲ እዩ ዘውጽእ። ብጥቕስታት ገይሩ ኸኣ እዩ ዝምህር። እዞም ናይ ዘመንና መስሓትያን ናይ ገዛእ ርእሶም ባዕሎም መስቀል ገዚኦም ኣብ ክሳዶም መስቀል ዝገብሩ፣ ኣብ ርእሶም ቆቢዕ ዝገብሩ፣ ጻዕዳ ክዳን ተሸፊኖም ዝዛረቡ፣ እዚኦም ኩሉ ግዜ እንታይ እዮም? ናይ ሰይጣውንቲ ሰይጣን እዮም። ምኽንያቱ ሰይጣን ብምንታይ ኢኻ ትፈልጦ? ብፍሪኡ ኢኻ። እንታይ እዩ ፍሪኡ? ሓሶት እዩ። ናይ ሰይጣን ዝመሳሰል ሓሳዊ ሰይጣን ኣብ ዓለም። ሕጂ ኣብቲ ቀዳማይ ክፋል ዘቕረብኩልኩም ሓደ ኣረሜን ሓሳዊ። እዚ ሓሳዊ እዚ እንታይ እዩ? ምናልባት ኩሉ ግዜ ኣብቲ መጽሓፍ ቅዱስ እትው ኢለ ክዛረብ ኣይደልን እየ። ሓደ ካብቲ 10 ትእዛዝ ንዓና ግን ብሓሶት ኣይትመስክር እዩ። ሰይጣን እንተኾንካ ጥራሕ ኢኻ ትምስክር። ሎሚ ኸኣ ሓደ ልክዕ ብፍሪኦም ክነለልዮም ዝግብኣና፣ እሞ ኸኣ ንሕና ኤርትራውያን በቲ ፍርሃት እግዚኣብሔር ሓቂ መሲልና ምስኦም ክንጓዓዝ ዝጸናሕና፣ ለካ እዚኦም ግን እቲ ዝዓበየ መርበብ ዘለዎም ናይ ማሕበር ለማኖ ትግራይ፣ ብፍላይ ኣብዚ ስካንዲኔቭያ ኮይኖም ነዚ ህዝብና ጅሆ ሒዞም ፋሕ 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 ዝእተውሉ፣ ኣብቲ መጨረሻ ግን ንእሽተይ ውራይ ግበር እሞ ፈታዊኻን ጸላኢኻን ክተለሊ። እቲ ሰብና ሕጂ በቲ ዝርድኦ ቋንቋ ከተረድኦ ኣለካ። በቲ ዝርድኦ፣ ምኽንያቱ ወያነ ኣብ ልዕሌና እንታይ መሓውር ወይ እንታይ ጃንዳታት ኣካይዱ፣ እንታይ ሰዲዱ ኣሎ፣ ሕጂ ቀልጢፉ ዘይርድኦ ሰብ ኣሎ። ዋ፣ እዝስ ካህን እዩ፣ እዝስ ዲያቆን እዩ፣ እዝስ ኦርቶዶክስ እዩ ድመስል፣ እዝስ ንዑ እዩ ድመስል፣ እዚ ጽቡቕ እዩ ድምህር። ምኽንያቱ ሰይጣን እውን እኮ ክምህር ከሎ ናይ ገዛእ ርእሱ ናይ ሰይጣን መጽሓፍ ርእየ ድብለኒ ሰብ የለን። ሰይጣን ካብ መጽሓፍ ቅዱስ እዩ ደውጽእ። ካብኡ ኸኣ እዩ ጥቕስታት ገይሩ ንሰባት ደስሕት። ሰይጣን ክሳብ እዛ ሕጂ ዕለት ኣነ ሓሳዊ እየ ኢሉ ይፈልጥን። ክሳብ እዛ ሕጂ ዕለት ኣነ ክጸድቕ እየ ይብል ሰይጣን። እዚ ናይ ሰይጣን ሕጊ እዩ። እዚኦም ከኣ ካብ መጽሓፍ ቅዱስ ዘውጽኡ ሰይጣውንቲ ናይ ዘመንና ሓሶት ነቢያት ሓደ ከኣ ሎማዓንቲ ምናልባት ብዙሓት ሰዓብቲ ትህልዎ ትኾን ኢኹም። እቲ ቻነል ናቶም እንታይ እዩ ድብል? ጎድለያ ድዩ ወላ ጎደለያስ እዩ ድብል? ጎደሎያስ፣ ጎደሎያስ። ጎደሎያስ እዩ ድብል። ሕጂ እቲ ጎደሎያስ ናታቶም ኣብቲ ቻነል ናቶም ኣስማቶም እኳ እንተዘይተጋግየ፣ ሞላ እኳ ኣነ ብዙሕ ኣብ ሓሶት ከምቲ ናቶም ኣይሳወርን እየን። እቲ ቀንዲ መርበብ ሰልጠነ እዩ ዝበሃል። ሰልጠነ ትግራዋይ ማለት ያው ከሎ ብቐንዱ ብስም ኤርትራዊ ወረቐት ዝወሰደ እዩ። ኣብ ሃገራት ስካንዲኔቭያ እዩ ዘሎ። እቲ ሓደ ትማሊ ብኣሞይ ዘቕረብኩልኩም ካህና ኣይኮነን ገለ ዝበልኩም ንመስቀል እንድሕር ገይሩ ካህና ግን ኦሪጂናል ካህና ኣይበልኩዎን ኣነ። ካህን ዝመስል ሰይጣን ኣረሜን እየ ኢለዮ ከሎ። ሰይጣን ኣረሜን። ካህን ዳመን ኮን? ካህን እኮ ባዕልኻ ትግዛእ ኣይኮነን። ካህን እኮ ካህን ተማሂርካ፣ ቆንዲፍካ፣ ዓቢቕካ፣ ፍርሃት እግዚኣብሔር ዘለዎ እዩ ካህን ትብሎ። እዚኦም ግን ናይ ሓሶት ባዕላቶም ዝገዝእዎ መሳቅል እዮም እዚኦም። እዞም ባዕሎም ዝመስቅሉ ሕጂ ኸዓ ካሳሆን እዩ እቲ ዝሓለፈ ስሙ ዘይጠቐስክዎ። እዚ ሕጂ ናይ ሎሚ ምሸት ከዓ ሰልጠነ ዝበሃል ኣብ ሃገራት ስካንዲኔቭያ ዝነብር ንብዙሓት ኤሪትራውያን ጅሆ ሒዞም ብመዛምራን ገይሮም ኣዋልድን ኣወዳትን ኣብ ክልተ መቓቒሎም ንህዝቢ ኤርትራ ንምልማስ ለይትን ቀትርን ዝፅዕሩ ዘለዉ እንታይ እዩ ዝብል እስኻ ሕጂ? ሓደ ካብቲ ምልክቱ ከስምዓኩም እየ፣ ናብኡ ከስግረኩም እየ። መንፈስ ቅዱስ ኣሃዱ ኣምላክ። ሰላም ተኸታተልቲ ጎልያስ ቲዩብ፣ ነዚ ድምፂ ዝስምዓኩም ዘሎ ብሓፈሻ ከመይ ኣለኹም? ከመይ ቀኒኹም? ቅዱስ እግዚኣብሔር ኣምላኽና ዝኸበረን ዝተመስገነን ይኹን። ሎሚ ክዛረበሉ መፂአ ዘለኹ እንታይ ምዃኑ ንኽፈልጦ እውን ንዓይ የጸግመኒ እዩ። ብሓፈሻ ክዛረበሉ ደልየ ዘለኹ ግን እዚ ኣብ ኣሕዋትና ተጋሩ ዝግበር ዘሎ ተግባር ፍጹም ሰይጣናዊ ተግባር እዩ። ክኹነን ዝግብኦ ተግባር እዩ። እንተ ደኣ ዘይሰሚዕክና፣ ሕራይ እንተ ደኣ ዘይልክና፣ ኣብ ፍቓድና እንተ ደኣ ዘይወዲቂ፣ ምሳና ክትዝሙ እንተ ደኣ ፍቓደኛ ዘይኮንኪ እናበሉ ኣእዳውን ኣእጋርን ዝቖርጹ ዘለዉ፣ ንንጹህ ህዝቢ ካብ ቤቱ ንቤቱ ሓዲጉ ናብ በረኻታትን ናብ ጎዳጉድን ናብ ሕራይ ኣረሜን መሲሕ፣ ቀሺ መሰል ወይ ዲያቆን መሰል፣ ባዕልኻ ዝወሰድካዮ ጻዕዳ ነጸላ ጌርካ ስም ክቡር ኣላህ ወይ ኣምላኽ ትዝክር ወይ ትጽውዕ ኣምሰሉ ናይ ዘመንና ኣራዊት። እቶም ርኹሳን ኣብ ቅዱስ ቦታ ኮይኖም ክሰብኩ እዮም ኣይግረምኩም ዝብል ቃል ኣምላኽ እዩ። እዚኦም ግን እንታይ እዮም ዝገብሩ ዘለዉ? እዛ ድብላ ዘሎ ክጋሰስዋ፣ እዛ ዝጋሰስዋ ዘላ መን እያ? ሞናሊዛ ናይ መን እያ? ሞናሊዛ ናይ ትግራይ እያ፣ ጓል ኣቦይ ኣብርሃም እያ። እዛ ጓል ኣቦይ ኣብርሃም ሞናሊዛ ድብላ ዘሎ መን እያ? መጀመርያ ክንፈልጦ ዘለና፣ ዝኾነ ትግራዋይ ናይ ውሽጣዊ ስምዒቱ ከርዊ ኣብ ሓሶትን ዝሙትን ተዋፈረ እዚኣቶም እዮም። ሕራይ እንተዘይልክኒ ክጋሰስዋ ኢሎም ኣጋርያ ቆሪጾማ እዩ ድብል ዘሎ። ኣበይ ኢኻ ርኢኻያ? ኣታ ሓሳዊ መሲሕ፣ ኣታ ሓሳዊ ኣረሜን፣ ኣበይ ኢኻ ርኢኻያ? መዓስ እዮም ከምኡ ገይሮማ? ኣበይ ኮይኖም እዮም ከምኡ ገይሮማ? እግሪ ምቑራጽ ዘቐልልሲ ተጋሲስካ ምኻድ። በዓል መን እዮም ከተም እግሪ ዝቆርጹ? ንዕዞም ድበልዋ ከንታወት እዮም። መምጻኻለይ ዶ ኣረሜን? ሰልጠነ ንዓኻ እየ ምናልባት ጎላድያ ዶ ጎላድያ ትበሃል ጎልድኹም ደኣ ይቀንጠጥ እምበር ኣንቱም ኣረሜን ሰብ መሰል ርኹሳን ናይ ዘመንና። ኣበይ ኢኻ ርኢኻያ እዛ ሰብ እዚኣ ክጓሰስዋ? ዕለት ክንደይ መዓስ ኮን ኸውን? ኣበየናይ ቦታ ኮን ኸውን ኢለ እንተዝሓተካ ግን ሓሳዊ መሲሕ መልሲ ይረኽበሉን እዩ ነዚ። ዝኾነ ኤርትራዊ ግን ክመሃረሉ ዘለዎ እዚኦም ገና ካልእ እውን ክገብሩ እዮም። ምኽንያቱ ኣብ ውሽጥና ነዊሕ ሱር ሰዲዶም ስለ ዝጸንሑ እዚኦም ቀልጢፉ ህዝቢ እውን ክፈልጦም ስለ ዘይጸንሐ ኣነ ኣብዚ ናቶም ደረጃ ዝወርድ ዘለኹ እቲ ህዝብና ከንብብ እውን ስለ ዘይክእል ቀልጢፉ ፍርሃት እግዚኣብሔር ስለ ዘለዎ ወይ ከዓ ፍርሃት ኣላህ ስለ ዘለዎ። ንዓኻ ግን ኣንተ ኣረሜን ሰልጠነ ወይ ከዓ ኣንተ ኣረሜን ካህን ዶ ዝብለካ ዋላ ዲያቆን ክብለካ? ኣበይ ኢኻ ርኢኻያ ነዛ ጓል እዚኣ ክጋሰስዋ? ኣእጋራ ክቆርጽዋስ በዓል መነ መን እዮም ዝበሃሉ? መልሲ ክትህበኒ ካብ ሰይጣን ግን መልሲ ኣይጽበን። ኣረሜን ብስም ኦርቶዶክስ ተዳናግሩ፣ ነቲ ቅዱስ ኦርቶዶክስ ከዓ ከማኹም ከምዚ ከማኹም ዝመሰሉ ኣብ ውሽጢ ኣትዮም ዘርክስዎ መዛምራን ከምዚ ገይረን፣ ፈለስቲ ከምዚ ገይረን፣ ዲያቆናት ከምዚ ገይሮም እንዳበልኩም ኣብ ውሽጥና ኣቲኹም ለይትን ቀትርን ክትብዝብዝዎ ዝጸናሕኩም ግን ኣክል ኣንታ ኣረሜን። ደው በል ኣንታ ርኹስ፣ ኣነ ክግዝዘካ እየ። ንስኻ ኣይኮንካን ትግዝዝ፣ ንስኻ ኣይኮንካን ትግስጥ፣ ኣነ ግን ክግዝዘካ እየ ንዓኻ። ምኽንያቱ ንሰይጣን ዝግዝዝ ዓቕሚ ኣለኒ። ዓቕሚ ኣለኒ። ንሰይጣን እንታይ ይጸልዎ? ዓቕሚ ዳ እንታይ ኣሎ? ዓቕሚ ሰይጣን ትግራዋይ ተመን ነዚኦም ንምግሳጽ ዓቕሚ ኣለኒ። ደው በል ኣንታ ኣረሜን፣ ደው በል ኣንታ ሓሳዊ፣ ደው በል ኣንታ ለኽባጥ መዳናገሪ፣ ሓሳዊ ወረኛ፣ ዘይተጻሕፈ፣ ዘይተነበ፣ ብሓሶት ኣይትመስክር እናተባህለ፣ ንመጽሓፍ ቅዱስ ከይፈለጥካ፣ ናይ ሰይጣን ስራሕ ግን ካብ መጽሓፍ ቅዱስ ቁንጭል ኣቢልኩም ብጥቕሲ ሰባት ተዳናግሩ ዘለኹም ኣረሜን ናይ ሰይጣን ልኡኽ ኢለካ ኣለኹ። ደው በል ግን ኣይተዳናግር። ኣብኡ ዘለኹም ኩላኹም ሰዓብቲ ኤሪትራውያን ከኣ ካብቲ ሳብስክራይብ ናቶም ካብቲ ዝበልዕዎ ውጹ ዶ። ምስኦም ኣይትኺዱ። ንገዛእ ርእሱ ንዝገዛእ ርእሱ ምስ ርኹስ ርኹስ ኣይከይድን እዩ። ውጹ ካብኡ። ሰይጣውንቲ ኩሉ ግዜ ኣብቲ ናይ መወዳእታ ዘመን እንታይ ተመሲሎም እዮም ዝመጹ? እንዳረቀቁ፣ እንዳረቀቁ ጸጉሪ ኣባጊዕ ተኸዲኖም ዝመጹ። ሰይጣን ክሰብኽ ከሎ ከኣ ካብ መጽሓፍ ቅዱስ ጥቕሲ ኣውጺኡ እዩ ዝመጽእ እምበር ናይ ገዛእ ርእሱ መጽሓፍ ቅዱስ ኣይብሉን። ስለዚ ተጠንቀቁ ካብዚኦም። ኣንታ ርኹስ ኣበይ ኢኻ ርኢኻያ? ካልኣይ እዞም ህዝቢ ትብሎም ዘለኻ ካብ ህዝቦም ካብ ገዛ ተባሳቢሶም ኣብ ገዛ ዓዶም መን እዩ ኣባሳቢስዎም እስኪ ንገረኒ። እንታይ ኮይኖም እዮም ተባሳቢሶም? መን ኢኻ ኣባሳቢስዎም? ትፈልጥ ዶ መን ከም ዘባሳበሶም? መን ኣብ ኲናት ከም ዘእተዎም ከ ትፈልጥ ዶ? ዕለት ክንደይ ኲናት ከም ዝጀመረ ከ ትፈልጥ ዶ? ብመን ተጀሚሩ? ኣንታ ኣረሜን ርኹስ፣ ኣንታ ናይ ዘመንና ቀሺ ድየ ክብለካ ዋላ ሰይጣን ኣብ ቤተ ክርስቲያን ኣቲኻ ትሰብኽ፣ ኣፍካን እግርኻን ግን ሓዝ። ሓሳዊ መሲሕ ስለ ዝኾንካ ክሓተካ እየ፣ ግን እቲ መልሲ ክተምጻለይ ኣለካ። እንተዘየምጺኻለይ ከኣ ሰይጣን ኢኻ ብጉርካ ጥፋእ። እዛ ጓል እዚኣ መዓስ እዮም ተጋሲሶማ? መነ መን በሃሉ? ኣበየናይ ዓዲ? መልሲ ካባኻ። እዛ ጓል እዚኣ ኣቦኣ ንዓኣ ዝወለዳ ኣብ ዕለት 4 ከም ዝተሃርመት፣ ኣብ ዕለት 4 ከም ዝሰንከለት ዘር እቲ ንዓኣ ዝወለደ ጃንዳ ማሕበር ለማኖ ትግራይ ንጥፍኣት ህዝቢ ኤሪትራን ንጥፍኣት ስልጣኑን ኣብ ዕለት 3 ኲናት ዝኣወጀ እዩ። ሰባት ትመስሉ ሰይጣውንቲ ኣረሜን ናይ ዘመንና ግን ናይ ዘመንና ተዃሉ ኢኹም። መን ኢኻ ልዕሊ ኣቦኣ ክትከውን ትደሊ ንስኻ? እንታይ ዋኻ ንስኻ? መን ኢኻ ኸ ብዛዕባ ቃል ኣምላክ ክትሰብኽ መን ይፍቅድልካ? መን ኢኸ ንስኻ ኣብዚ ርኹስ፣ ርኹስ ኣብቲ ቅዱስ ቦታ ኣቲካ? ርኹስ ኢኻ ግን ካብቲ ቅዱስ ወጻእ ውጻእ። እንተዘይወጻእኻ ግን ከምቲ ትብሎ ዘለኻ እቲ ዝቐጻዕ ኣሎ ክትቅጻዕ ኢኻ ሓንቲ መዓልቲ። እቲ ዝቐጽዕ ግን ኣሎ ብሰብ ዘይኮንካ ጥራሕ ትቕጻዕ። ንሕና ክብሪ ንበካ ኢና። ንሰይጣን ካብ ሰብ ክብሪ ይረክብኒ። እቲ ዝቐጽዕ ግን ቅድም ብኣኹም እዩ ዝጅምር። ስለዚ ናብኡ ኸኣ ከስግረኩም እየ። ናብ ርእሱ ከዕርፈሉ ዝኽእል ናብ ካልእ ቦታታት ዘይፈልጦ ዝስደደሉ ዘሎ ህዝቢ፣ እዚ በቶም ኣሕዋትና እንብሎም ሰባት እዩ። እዚ ኣየኖት እዮም እቶም ኣሕዋቱ? ብስም ኤርትራዊ ወረቐት ወሲዱ ዘሎ፣ ነቲ ብስም ወረቐት ዝወሰደሉ ኣሕዋትና እዩ ድብሎም። ሓዉ ኤርትራዊ ግን ኣብ ዓሌቱ ምሉእ የብሉን። ንህዝቢ ኤሪትራን ንመንግስቲ ኤሪትራን ንምጽላም ዝተላእኹ ብጃንዳ ማሕበር ለማኖት ትግራይ እዩ። ኣብ ልዕሊ መን እዩ እዚ ተባሂሉ ዘሎ? ኣብ ገዝኦም ከይዶም ኣባሳቢሶሞም ዝብሎ። ኣብኡ ድወዓለ እዩ። ኣይትሓሱ ኣታ ሓሳዊ መሲሕ። ኣብ ትግራይ ዋላ እቲ ደስካሕኽሕ ግፍዒ እንተተፈጸመ መን እዩ ፈጻሚኡ ግን ትፈልጦ ዲኻ? ዘይትፈልጦ ነገር ከ መን እዩ ኣብኡ እትክ? ብኣሕዋትና ዝተባህለ ግፍዒ ዝፍጸም ዘሎ። ኣሕዋትና እዮም ክልተ እግሪ ቆሪጾም ድጋሰሱ ዘለዉ። ክልተ እግሮም ስትረፍ ሰበይቶም እንተዘይፈትያ ዘይቀርቡ ኣሕዋት ግን ኣሕዋትካ ኣይኮኑን እዚኦም። ኣሕዋት ኤሪትራውያን እምበር ኣሕዋት ትግራዋይ እዮም። ኣሕዋትካ እንታይ እዮም ዝገብሩ? ኣሕዋት ተጋሩ ንሰበይቶም ብፋስ ገይሮም ቆርጹ። ንሰበይቶም ብፋስ ገይሮም ክሳዳ ቆርጹ፣ ኣእጋራ ክልቲኡ ቆርጹ። ካብ ኣዲኦም ይወልዱ። ኣሕዋትካ እየ ድብለካ ዘለኹ። ወላ እስኻ ከምኡ እንትኸውን፣ ካብ ሓብትኻ ዝተወለድካ ትኸውን፣ መን ይፈልጥ? ምኽንያቱ ሰይጣን ኩሉ ግዜ ወይ ካብ ሓትነኻ፣ ኣቦኻ ዝወለደካ ትኸውን፣ ወይ ኣዴኻ ካብ ወዳ ዝወለደትካ ትኸውን። ፍሉጥ እዩ። ምኽንያቱ ርኹሳን ስለ ዝኾንኩም። ኣብቲ ርኽስና ናትኩም ብርኽስነት ስለ ዝተወለድኩም እዩ እምበር፣ ቅዱስ ካብ ቅዱስ ስድራ ቤት እንተወፂኡ ቅዱስ ቃል እዩ ደውፅእ። ርኹስ ካብ ርኹስ እዩ ዝውለድ። ካብ ርኹሳት ስድራ ቤት ተወሊድካ ርኹስ ኮንካ ትነብር ኣለኻ። ስለዚ እቶም ኣሕዋትካ ትብሎም ዘለኻ ከማኻ ኣሕዋት የብልናን ንሕና። ንጓል ኣይጋሰሱን እዮም፣ እድካ ኣይቆርጹን እዮም። ኣብቲ ንሕና ንነብረሉ ስለ ዘይትፈልጦ፣ ቤላው ቤላው ግን ንስኻ በዚ ሰይጣን ዝኾነ ስነ ሓሳብ ናይ ሰይጣን ናትካ ንወታደራት ኤሪትራ ወይ ንመንግስቲ ኤሪትራ ንዓቢ ክረክብ፣ ተፈላጥነት ክረክብ፣ በዚ ኸኣ ዩቱበይ ክሽቅጥ፣ ምኽንያቱ ብኡ እየ ዝነብር፣ መዓት ፎሎወር ኣለውኒ፣ ሰሪሐ ይበልዕን እየ። ስለዚ ንትግራዋይ ንኤርትራዊ ሓላይ እንዳመሰልኩ ካብቲ ናይ ሰይጣን ምልክት ከኣ ሓደ ሓደ ጥቕስታት እንዳውጻእኩ ንኣምላኽ ክመስል ወይ ከኣ ናይ እግዚኣብሔር ሰብ ክመስል እየ ትብሎ ዘለኻ ኣረሜን ካህን ሓሳዊ ዲያቆን ሎቕማጽ ወዲ ሎቕመጽቲ። ሰራቒ ወዲ ሰረቕቲ፣ ሓሳዊ ወዲ ሓሰውቲ፣ ደይረኣኻዮ ኣይትመስክር፣ ብሓሶት ኣይትመስክር ዝብል ጽሑፍ እዩ። ንስኻ ግን ኣይትፈልጦን ኢኻ ነዚ። ምኽንያቱ ቁንጭል ኣቢልካ ጥራሕ ኢኻ ትወስዶ ንስኻ። ምኽንያቱ ሰይጣን ከምኡ እዩ ዝገብር። ካብ መጽሓፍ ቅዱስ ቁንጭል ኣቢሉ እዩ ዝወስድ። ስለዚ ሰይጣን ከኣ ምስ መን እዩ ክዛረብ? እዚ ዝብሎ ዘሎ ሕጂ ህዝብና ጋሕ ኢሉ። ህዝቢ ትግራይ መን እዩ ኲናት ኣዊጅሉ? ዕለት 3 ኲናት ከም ዝኣወጅሉ መራሕቶም ቃልቃል ክነብላ ኢና። ንሕና ቃልቃል ቆልዓ ከይተረፈ ከቲትና ኢልካ። ሓንቲ ካብኦም እያ እዛ ዝኸተተት። ቆልዓ ከይተረፈስ ብረን ዓጢቑ። ሓንቲ ካብኦም እያ። የዕጢቖም ኣቦታትካ እዮም። ኣዴታትካ እየን ከኣ ጨፊረን ኣላ፣ ናይ ቻይና ባንዴራ ናይ ምንዝርና ሒዘን፣ እይ፣ ኣልደልቀሳላ፣ ጀጋኑ ኢና ተጋሩ ዝበላ ኣለዋ። ነቲ ናይ ኣዴታትካ ምንዝርና ኣባና፣ ነቲ ናይ ኣቦታትካ ምንዝርና ኣባና፣ ጓል 2 ወርሒ ትጋሰስ ንስኻ፣ ኣቦኻ፣ ስድራኻ ማለት እዮም ኩሎም። ካብ ኣዴኹም ትወልዱ ንስኻ፣ ስድራኻ። ካብ ሓብትኹም ትወልዱ ንስኻ ስድራኻ፣ ሰበይትኹም ብፋስ ትቆርጹ ንስኻን ስድራኻን፣ ኩሎም ተጋሩ ማለት እየ። ሰበይቶም ሓሪዶም ዝቐትሉ፣ ነቦታቶም ሓሪዶም ዝቐትሉ ንስኻን ስድራኻን ኢኻ። ከምቲ ናትካ መሲልካ ብስምካ ክትጽውዖም ደሊኻ። ንመን? ንኤርትራውያን። ኤርትራዊ ተመሲልካ ብስም ኤርትራዊ ዝወሰድካ እስኻ ናይ ሓሶት መሲሕ ኢለካ ኣለኹ እሞ ኣፍካ ሓዝ። ሎቕማጽ መዳናገሪ። ኩላኹም ኤሪትራውያን ከኣ ነዞም ከምዚ ዝመሰሉ ቀልጢፍኩም ካብቲ ገዝኦም ተኣለዩ። ምኽንያቱ ካብቲ ርኹስ እንተዘይተኣሊኻ ርኹስ ኮንካ ኢኻ ትነብር። ካብዚኦም ርኹሳት፣ እዚኦም ናይ ቃል ኣምላኽ ዝመስለኩም፣ ብፍላይ ዕብይ ዝበልክን ኣዴታት፣ ኣቦታት፣ ወይ ከኣ መዛምራን ዘለኹም ም፣ ም ትብሉ ኣለኹም። ም፣ ም ንምንታይ ኢኻ ም? ም ኣይበሃልን እዩ። ኣብቲ ዝመጽእ ዘመን ምናልባት ኣነ ኣብ መጽሓፍ ክኣቱ ይደልን እየ። እቲ ዝመጽእ ዘመን ቀረባ እዩ። እቲ ዝመጽእ ዘመን ቀረባ እዩ እሞ እዩ ዝብለና። እቲ ዝመጽእ ዘመን ቀረባ እዩ እሞ እቲ ነዚ ቃል እዚ ትንቢት እዚ ዘንብብ ወይ ዘስተውዕል ወይ ዝሰምዕ፣ ሰሚዑ ኣብ ተግባር ዘውዓሎ፣ ብፁዕ እዩ። እናሰማዕኻ ምስ ሰይጣውንቲ ኣይክየድን እዩ። እወ፣ እናሰማዕኻ፣ እናረኣኻ ምስ ሰይጣውንቲ ይክየድን እዩ። ሰይጣን ክመጽእ፣ ክመስል ከሎ እንታይ? መልኣኽ ብርሃን እዩ ደምስል። ኣነ ሰይጣን እየ እንዳበለ ድመጽእ ሰይጣን የለን፣ ክትፈልጥዎ ደለኩም። ሰይጣን ከኣ ናይ ገዛእ ርእሱ መጽሓፍ የብሉን። ሰይጣን ካብ መጽሓፍ ቅዱስ ጥቕስታት እንዳውጽአ እዩ ዝሰብኽ። ስለዚ ክትጥንቀቐሉ ዘለካ ህዝብና፣ ካብ ከምዚኦም ዝበሉ ኣራዊት፣ ብፍላይ ናይዚ ኣረሜን ማሕበር ለማኖ ትግራይ ብስም ኤሪትራውያን መጺኦም ዘለዉ፣ ካብዚኦም ከኣ ክትወጹ ኣለኩም። ካብ በዓል መን? ካብዚኦም ጎደላያ ዶ ዋላ ጎደላያ ዶ ትበሃሉ፣ ወይ ከኣ ካብዞም በዓል ሰልጠነ ወይ ካሳሁን ዝበሃሉ ኣብ ሃገረ ስካንዲኔቭያ ዘለዉ ተጋሩ እዮም። ብስም ኤሪትራውያን ወረቐት ወሲዶም ዝነብሩ ዘለዉ እዮም። ሰብ ከኣ ክጥንቀቐሎም ኣሎ። ብዙሓት ሰብ ናዕቢ ፈጢሮም፣ ብዙሓት ሰብ ፈላልዮም፣ መዛምራን ዶ ዋላ ገለ ዶ ኣብኡ ምስ ኣተዉ ንገዛእ ርእሶም እቲ ናቶም ናይ ሓቂ ስለ ዘይኮነ መዛምራን ትጋገ፣ መዛምራን ይጋገሙ። እዞም መዛምራን እዚኦም ደቅና ኣይንሰድድ ኢና ስጋዕ ዝብሉ ስድራ ቤታት ኮይኖም። ንምንታይ? ሰይጣውንቲ ስለ ዝኾኑ እቶም መምሃራን ናቶም። ስለዚ ካብዚ እንታይ ክገብር ኣለዎ ሰብና? ከስተውዕለሉ ኣለዎ። ካብ ከምዚኦም ከኣ ክንእለ ኣለና። ቀልጢፍኩም ከኣ ክትእለዩ ኣለኩም ማለት እዩ። ስለዚ ኣንታ ኣረሜን ግን እዚ ንስኻ ትብሎ ዘለኻ ንስኻን ደቅኻን ወይ ከኣ ስድራ ቤትካን ዝፈጸምዎ ገበን ንዓና ገበን ኣይትፈጽሙ። ኣቦታትካ እዮም ነቲ ኲናት ወሊዖሞ። ኣቦታትካ ዕለት 3፣ ልዕሊ 10,000 ወታደራት ንዓኻ ድሕልዉ፣ ነዴኻ ድሕልዉ ዝነበሩ ኣብ መደቀሲኦም ዝቐተሉ ኣቦታትካ፣ እዚ ኲናት እዚ እውን እሱ እዮም ወሊዖሞ። እቶም ዝቐተልዎም እኳ ክቐትልኹም ግድን እዮም። እቶም ዝሓረድኩሞም ክሓርድኹም ግድን እዮም። እቶም ዓዶም ገዲፍኩም፣ ዓዶም ዘሚትኩም፣ ኣብ ዓዶም፣ ኸይድኩም ሓለፍቲ ክትኮኑ ዝፈተንኩም፣ ንዕኦም ከኣ ንዓኹም ካብ ዓድኹም መጺኦም ጠራዕ ጠራዕ ኣቢሎም ክቐትልኹም፣ ዓድኹም ከባርርኹም ግድን እዩ። ጽሑፍ ከኣ እዩ። ከይፈተኻ ክትቁሕሞ ኣለካ ትግራዋይ። እዚ ፍጹም ሰይጣናዊ ተግባር እዩ። ነዚ ንስኻ ትዛረቦ ዘለኻ ሰይጣናውን ኣረሜናውን ቃል እዩ። ሰይጣናዊ ስራሕ ኢኻ ትዛረብ ዘለኻ፣ ናይ ሰይጣን ኢኻ ንስኻ። ብኣካል እቲ ሰይጣን ሰብ፣ ሰይጣን ኣብ ደቂ ሰባት እዩ ዝሓድር፣ ከማኹም ሰይጣውንቲ ኸ። ኣይትፍረድ ከይትፍረድ እዩ። ዘይረኣኻዮ ኸኣ ብሓሶት ኣይትመስክር እዩ። ብሓሶት ዝምስክር ሰይጣን ጥራይ። እዛ ጓል እዚኣ መዓስ ተሃሪማ ኣይትፈልጥን ኢኻን። እዞም ዝሳደዱ ዘለዉ ስድራ ቤት መን እዮም ኣሳዲዶም? ኣሕዋትና፣ ሓው ዘይብልካ ትረፍ ኣብ ሓዊ እቶ ምበልኩኻ። ግን ኣየድልየንን እዩ። ግን ኣረሜን ሰይጣን ንስኻ ኢኻ ትፍረድ። ንስኻ ኢኻ ትፍረድ። ብሰማይ ክትፍረድ ኢኻ፣ ብምድሪ እውን ክትፍረድ ኢኻ። ዋላ ኣብ ምድሪ እውን ኣይጥዕመካን እዩ። ጥራሕ ኣብ መሬት፣ ኣብ ሰማይ ከይመስለካ። እዚ ኩላትና ክንጽየፎ ይግብኣና እዩ። ኩላትና እውን ንዓኹም ከምዚ ከማኹም ክንጽየፈኩም ይግብኣና። የዋሃት ኤሪትራውያን፣ ኣብ ውሽጥና ኣቲኹም ሃይማኖትና ኣብ ክልተ ዝገማዕኹም። ንገሊኡ ህግደፍ ትብልዎ፣ ንገሊኹም ኢየሱስ ከኣ፣ ኢሳያስ ኢልኩም ትሰምይዎ። ንስኻትኩም ኣረሜን፣ ሰብ መሰል ሰይጣውንቲ፣ ኣብ ካህን ኣቲኹም፣ ኣብ ጳጳስ ኣቲኹም፣ ኣብ መዛምራን ኣቲኹም፣ ባዕልኹም ኣቕሽሽቲ ገዚእኹም ከኣ፣ ባዕልኹም መስቀል ገዚእኹም ኣቕሽሽቲ ናይ ዓለምና ኮንኩም፣ ወይ ዲያቆናት ኮንኩም ትሰብኩ ዘለኹም ሰባት፣ ሰብ መሰል ሰይጣውንቲ። ንስኻትኩም ትፍረዱ እምበር ኣይትፈርዱን ኢኹም። ንስኻትኩም ትሕተቱ እምበር ኣይትሓቱን ኢኹም። ንስኹም ትግሰጹ እምበር ኣይትግሰጹን ኢኹም። ኣረሜን ግን ህዝብና ነዚ ከቕልበሉ ኣለዎ። ኣንታ ኣረሜን ግን ክትመሃረሉ ኣለካ። ክንጽየፎ ይግብኣና። እዎ ክንጽየፈኩም ኩላትና ከም ጲላጦስ ካብዚ ደም እዚ ንጹህ እየ ኢልና ኣእዳውና ክንሕጸብ ይግብኣና። ኩላህና ወኒ ካብዞም ኣረሜን ማሕበር ሎማኖ ትግራይ ክንወጽእ ኣለና። ኤሪትራዊ እንተኾንካ ንፋዕ ሕመቕ ካብዞም ኣረሜን ክዳን ኣባጊዕ ተኸዲኖም ዝመጹ ተዃሉ ክንጸፍፍ ኣለና፣ ክንጸሪ ኣለና። መን ይኹን መን እዚኣቶም ዝሰብክዎ ኣብቲ ዳሕራይ ክገልጽ እየ፣ ግን ካብዚኦም ግን ክንጥንቀቕ ኣለና። ካብዚኦም ክንጸሪ ኣለና። ከም ጲላጦስ ክንከውን ኣለና። እዚኦም ዝኣተውዎ ማሕበር እንታይ ትብሉ ምስል ኣሎ ኣብ ዓድና። ዓተር ዝበልዐት ከብድን ትግራዋይ ዘሎ ዓድን ቀድየን ኣይቀድዋን እየን። ትግራዋይ ዝኣተዎ ቤተ ክርስቲያን፣ ትግራዋይ ዝኣተዎ ክህነት፣ ትግራዋይ ዝተቐመጦ ዓዲ ኣኺልዎ እዩ። እዚኦም እዮም ነዚ ኩሉ ሃይማኖትና ፋሕ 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 ኣቢሎምልና፣ ነዚ ፈቃር ዝኾነ ሕብረተሰብና ገማሚዖምና ዝነብሩ ዘለዉ። ስለዚ ህዝብና ክተስተውዕለሎም ይግባኣካ። እዚ ፍጹም ጌጋ እዩ። ዓገብ። እንታይ ከም ንብል፣ እንታይ ከም ንዛረብ ብጣዕሚ ንዓይ ይጨንቀኒ። እንታይ ኢለ ከም ዝገልጾ እውን ልዕሊ ዓቕመይ እዩ፣ ቃላት እውን ይሓጽረኒ እዩ። እዚ ዝግበር ዘሎ ግን ፍጹም ናይ ሰብ እዩ ኢልካ ክትግምቶ ዘሸግር እዩ። በይኑ እሞ ክገልጾ፣ እንታይ እሞ ክብሎ? ኣሕዋተይ። እወ፣ እዚ ዝበሃል ዘሎ ሕጂ እንታይ እዩ? ንዑ ዘደንጽዎ እዩ። ንሕና ኢና ከደንጽወና ዝግባኣና። ማዕረ ክንደይ እዮም እዞም ኣረሜን ህዝቢ እዚኦም ኣብ ውሽጥና ኣትዮም ጸኒሖም? ማዕረ ክንደይ እዮም ንዓናስ ንጥፍኣትና ኣብ ውሽጥና ኣትዮም፣ በቲ ዘፍርሕ ናይ ሰማይን ምድርን ከይተረፈ ኣትዮምና በዓል እዚኦም? እዚኦም ክሳብ ናይ ሰባት ምህራም፣ ክሳብ ናይ ሰባት ምፍልላይ፣ ክሳብ ናይ መዛምራን ከይተረፈ ሕማቕ ነገር ኣብ መዛምራን ምፍጻም ክሳብ ዘይተገብረ ነገር የለን። ኣብ ሽወደን እዮም ዝቕመጡ እዚኦም። ሰልጠነ እዩ ዝበሃል ኣብ ሽወደን ይቕመጥ። ካሳሁን ዝበሃል እቲ ዝሓለፈ ዝነገርኩም ከኣ ኣብ ሽወደን እዮም ዝቕመጡ እዚኦም። ብስም ኤሪትራውያን ይቕመጡ፣ ግን ደቂ ትግራይ እዮም። እዚ ስኻ ከምዚ ኢልካያ፣ ከምዚ ኢልካያ፣ ኣነ ከየረጋገጽኩ ስለ ዘይዛረበ። ኣራዊት ናይ ማሕበር ለማኖ ትግራይ ኣብ ውሽጥና ኣትዮም ንዓና ንምፍልላይ ዝሰብኩ ዘለዉ እዮም እሞ፣ ሕጂ እዚ ትብሎ ዘለኻ እቲ ደስደምም ነገር ህዝብና ግን ክፈልጦ ኣለዎ። እዚ ዝግበር ዘሎ ኩሉ ኣብ ኣሕዋትና፣ ኣብ ኣዴታትና፣ ኣብ ደቅና ከም ዝኾነ ጌርና ክንቆርጾ ይግባኣና እዩ። ኣብ ደቅና፣ ኣብ ኣሕዋትና እንተ ደኣ ከም ዝኾነ ጌርና ዘይወሲድናዮ ከቢድ እዩ። ኣብ ንጹህ ህዝቢ። ሕጂ እዚ ንሶም ዝገብርዎ ዘለዉ ከም ህዝቢ ኤሪትራ ኣብ ልዕሌና ማዕረ ክንደይ ውዲት ከም ዝነበረ፣ ማዕረ ክንደይ ክፉእ ከም ዝሓስቡልና፣ ከም ማዕረ ክንደይ እዮም ኣብ ውሽጥና ኣትዮም ንዓና ናዕብታት ምፍጣር፣ እዚ ኩሉ እዚ ዝገብርዎ ዘለዉ ሽርሕን ጉርሕን ማዕረ ክንደይ ከቢድ እዩ። ናይ ብሓቂ እየ ዝብለኒ፣ ኣነ ዝገርመኒ፣ ግርም ዝብለኒ ነገር፣ ዝኾነ ሰብ ነናቱ ጌጋታት ክህልዎ ይኽእል እዩ። ከምዚ ኣራሚን ዝበሃል ስርዓት ናይ ትግራይን ወይ ከኣ እዚ ህዝቢ ትግራይን ግን ፍርሃት እግዚኣብሄር ዘይብሉ ሰብ ዝመስል ሰይጣን ርእየ ኣይፈልጥን እየ። ገሊኦም ሰሰለስተ ሰበይቲ ሒዞም ኣቕሽሽቲ ትብሉ ዝመጽኦም። ገሊኦም ዘይኤሪትራውያን ክንሶም ኤሪትራውያን እንተበሉ፣ ምኽንያቱ ትግራዋይ ብመንነቱ ድሓፍር እዩ። መዓስ ደኣ እዮም ተፈሊጦም? እዞም ኩሎም ውሕውሕ ዝብል ዘሎ ሕጂ 90,000 ህዝብና ክስጎ ከሎ ሳበይ ነይሩ ነዚ ኢልኩም ተተሓትዎ ነይሩ እኮ እዩ። ክስጎ ከሎ ወይ መንከሽከሽ ወሲዱ ኣሎ፣ ወይ ጓል ሰጒጉ ክዳን ወሲዱ ኣሎ። ፍሉጥ እዩ እዚ፣ ኣርኪብሉ እዩ። ወይ ገዛ ዘሚቱ ኣሎ፣ ኣዲኡ ኣቦኡ። እዚ ኣበይ ደኣ ኣለዉ እቶም 90,000 ደየብጓሃ ይኳን? ሳልሳይ ወራር ብናፓላት ክናኸስ ከሎ ዓድታትና ኣበይ ደኣ ነርካ? እዚ ኩሉ እናተዘምተ ጥሪትና፣ እዚ ኩሉ ንብረትና ተሰነይ ባረንቱ ኣበይ ደኣ ነርካ? ዓገብ ደይበልካ እታ ርኹስ፣ ርኹስ ናይ ርኹሳት፣ ሰይጣን ናይ ሰይጣውንቲ፣ ኣረመን ናይ ኣረሜን። ርኹሳት ተጋሩ። ካብ መልክዖም ግብሮም ዝኸፍእ፣ ካብ ግብሮም ስርሖም ዝኸፍእ ርኹሳት መናፍስቲ። ኣፍኩም ግን ሓዝሉ ነዚ ህዝቢ። ብኣኹም ዝዓኑ ሃገር የለን፣ ብኣኹም ዝበታተን ህዝቢ የለን። ኣቱም ረሳሓት። እስኪ፣ ኦኬ። ሓንሳብ። በይኑ እሞ ክገልጾ፣ እንታይ እሞ ክብሎ? ኢልና፣ ደም ኣፍሲስና፣ ከመይ ጌርና ብሰላም ክንነብር ኢና ኢልና ንሓስብ? ሕራይ፣ ልዕሊ 10,000 ደም ደፍሰስኩም ንስኻን ስድራኻን ኢኹም። ደም ኤርትራውያን ሰቲኹም ትሓድሩ ዘለኹም ንስኹም ኢኹም። ደም ኤርትራውያን ክትሰትዩ ከይደቅስኩም ትሓድሩ ዘለኹም ንስኹም ኢኹም። ከመይ ኢልኩም ደቂስኩም ክትነብሩ ኢኹም? ኣቱም ኣረሜን ህዝቢ፣ ኣቱም ርኹሳን ህዝቢ፣ ኣቱም ናይ እግዚኣብሔር ፍርሃት ዘይብሎም ኣረሜን ሰብ ድመስሉ ጋነዊን። ደም ትግራዋይ ደም ኣይኮነን፣ ሸውዓተ ደም ክሰቲ ይግብኦ እዩ። ኣብ ሃይማኖት ጣልቃ ትእትዉ፣ ኣብ ዘይትፈልጥዎ ዓውዲ ክትስዕስዑ ትደልዩ፣ ኣብ ዘይትፈልጥዎ ታሪኽ ኣቲኹም ታሪኽና ትብሉ፣ ኣብ ዘይትፈልጥዎ ሃይማኖት ሃይማኖተኛታት ኢና ኢልኩም ቆቢዕ ትሰቕሉ፣ ኣረሜን ናይ ኣረሜን፣ ኢድካን እግርኻን ኣክብ። ኣብ ሽወደን ኢኻ ትቕመጥ፣ ብዛዕባኻ ኣጸቢቐ ፈልጥ። ሰልጠነ ኣረሜን ትግራዋይ ብስም ኤርትራዊ ድወሰድካ፣ ላጃ ወይ ላህዛ ናይ ኤርትራውያን ጌርካ ተጠቒምካ፣ ኣብ ውሽጢ ኣቲኻ መዛምራን ንመዛምራን ኣባሊዕኹም፣ ንቤተ ክርስቲያን ኣብ ክልተ ትገማማዕኹም። ኣቱም ኣረሜን ንስኻን ካሳሁንን ትገብርዎ ዘለኹም ንህዝብና ወይ ዝገበርኩሞ ሕጂ እኳ ትገብርዎ ነገር የብልኩምን። ክትገብርዎ ዝጸናሕኹም ግን ይኣክል። ደም ኣይኮነን፣ ሸውዓተ ደም ግን ክትሰቲ ኢኻ ንስኻን ስድራኻን። ክንሓስብ እንተ ደኣ ኮይንና የዋህነት እዩ። ስለዚ ኣሕዋተይ፣ ነቲ ዝጠፍእ ዘሎ ህዝቢ፣ ነቲ ንጹህ ህዝቢ፣ ትግራዋይ ካብ ክፉእ ምሕሳብ ዓዲ ኣይትውዓል። ንስኻ ደም ተስትዮ ግን የለን። ደም ግን ክትሰቲ ኢኻ። ደም ሰባት ስለ ዝሰትኹም፣ ደም ክትሰትዩ ኢኹም። ንጹህ ህዝቢ ዝበደልኩም ከኣ ክትብደሉ ኢኹም፣ ዝዘራእኹሞ ከኣ ክትዓጽዱ ኢኹም። ስለዚ ትፈክሮ ዘለኻ ነዲኻ በላ ኸይድካ። ዘይወዓሎ፣ ዘይሓሰቦ፣ ዘይገበሮ ንብረቱ፣ ህይወቱ ዝዝረፍ ዘሎ ነዚ ህዝቢ እዚ ኣፍ ክንኮኖ ይግብኣና እዩ። ሓራይ በል ደው ከብለካ ኣታ ረሳሕ ሓሳዊ መሲሕ። እምበዓር ህዝብናስ በል 90,000 ሒዙ ክስጎ ከሎ ንብረቱ ራስቲኹም ደኣ መን ደኣ ይክሓተልኩም? ኣፍ ደኣ መን እዩ ክኾኖ? ንሕና ኸ ኣፍ ኣይንኸውን ዶ ናይ ህዝብና? ስለምንታይ ኢኹም ንተጋሩ ትጸልኡና ትብሉና? ተጋሩ እንቱም ኣረሜን፣ ብሕብሪ ዓይኒ ህዝብና ትሰጉ፣ ብሕብሪ ዓይኒ ንብረትና ደጥረዩ ንብረትና ህዝብና ትሰጉ። ኣፍ ህዝብና ደይንኸውን ድዩ መሲልካ? ክሳብ ባሮንቱ ተሰነይ ትማሊ ዝወረርኩምና፣ መንከሽከሽ ከይተረፈ ጀበና ድወሰድኩምና፣ እኽልና ከይተረፈ እስያስ ዝሓርሶ ጅግና መለስ ሓፍሶ ኢለን ደጋላት ኣዴኻ ብኣግላይ ድዘመትኩምና፣ ኣፍ ኣይንኸውን እንዶ መስለካ ናይ ህዝብና? እዛ ስዋ ኢና ኮፍ ኢልና ንሓድር ከኣ ክገርመካ። ንዓኹም ከምዚ ከማኹም ንስድራኹም ኣፍ ህዝብና ክንኸውን ኢልና ኢና። በዓል ብጋይት ብጋይቱ ኣሕዲግኩም፣ በዓል ገዛ ገዛ ኣሕዲግኩም፣ በዓል ገንዘቡ ገንዘቡ፣ በዓል መሬት ከኣ መሬቱ ኣሕዲግኩም፣ ኣፍ ህዝብና ኣይንኸውን እንዶ መስለካ ንሕና ከምቲ ኣረሜን ትግራዋይ? ንስኻ ክተንገርግር ጥራሕ ኢኻ። ቤተ ክርስቲያን ከድካ ከኣ ሎቕመጽመጽ ኢልካ ክተዳናግር ሰብኣይ ኮንካ፣ ግን ህዝቢ ኤርትራ ኣይትቐርቦን ኢኻ። ንብረቶም ኩሉ ተዘሪፉ እኮ እዩ። እዚ እኮ ደው ኢልና ናብ ኤርትራ ዘረጋገጽናዮ ተግባር እዩ። ኩላትና እውን ንፈልጦ ሓቂ እዩ። ኩሉ ንብረቶም ተወሲዱ እዩ። ኣንታ ሓሳዊ መሲሕ፣ ኣብ ኤርትራ ዝኣተወ ንብረት ናይ መን እዩ? በዓል መን ይበሃሉ እቶም ደረጋገጽካሎም? ከምዚ ከማኻ ሓሰውቲ መሲሕ ዲኻ ረኺብካ? ወይሲ ከምኡ እንተበልኩ ይእመን እየ ኢልካ ዲኻ? ጭዋ ህዝቢ፣ ጭዋ መንግስቲ ኸኣ ይወልድ። ጭዋ መንግስቲ ኸኣ፣ ጭዋ ኸኣ ሓይልታት ምክልኻል የፍሪ። ብፖለቲካ ጥራሕ ዘይኮነ ብዲስፕሊን ዝተላዕጠጠ 300 ጥይት ተዓንጒጡ ከይዱ፣ እወ፣ ንጸላእቱ በዚ ግንባር ነቦታትካ በለል፣ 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 በለል ኣብሎም። ሸሓኒ ድስቲ ክሰርቕ ኣይከይድን እዩ። ነቲ ካብ ራሻ ንላዕሊ ሒዞሞ ዝጸንሑ ኣቦታትካ ሓዊ ክነቃጽላ ኢና፣ ሮኬት ንኤርትራ ንድርቢ ኣለና፣ ክንድምስሳ ኢና፣ እቲ ኣገደሲ ዝበሃላ ትካላትና ክንዕኑ ኢና ድበልካዮ፣ ንሕና ኸኣ ተደሊና ኣብ ገዛኻ፣ ክዎ ክትፈልጦ ዘለካ፣ ናተይ እዩ እዚ፣ ናይ ግለይ እዩ። ኣብ ገዛኻ ተደሊና ነቦኻ በዚ እቱ፣ ተደሊና በዚ እቱ፣ ተደሊና ኸኣ በዚ በለል በለል። እሱ እዩ ስራሕና ናትና። ኣይንዘምት፣ ኣይንሰርቕ። ንስኻትኩም ዕድሜኹም ምሉእ ንህዝብኹም ኣጥሪኹም፣ ንህዝቢ ኤርትራ ንመደምሰሲ ድገዛእኹም ኣጽዋር ግን በቦታትካ በዝን በዝን መንጢልና ግን ንወስድ ኢና። ሸሓኒ ወዲ ሸሓኒ ትግራወይቲ ንዓኣ ኹና ብሸሓኒ ኸኣ ንሕና ኣብ ገዛና ስድራ ቤት ዝኣሪ የብልናን። እቲ ድወሰድ ግን ናይ ኣሰብኡት ግን ንወስድ ኢና። ስራሕ ኣሰብኡት ከኣ ኢና ንሰርሕ። ዓስ ንብለኩም፣ ክር ንብለኩም ኣረሜን ማሕበር ለማኖ ትግራይ። ኣብ ልእላዊ መሬትና 20 ዓመት ተቐሚጥኩም። እሱ ጥራሕ ከይኣኽለኩም ንሰላማዊ ህዝብና ኸኣ ሮኬት ምድብዳብ ጀሚርኩም። እቲ ሮኬት ናትኩም ወኒ ሮኬት ጌርና ኣይኮንና ንምልሰሉ። እንታይ ደኣ ብኣካል ከይድና ነቲ ሮኬት ዝትኩስ ዘሎ ክሳዱ ከምዚ ጌርና ንቆርጾ። ጫዕ። ከምዚ ጌርና ትፈልጦ ዲኻ? ጥውይ ኣቢልና ጫዕ ነብሎ። እቲ ሮኬት ሕጂ ናበይ ገጽና ነቕንዖ? ናብ ኣዴኻ። ኣደ መን ደኣ ክትቀትል ኣንታ ርኹስ ኣረሜን ትግራዋይ። እቲ ሮኬት ግን ሮኬት ናትና እዩ። ንሕና ገንዘብ ጌርና ገዚእና ኣይንፈልጥን። ናብ ኣቦታትካ በዚ ግንባሮም ኢና ናብዚ። ሮኬት ናብ ኣስመራ እተሓሰበ ጥው ኢና ነብሎ 360። ናብ ኣቦታትካ ነቕንዖ ከምዚ ጌርና። በዚ ኸኣ ነእትወሎም ነቦታትካ። ኣብ ልእላዊ መሬትና እምበር ኣብ ልእላዊ መሬት ናይ ትግራይ የለና ንሕና። ኣብ ልእላዊ መሬት ናትና ኸኣ ከም ድሌትና። ሕጂ ኣለና፣ ንጽባሕ ኣለና፣ ድሕሪ ጽባሕ ኣለና፣ ንዘለኣለም ከኣ ኣለና። ኣብኡ ዝጸንሐ ትግራዋይ ዓስ ንብሎ፣ ክር ንብሎ፣ ተኣቢኻ በዚ። ፍተዎ ጽልኣዮ ሕጂ እውን። ዝተሓርዱ ብዙሓት እዮም። ቤቶም ሓዲጎም ኣብ በረኻታት ዘለዉ ብዙሓት እዮም። ኣብ ገዛእ ሃገሮም። መን እዩ ሓሪድዎም? እቲ ጥይት ከይውዕዶምሲ፣ እቲ ካልኣዩ ድበሎ እዩ እዚ ሕጂ። ጥይት ከይውዶምሲ፣ ብኻራ እዮም ዝሓርዱ። ካራ ክሓርዱ ንምንታይ እዮም? ነቶም ጥባሕ ጥባሕ ዝብሎም ፋርሰታት ንዖም ከላግቡ እዮም። ብዝመሰሎ ክሓርድ እዩ ወተሃደር፣ ተደልዩ ብኻራ፣ ተደልዩ ብጥይት። ክትሕረድ ኢኻ። ምኽንያቱ እቶም ደቂሶም ዘለዉ ወታደራት ዝቐተልካዮም ኣቦታቶም ኣሕዋቶም ከኣ ኣለዉ፣ መጺኦም ንዓኻ ጠራዕ ጠራዕ፣ ትግሬ ቂማላም፣ ትግሬ ቂማላም፣ ትግሬ ቂማላም። እዎ። ምሕራድ ከ እንታይ እዩ ንህዝቢ? ትግራዋይ እዩ ዝሓርድ ንሓፍቱን ንሰበይቱን። ኣባና ሰበይቲ ተሓሪዳ ሰሚዕካ ኣይትፈልጥን። በምንም ተኣምር። ንሕና ጤል ጥራይ ኢና ንሓርድ። ስጋ ትብላዕ ኢና ንሓርድ። ጤል ጥራይ ኢና ንሓርድ። በጊዕ ንሓርድ፣ ላም ንሓርድ። ሰብ ኣይንሓርድን ኢና። ብመሰረቱ ዋላ ናይ መዋእል ታሪኽ ናትና ሰብ ተሓሪዱ ሰሚዕካ ኣይትፈልጥን ኢኻ ኣብ ኤሪትራ። ሰብ ንሰብ ድሓርድ ኣብ ትግራይ እዩ። ኣብቲ ናትካ ዶኩሜንት ክሰደልካ ክእል እየ። ኣንታ ርኹስ። ሰበይትኹም ብእግሮም፣ ብፋስ ጌርኩም እግርኹም ትቆርጹ፣ ክሳደን ትቆርጽወን፣ ካብ ኣዴታትኩም ትወልዱ፣ ካብ ኣሕዋትኩም ትወልዱ። ኣረሜን፣ ደቂ ክልተ ወርሒ ትጋሰሱ፣ ካብ ደቅኹም ትወልዱ። እስኹም ኢኹም ተጋሩ። ታሪኽካ ኣይተንብቡ ኣብዚ። ኣረሜን። ኣብ ገዛእ ቦትኦም ስደተኛታት ኮይኖም። ኣየሕዝንን? ምዃን እዚ ኩሉ ሓሊፉና ኸኣ ምሳና እንተ ደኣ ዘይዘሚኺ፣ ዝሙት እኮ ተግባር እዩ፣ ሓጢኣት እዩ። እግዚኣብሔር ጽየፎ። ኣታ፣ ኣታ ትግራዋይ፣ ካብቲ ትገብሮ ዘለኻ፣ ካብቲ ባህሊኡስ ደጋሚኡ፣ ደየለ እኳ እስኻ ክትሕሱ ደየፈርሓኻ። ዘይነበረ ዝሙት ትብል። ካብቲ 10 ትእዛዝ ትብሎ ዘለኻ ኣይትሓሱ እዩ። ትሓሳዊ ርኹስ። መን እያ ከ ንትግራወይቲ ከይደ ክጋሰሳ ድደሊ? እንታይ ናይ እንደምን ወታደር እዩ? እንታወት እየን እተን ድሕረዳ ኣዴታትካ? እንታወት እየን እተን ድቕተላ ኣዴታትካ? እቲ ኣቦኹምን ኣዴኹም ዝገበርዎስ ናባና? ህዝብና ኣብ ዓዱ ተሰዲዱ ወኺድ። ህዝቢ ባድመ ኣበይ ኣሎ ኢልካ ሕተቶ። ህዝቢ ዲያቦት ምዕራብ ብምሉእ ኣበይ ኣሎ ኢልካ ሕተት። ፈቐዳ ኤርትራ ፋሕ ኢሉ ኣሎ ብሰንኩኹም። ናይ ኢድኩም ኣይትረኽቡ እንደዚ ኣይመስለኩምን እዩ። ናይ ኢድኩም ግን ኩሉ ግዜ ብሰዓትን ብግዚኡን ትፍደይዎ ምዃንኩም ኣእምሮ ዘለዎ ትግራዋይ ኣይነበረን። ኣእምሮ ዘለዎ ትግራዋይ ከዓ ወሊዳ ኣይትፈልጥን እያ ትግራዋይቲ ኣደ። እንበዓል ንስኹም ሰይጣውንቲ ናይ ሰይጣን ጥራሕ እናሰራሕኹም ብሰይጣን ከዓ ኣብ መጨረሻ ሰይጣን ብርሃን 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 የርእየኩም፣ ኣብ መጨረሻ ግን ስሕብ ኣቢሉ ኣውደቕድቐኩም። ስለዚ ብዘራእኹም ኢኹም ትዓጽዱ ዘለኹም። ማንም ሰብ ዘይደልዮ ሕማቕ ተግባር፣ ኣብ ደቅና ኣብ ኣሕዋትና ክወርደና ዘይደልዮ ተግባር ዝሙት እኮ እዩ። ነዚ ነገር እዚ ትውዕልዮ እንተ ደኣ ኮይንኪ ግን ኣእዳውክን ኣእጋርን ቆርጸኪ ኢና ይበሃል። ኣበይ ኢኻ ሪእኻያ ኣታ ርኹስ መንፈስ? ኣታ ሓሳዊ፣ ኣታ መታለሊ፣ ኣታ ሰብ መሰል ሰይጣን ኣብ ቤተክርስትያን ዝኣተወ መታለሊ። ካሳሁን ባ ሰልጠነ። ዘይሰልጠንካ ሰልጠነ ክትብል፣ ተማሂርካ ዘይትስልጥን፣ ኣብ ቅዱስ ቦታ ኣቲኻ ርኹስ ትዛረብ፣ ርኹስ ናይ ርኹሳት፣ ወዲ ርኹሳት፣ ርኹስ፣ እስኻ እቲ ትዛረቦ ዘለኻ ሓይጣን። ዘይረኣኻዮ ትምስክር። ኣቦኣ ኸኣ ነቲ ሓሶትኩም፣ እቲ ሰይጣን እንታይ እዩ? ክኾነልኩም ኢልኩም ትሕስቡ፣ ኣብ መጨረሻ ሓቅን ሓሶትን ክትፈልጡ ግን ኣቦኣ ዕለት 4 ጓሉ ከም ዝተሃረመት ከኣ ጁንታ ተጋዳሊት ቀዳመይቲ ስንክልቲ ኢሉ ታሪኽ ግን ኣየእትዋን እዩ ትግራዋይ። ታሪኽ ስለ ዘየለ ኣብ ኣቦታትካ። ቀዳመይቲ ስንክልቲ ተባሂላ ክትጽዋዕ ነይርዋ። ካብቶም ፍሉይ ሓይሊ ተባሂላ ዝተዓለመት፣ እወ፣ ከምኡ ተባሂላ እንታይ ደኣ ክትዝምዎ እያ ተቖሪጻ። ትግራዋይ ከምኡ እዩ። ታሪኽ ስለ ዘይብሉ፣ ታሪኽ ኣልቦ። መሊስኩም ትደግምዎ፣ ክንዲ ትቑሕምዎ። ስለዚ ኣታ ኣረሜን፣ እቶም ድጓሰስዋ በዓል መን ይበሃሉ? ኣበየናይ ሰዓት? መዓስ? ንስኻ ግን ኣታ ሓሳዊ፣ ኣታ መሲሕ፣ ሓሳዊ መሲሕ። ስለዚ ኣፍካ ሓዝ። መነ መን ይበሃል እቶም ተጋሰስዋ ግን ኣምጻያ ኣይተምጽኣን ኢኻ ኣንታ ርኹስ። ኣእጋር ይቑረጽ። እንታይ ዓይነት ተግባር እዩ እዚ? እንታይ ዓይነት ተግባር እዩ? ብሓቂ ዝብለኩም ኣዝዩ ከቢድ እዩ። ከቢድ እዩ። እግዚኣብሔር ንኹሉ ይርኢ ኣሎ። ዝፈርደሉ ግዜ ግን ኣሎ። እግዚኣብሔር ንኹሉ ይርኢ እዩ። ዝፈርደሉ ሰዓት ግን ኣኺሉ እዩ። እዚ ኩሉ ኣብ ልዕሊ ንጹሃን ዝገበርኩሞ ተጋሩ፣ እዚ ኩሉ ብሕብሪ ዓይነይ ኣብ ልዕሊ ህዝብና ዝገበርኩሞ፣ እዚ ኩሉ ኣብ ልዕሊ ኣምሓራ፣ ህዝቢ ኣምሓራ ዝፈጸምኩሞ ጀኖሳይድ፣ እዚ ኩሉ ኣብ ልዕሊ ኦሮሞ ህዝቢ ሓደ እግሮምን ሓደ ኢዶም እናቆረፅኩም ዝገበርኩሞ እግዚኣብሔር ርእሲ መልሲ ሂብሎ። ገና ንዓኹም እውን ኣብቲ ደለኹሞ ሓዊ ከቃፅለኩም እዩ። ብዘይ ቀልዓለም እየ ድብለኩም። ገና ህዝቢ ትግራይ ካብ ቀዳማይኩም ዳሕራይኩም ድገድድ፣ ካብ ቀዳማይኩም ዳሕራይኩም ገድድ። ኣቱም ኣረሜን ህዝቢ፣ ኣቱም ርኹሳን ናይ ርኹሳት፣ ኣቱም ሰይጣውንቲ ናይ ሰይጣን። ሰዓቱ ኣኺሉስ ብሕጂ ስኻ ትጽሊ ኣለኻ። ብሕጂ ሓሊፉ ግዚኡስ ኣኺሉስ ናይዞም ኩሎም ንጹሃን ህዝቢ ኣምሓራን ኦሮሞን ህዝቢ ኤሪትራን ሕጂ ህዝቢ ትግራይ ይሓፍሰሉ። ቅድሚ 20 ዓመት ትንቢት ነይሩ ትፈልጥ። ናይዚ ኩሉ ኣብ ልዕሊ መሳኺን ህዝቢ ትገብርዎ ዘሎ እዞም ህዝቢ እዚኦም ወይ እዞም ሰብ እዚኦም ብሰዓትን ብግዚኡን ክኽፈልዎ እዮም። ትኽፈልዎ ኣለኹም ኣታ ትግራዋይ። ኣበይ እሞ ርዳእካ ኮይና ኣንታ ቆማል፣ ኣንታ ሰይጣን ዲያብሎስ። እምበኣር ስኻስ ንኣምላኽ ቆረብኡ ኾንካስ ኣጠዓዒምካ ሙዚቃ ናይ ኣምላኽ ጌርካሲ ዩቱብካ ከተምጽእ ሰባት ከተዘንብል። ኣረሜን ርኹስ ከማኻ እየ። እግዚኣብሔር ንፍርዲ ክለዓል ከሎ ግን ንዘመናት ዘዛርብ ኣምላኽ እዩ። ሰዶምን ጎሞራን ብሓጢኣተን ልዕል ምስ በላ፣ ብሓጢኣተን ንእግዚኣብሔር ድምፂ ምስማዕ ምስ ሰኣና፣ ብሓጢኣተን ምኽንያት እግዚኣብሔር መን እዩ ኢለን ከም ድሌተን ክኸዳ ምስ ጀመራ፣ እግዚኣብሔር ኣብኡ ምስ ፈረደ ንዘመናት ዘዛርብ ዘሎ ተግባር እዩ። ብርግጽ ሰዶምን ጎሞራን ኣብ ልዕሊ ህዝቢ ዝተፈጸመ ሰዶምን ጎሞራን ህዝቢ ትግራይ እዩ። እወ፣ ፍተዎ ጽልኣዮ ብጭብጢ ኸያ ደምጻልካ። ናትኩም ካህን እወ፣ ገይ ለስብያንን ፈሪሙ ናይ ሰዶምን ጎሞራን እንታይ ማለት እዩ? ወዲ ንወዲ ጓል ንጓል ምምርዓው ዝነበረሉ እዩ። ኣብ ትግራይ ግን መንግስትኻ ፈሪሙ፣ ናትኩም ጳጳስ ፈሪሙ። ኣብ ኢትዮጵያ ብእኡ ኸዓ ድመጸ እኽሊ እወ ትቕበሉ። ሰይጣን ደምልኻ ከም በዓል፣ መን ኢኹም፣ ትብልዋ እዛ ሰይጣን ተምልኽ? ኣሰይ ኣሰይ ተፈሲሃ ነፍሰይ ትብልዋ መን ኢኹም ትብልዋ? ጸሓፉለይ ኣብዚ ስማታ ትፈልጥዋ ስማ ጠፊእኒ እታ ሰይጣን ተምልኽ ብጽላል ጌርኩም ተቐቢልኩማ ዘለኹም። ናይ ሰይጣን ዶ ኣይኮንኩም ዲኹም ንስኹም? ሰዶምን ጎመራን ደኣ ካብ ህዝቢ ትግራይን ስልጣን ትግራይን ንላዕሊ ደልዩ። ወዲ ንወዲ እንዲኹም ንስኻትኩም ትጋሰሱ። ኣቦኻ ስዩም ዝበለል ኢሉ ዝበሎ ብግንባሩ እኮ ኣወዳት ካብ መዓስከራት እንዳምፀ፣ ካብ ኣዴታትካ እንዳመንጠለ እኮ እዩ ሰዶምን ጎመራን ዝካየድ ነይሩ። እሱ እኮ እዩ ሰዶምን ጎመራን። ወዲ ንወዲ እኮ እዩ። ኣብ ትግራይ ወዲ ንወዲ እኮ ወዳ ከይጋሰሳ እኮ ሰበይቲ ከብዳ ሓቒፋ እኮ እያ ትሓድር። መን ከይጋሰሳ? ወዲ። ንስኻትኩም እንዲኹም ኣብ ትግራይ። ሰዶምን ጎመራን ልዕሊ ትግራይ ኣብ ትግራይ ዝተፈጸመሉ እዩ። ህዝቢ ትግራይ በዚ ሕጂ ወሪድዎ ዘሎ ቀዳማይ ክፋል እዩ፣ ሕፀ እዩ። ምኽንያቱ ንስኹም ደቆም። ሰዶምን ጎመራን ልዕሊ ኣብ ትግራይ ዝተገብረ ኣብ ካልእ ዓለም ኣይተገብረን። ኣብቲ ናይ ቀደም ምናልባት ጸኒሕና ንብል፣ ካብኡ ንላዕሊ ግን ሰዶምን ጎመራን ኣይነበረን። ንጓል ንጓል ተመኒኩም ባ፣ ወዲ ንጓል ተመኒኩም ሲ፣ እንታይ? ወዲ ንወዲ ምዕማጽ፣ ጓል ንጓል ምዕማጽ። ከይድካ ሕተት፣ ኩሉ እንተደሊኻ ብሰነድ እየ ደቕርበልካ፣ ኣነ ሓስየ እኮ። ኣቦኻ ስዩም መስፍን ገዩ፣ ኣቦኻ መለስ ገዩ፣ ካልኦት ህዝብኻ ገዮም። ትግራወይቲ ዶ ወዳ ከይዕመጻ ኮፍ ኢላ ትሓድር? እ? ሰዶምን ጎመራን እዩ። ሰዶምን ጎመራን እንታይ ማለት እዩ? ጽዩፍ ተግባር እኮ እዩ። ኣመንዝራ እኮ እዩ። ካብ ጓልካ ደዳ ውለድ እዩ። ካብ ሓብትኻ ደዳ ውለድ እዩ። ንሓብትኻ ደዳ ትጋሰሳ ኢኻ። ንጓልካ ደዳ ትጋሰሳ ኢኻ። ጓል 2 ወርሒ ወዲ 30 ዓመት ደዳ ኣጋሰሳ እዩ። ጓል 10 ዓመት ኣቦኣ ደዳ ኣጋሰሳ እዩ። ንጓል 80 ዓመት ወዳ ደዳ ኣጋሰሳ እዩ። ሰዶምን ጎመራን ኣብ ትግራይ ተወሊዱ፣ ኣብ ትግራይ ዓብዩ፣ ኣብ ትግራይ ከዓ ሕጂ ዝፍጸም ኣሎ። እዚ ሰዶምን ጎመራን ኣብ ስድራኻ ዝወርድ ዘሎ፣ ካብኡ ንላዕሊ ሰዶምን ጎመራን ኣይነበረን። እዚ ኸዓ ቀዳማይ ክፋል እዩ። ኣሊኻ ረኣዮ ኸዓ። ኣሊኻ ረኣዮ። ብዮንሰ ወኒ፣ ብዮንሰ እያ ትበሃል እታ ሰይጣን ተምልኽ። ነቲ ናይ ቤተክርስትያን እንታይ ገይሮም? በቲ ናይ ቤተክርስትያን ገይሮም ተቐቢሎማ። ብዮንሰ፣ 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 ተፈሲሃ ነፍሰይ ኢሎም ኣጣቒዖምላ። ኢሉሚናቲ እያ፣ ሰይጣን እያ ተምልኽ። ሰይጣን ደምልኽ ንገይ ድፈረመ ኸዓ ጳጳስ ናይ ትግራይ እቲ ምስ መለስ ዝመተ። ነፍሲ ወከፍ ካህን ናይ ትግራይ ብረት ኣለዎ፣ ሽጉጥ ኣለዎ። መቕተሊ ሰብ ማለት እዩ። ሰብ ድቐትል ካህን። ወዲ ንወዲ ዘመርዖ ካህን ኣብ ትግራይ እዩ። ስለዚ ኢትዮጵያ ሪኣቶ ዘይትፈልጥ ብዘመና፣ ኣብ ዘመነ ትግራይ፣ ኣብ ዘመነ ኣቦታትካ፣ ኣብ ዘመነ ኣዴታትካ፣ ወኒ ገይ ወይ ከዓ እዚ ትብሎ ዘለኻ ሰዶምን ጎመራን ትፍጽሙ ነይርኩም ኣለኹም፣ ብኸምኡ ኸዓ ትጠፍኡ ኣለኹም። ስለዚ ሲ ካባኻ ንላዕሊ ኣሎ ድዩ ብስምካ ትጽውዖ ነዚ ህዝቢ? ሎሚ እውን እግዚኣብሔር ንፍርዲ እንተ ተላዒሉ መን ጠጠው ከብሎ ይኽእል? መን ጠጠው ደቢልኩም? ስለዚ ኣሕዋተይ፣ እዚ ዝግበር ዘሎ ተግባር ዓገብ ክንብሎ ይግባኣና እዩ። ጌጋ እዩ። ሰይጣናዊ ተግባር እዩ። ብርግጽ ኣይተጋገኻን። ዓገብ ንበሎ። እዚ ናይ ፖለቲካ ስራሕ ኣይኮነን። ብርግጽ ዓገብ በልዎ ንህዝብኹም። እዚ ዝግበር ዘሎ ሰይጣናዊ ስራሕ ግደፍዎ። እዚ ዝግበር ዘሎ ሰይጣናዊ ስራሕ ግደፍዎ። እዚ ወዲ ንወዲ ምግሳስ ግደፍዎ። እዚ ጓል ንጓል ምግሳስ ግደፍዎ። ደውል ንኣሜሪካ በዓል ሄለን። ጸለምቲ ኣሜሪካን ክሃድና እየን ዝውዕላ። ደውል ናብ ዓድዋኻ። ኣወዳት ክትሃድኑ ኢኹም ትውዕሉ ወይ ከዓ ኣዋልድ ክሃድና ውዕላ ኣዋልድ። ብእግዚኣብሔር ገና ካብኡ ዝኸፍአ መዓት ከይመጸኩምሲ ደዊልኩም ሱባኤ እተዉ። ከምዚ ናይ ነነዌ፣ ሰብኣ ነነዌ እተዉ። እንተሰማዕኩም እምበር ንሰይጣን ክሰምዕ ክንደየናይ ግዜ፣ ምኽንያቱ ግዜ የሕልፈልኩም እዩ። ነቲ ጽጉም ከም መጻግምቱ፣ ነቲ ዝበኪ ከም መባኺቱ፣ ነቲ እሱር ከም መተኣስርቱ ክንከውን መጽሓፍ ቅዱስ እኮ ይእዝዘና እኮ። መጽሓፍ ቅዱስ ይእዝዘና እዩ። እንድሕር መጽሓፍ ቅዱስ ዝእዝዘኩም ደኣ፣ ነቲ ጽጉም ወተሃደር ደቂሱ ከሎ ዝቐተለ ደኣ ኣቦታትኩም እንዲ። እንታይ ኮንካ ደኣ መጽሓፍ ቅዱስ ዘይኣዘዝካ? እዞም ኩሎም ተረሽሪሾም ዘለዉ፣ እዞም ኩሎም ኣእዱግ ኢልኩም ትቐትልዎም ዝነበርኩም፣ እዞም ኩሎም ህዝቢ ኣምሓራ ዋልቃይት መሬት ክዘምቱ ዝሓርድዎም ነበርኩም፣ እዞም ኩሎም ብሕብሪ ዓይኒ ትሰጉዎም ነበርኩ ደኣ ሓንቲ መዓልቲ ዘይትዛረብሎም ደኣ ኣንታ ርጉም ኣረሜን። እዞም ኩሎም ወተሃደራት ኣምሓራ እኮ ሕጂ ትግሬ ቅማላም ተባሂሎም ነቦታትካ ብጉንዲ እዝኖም ዝጸፍዕዎም ዘለዉ እዝኖም ደም ስጋዕ ዝወጽእ ሓቆም እኮ እዮም። እዋ፣ ኣበይ ደኣ ነርካ? ኣበይ ደኣ ነርካ ሕጂ ህዝቢ ትግራይ ተሰጒጉ ዶ ከምዚ ዶ ኢልካ ትዛረብ ደኣ? ፖለቲካ ኣይኮነንስ፣ ፖለቲካ ኣይትፈልጦን ኢኻ ትግራዋይ። ሃይማኖት፣ ሃይማኖት ኣይትፈልጦን ኢኻ ትግራዋይ። ካብ ፖለቲካ ሓራ ኢኻ፣ ካብ ሃይማኖት ሓራ ኢኻ። እንታይ ኢኻ ንስኻ? ሰይጣናዊ። ስለዚ ሰዶምን ጎሞራን ዋና ኣዲኣ ትግራዋይ እዩ። ሓደ ካብኦም ኳ ንስኻ ኢኻ። ነቲ ዝሓዝን ህዝቢ፣ ነቲ ዝበኪ ሰብ፣ ነቲ ዝተኣስረ ሰብ ኣብ ጎድኑ ክንኮን መጽሓፍ ቅዱስ ይእዝዘና እዩ። ነዚ ህዝቢ እውን ኣብ ጎድኑ ክንኮን ይግብኣና እዩ። ኣብ ጎድኑ እምበኣር እቶም ኣብ ህዝቢ ኤርትራ ዝቕተሉ ዘለዉ ኣብ ጎኖም ደኣ ዘይትኾኑ ኣንታ ትግራዋይ። ስደተኛ ኢሎም ተዓቒቦም። እግዚኣብሔር ዘዕቆቦም እኮ እዩ። እግዚኣብሔር ዝምግቦም ስደተኛ። ንዕቑባት ናይ እግዚኣብሔር ትርሽኑ ኣቦታትካ ዶ ኣይኮኑን? ንኹሉ ህዝቢ ኤርትራ ዝርሸን ዘሎ ኣብቲ መዓስከራት ኣስማት እንዳጸዋዕኻ ክንደይ ከም ጨው ሓቒቖም ዘለዉ ኣበይ ደኣ ነርካ? ጸሎት ዘይትገብር ደኣ። እዚ ንዓኻ ሓላል እዩ። እዚ ናይ ኣቦታትካ ግን ሓራም ኮይኑካ። ትግራዋይ ስበል ገና እዚ ቀዳማይ ክፋል ኢለ ኢለካ ኣለኹ። ሓዞ። ክንከውን ነቶም ዝሓርዱ ዘለዉ፣ ነቶም ዝቐትሉ ዘለዉ፣ ንዓታቶም ብሓሳባትና ዝኾነ ንድግፎም እንተ ደኣ ኮይንና፣ ንሕና እውን ሓረድቲ ኢና። ንሕና እውን ቀተልቲ ኢና። ብርግጽ ነፍሲ ወከፍ ትግራዋይ ብዛዕባ ምሕራድን ምግባርን እዩ ዝዛረብ። ኣብ ማይ ካድራ ዝሓረድኩሞም ህዝቢ ኣምሓራ ትዝክሮም፣ ብጎዞም እዮም ተሓሪዶም። 704 ኣብ ሓንቲ ሰዓት ኣብ ሓንቲ ካልኢት። ሓረድቲ እንዲኹም ተጋሩ። ብጎዞሞ ትሓርዱ። ንሞባይል ቴሌፎን ክትሕድጉ ብጎዞሞ ትሓርዱ። ምሕራድ ዝዛረብ ትግራዋይ እዩ። ብጎዞሞ ኣብ ዘመነ ትግራይ እዩ። ምኽንያቱ ምዕቡላት መጃሃዲን እዮም ዝበሃሉ እዚኦም ናይ ትግራይ። ግብረ ሽበራ ተባሂሉ። ብዝሙት ትፍለጡ ኸዓ ንስኹም እዮም። ብዘይካ ምግባር እንታይ ድል? ወዲ እንተኾነ ምግባር ዝዛረብ፣ ጓል እንተኾይና ምግባር ዝዛረብ፣ ካልእ ሕልሚ ኣለኩም ድዩ? ሰይጣናዊ ኣረምያ ንስኹም እንዲኹም። ስለዚ ሲ ንስኻ እውን ሓራዲ ኢኻ፣ ካብኦም እንዲኻ። ስለዚ ንሕና ኣይቅተልናን ክንብል ኣይንኽእልን ኢና። ብሓሳባትና ንዖም እናደገፍናዮም ከመይ ጌርና ኣይቀተልናን ክንብል ንኽእል? ስለዚ ሕጂ እንታይ እዩ እቲ ዕላማ ናይዚ ትሪኦ ዘለኹም? እዞም ዝሕረዱ ዘለዉ ተጋሩ ኢልና ኣብቲ ባንዴራ ወፂና ንትግራይ ትዕወት ኢልና ሰላማዊ ሰልፊ፣ እታ ናይ ገይ ባንዴራ ሒዝና ናይ ቻይና ሰላማዊ ሰልፊ ክንወፅእ እዩ ድጉስጉስ ዘሎ። ሪኢኹሞ ዶ ሕጂ? ብዓቕልን ብትዕግስትን እንድሕር ተጸቢኻ ፍረ ናይ ትግራዋይ ሪኢኹሞ ዶ? ንሕና ከምኡ እንተዘይበልናስ ቀተልቲ ኢና ኢሉ ብሃይማኖት እዩ ድጉስጉስ ዘሎ። ኣብ ትግራይ ሃይማኖት የለን። ኣነ ዓው ኢለ ዝዛረበሉ። ኣብ ትግራይ ፖለቲካ የለን። ዓው ኢለ ዝዛረበሉ። ትግራወይቲ ኣደ ክትውለድ ብእጋሮም እያ ትወልዶም ንደቃ። ምዕቡል ትግራዋይ ርኢኹም ኣይትፈልጡን ኢኹም። ሃይማኖታዊ ትግራዋይ ርኢኹም ኣይትፈልጡን ኢኹም። ፖለቲካዊ ትግራዋይ ርኢኹም ኣይትፈልጡን። ፖለቲካ ዝበሃል ኣብ ትግራይ ተወሊዱ ኣይፈልጥን፣ ነይሩ እውን ኣይፈልጥን። ብሕጂ እውን ከኣ ኣይክህሉን እዩ። ካብ ሕብረተሰብ ናይ ቀርኒ ኣፍሪቃ ዝተረግመ እንተሎ ህዝቢ ትግራይ እዩ። ባዕሉ ንነብሱ ዝቐትል እዩ። ኣብ 21 ክፍለ ዘመን ብምንዝርና ተሓተቲ፣ ብቕትለት ተሓተቲ ከዓ ንሳቶም እዮም ቀዳሞት። ኣነ ስቕ ኢለ ደይኮንኩን ብሰነድ ዝኾነ ትግራዋይ ሕተተኒ። ብሰነድ ሰበይትኹም ትሓርዱ ንስኹም፣ ሓብትኹም ትሓርዱ ንስኹም፣ ጓልኩም ትሓርዱ ንስኹም፣ ጓልኩም ትጓሰሱ ንስኹም፣ ካብ ሓብትኹም ትወልዱ ንስኹም። ብሰነድ እየ ስቕ ኢለ ዝሰደልካ ንትግራዋይ፣ ኣነ ስቕ ኢለ ኣይኮንኩን። ሳላ ቴክኖሎጂ፣ ሳላ ዩቱብ መሊኡ ኣሎ። ስለዚ እዚ ከም ዲኹም ተጋሩ። እሞ ሰላማዊ ሰልፊ ወፂናሲ ትግራይ ትዕወት ክንብል፣ ትግራይ ኣይትዕወትኒ፣ ሰይጣን ኣይዕወትኒ። ሰይጣን ንግዚኡ መልኣኽ ብርሃን ምስል እዩ። ኣብ መጨረሻ ግን ሰይጣን ሰይጣን እዩ። ትግራዋይ ከዓ ትግራዋይ ሆ ይበል፣ ይተኣከብ፣ የንገራርዕ፣ ይብከ። ኣብ መጨረሻ ዝጠፍኣሉ ሰዓት ስለ ዝኣኸለ እዩ። ስለዚ ኣፍካ ኣይተርስሕ። ረሳሕ ብለካ እዚ ንዓኻ፣ ምኽባር። ሓሳዊ ብለካ፣ መደናገሪ፣ ቀጣፊ፣ ናይ ሓሶት እዚ መሲሕ። ሰይጣን ኣስሒትዎም ጥራይ እውን ኣይኮነን። ብዙሕ ግዜ ሕማቕ ተግባራት ክግበር እንከሎ ንሰይጣን ምሃብ ልሙድ እዩ። እዚ ግን ሰይጣን ኣብ ህይወትና ኣትዩ ሓሳባት ከቕርበልና ዝኽእል እምበር ንዝኾነ ነገር ሕማቕ ንኽንገብር ኢድና ባዕሉ ገዲዱ ወሲዱ ክንቆርጽ ሕማቕ ነገር ንኽንገብር ኣይገብረናን እዩ ሰይጣን። ሓይሊ የብሉ ሰይጣን። ኣብ ርእስና ግን ሓሳብ የምጻልና እዩ። ስለዚ ንኹሉ ሕማቕ ዝኸውን ናብ ሰይጣን ክንህቦ ኣይግብኣናን እዩ። ሰብ እውን ሕማቕን ጽቡቕ ንኽገብር መሰል ኣለዎ እዩ። በቲ ንስኻትኩም ሕጂ እንታይ እዩ? ዝኾነ ትግራዋይ ኣብቲ ዝገብርዎ ኣበር እንድሕር ሪኢኹምዎ፣ ንጓሉ ካብ ጓሉ ወሊዱ፣ ካብ ሰበይቱ ወሊዱ፣ ካብ ኣዲኡ ወሊዱ፣ ወይ ንጓል ቆልዓ ዓሚፁ እንተሪኢኹምዎ፣ ወይ ሰብ ተቐቲሉ፣ ሰብ ተቖሪፁ፣ እንታይ እዩ? ሰይጣን ኣስሒትኒ ኢሉ። ሰይጣን እኮ እዩ ባዕሉ ከምዚ ድብሎ ደሎ። ሰይጣን ወሪድዎ። ዋ፣ ሽሙ ምሩር ኮይኑ እምበር ከም ትግራዋይ ሰይጣን ኣሎ ድዩ? ናይ ብሓቂ እየ ድብለኩም ዘለኹ፣ ኣነ ስቕ ኢለ ኣይኮንኩን ዝዛረብ። ሽሙ ምሩር ኮይኑ ሰይጣን ምስኪናይ። ሰይጣን፣ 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 ኣብ ትግራይ ሰይጣን። ዋ፣ ሰይጣን ዝበሃል የለን ብዘይካ ትግራዋይ ሰይጣን። ዋ፣ ንጓልካ ትጋሰሳ ዲኻ? ካብዚ ዝኸፍእ ሰይጣን ኣሎ ድዩ? ንሓብትኻ ትጋሰሳ ዲኻ? ካብዚ ትዓቢ ሰይጣን ኣሎ ድዩ? ንወዲ ትጋሰሳ ዲኻ? ካብዚ ዝዓቢ ሰይጣን ኣሎ? ዋ፣ ወሪድዎ ሰይጣን። ሰይጣን ምሩር ኮይኑ ስመይ ኢሉ እኮ እዩ። ሓቁ። ምሩር ኮይኑ ስሙ እምበር ሰይጣን ካብ ሰይጣን ትግራዋይ ኢልካ ድዩ ትጽዋዕ? ኣብ 21 ክፍለ ዘመን። ስለዚ ሓደ ካብኦም እዩ ሰይጣን፣ ንስኻ ኸዓ ሓደ ካብኦም ኢኻ። በቲ ናብ ፍቓድ ካብ እግዚኣብሔር ዝተዋህብናዮ መንገዲ ብምግባር ጽቡቕ ክንገብር ንኽእል፣ ሕማቕ ክንገብር ድማ ንኽእል ኢና። ሕማቕ ክንገብር እንከለና ሰይጣን ክሕወሰና ይኽእል። ጽቡቕ ክንገብር እንከለና ድማ እግዚኣብሔር ምሳና ክኸውን ይኽእል። ስለዚ እዚ እዩ። ኣብ ትግራይ ጽቡቕ ክገብር ዝኽእል ሕብረተሰብ ኣሎ ኢልካ ካብ ምሕሳብ፣ ደርሆ ሓሊብካ ጻባ ምስታይ ይቐልል። ብዘይ ቀልዓለም እያ። ካብዚ ሕብረተሰብ እዚ ጽቡቕ ክጽበየ ኢሉ ዝሓስብ ተሎ፣ ወይ ናይ እግዚኣብሔር ፍርሃት ኣለዎ ኢሉ ዝሓስብ እንተሎ፣ ካብ ደርሆስ ሓሊበ ጻባ ክሰትየ ኢልካ ምጽባይ ይቐልል። ስለምንታይ ይብሉኒ? እቶም ኣብ ዓዲ ዘለዉ እሞ ንግደፎም። እዞም ኣብዚኣ ዘለዉስ ሓደ ትግራዋይ ሪኢኹም ትፈልጡ ቅኑዕ? ሓደ ትግራዋይ ጥዑይ ሪኢኹም ትፈልጡ? ንኤሪትራውያን እኮ ከነመስግኖም ይግባኣና እኮ። ኣብ ዲስላይክ ተዋፊሮም ዝውዕሉ፣ ብገንዘብና ብወረቐትና እንዳነበሩ፣ ብናትና መንነት እንዳነበሩ፣ ብስምና እንዳነበሩ፣ ካብ መዓስከራት ናትና ንኣሕዋትና ቀቲሎም ድዮም ሸይጦም ድዮም ንሳቶም ብሕጋዊ ንኣዲስ ኣበባ፣ ባ ንኣስመራ፣ ንባ ንኣሜሪካ ክኣትዉ፣ ንካናዳ ክኣትዉ፣ ንሽወደን ክኣትዉ ከም በዓል እዚኦም ማለት እዩ። ካብዚ ዝኸፍእ ሰይጣን ኣሎ ድዩ? ካብዚ ዝኸፍእ ትግራዋይ ኣብ ዓለም ኣሎ ድዩ? ስለዚ ካብ ትግራዋይ እንታይ ኢኻ ትጽበ? ኩሎም እዚኦም ኣስማቶም እናቐየሩ ዝነብሩ ዘለዉ፣ እዚ ላህጅኡ ቀይሩ ዝነብር ዘሎ፣ ወይ ጓሳ፣ ወይ ሓረስታይ ድባዕ፣ ወይ ሓሰር ንፋይ ዝሰርሕ ነበረ፣ ወያነ ኸዓ ካድራት ከምኡ ገይራ ሰልጢና ዝሰደደቶም፣ ኣብቲ ከባቢ ቦርደር ዝነበረ፣ እዚኦም እዮም እቶም ሓንቲ ዘይፈልጡ ብዛዕባ ኤርትራውያን ክጉስጉሱ ዝስደዱ ዘለዉ። ስለዚ ተጋሩ እንዲዮም ኣብዚ ንዓና እንዳ ደኣ ከመስግና ዝግብኦም ዳ። ኤርትራ ክትድምሰስ ኣለዋ፣ ዳውን ዳውን ክብሉ ዝውዕሉ ሰይጣውንቲ እንዲዮም እዚኦም። ካብዚኦም ሓደ ጥዑይ ትግራዋይ ትረክብ? ወይ ሓደ ትግራዋይ ክሰብኽ ጥዑይ ሪኢኹም ትፈልጡ? ወይ ሓንቲ ትግራዋይቲ ጥዑይ ክትሰብኽ ሪኢኹማ ትፈልጡ? ትግራዋይ ብዛዕባ ምግባርን ብዛዕባ ምንዝርናን ብዛዕባ ሓሶትን ስርቅን ጥራይ ትዛረብ፣ ካልእ የለን። እንተ ሰብ ሓሪዱ ድዩ፣ እንተ ሰብ ቀቲሉ ድዩ፣ እንተ ሓስዩ ድዩ፣ እንተ ላኽዑ ጥራይ ገንዘብ ገይሩ ግድግዳ ዘለዋ ገዛ ክሰርሕ ኣለዋ፣ መቐለ ኣብ ዓድዋ ክወዳደር ኣለዋ። ፊኒስትራ ዘይብላ ብግድግዳ መረባዕ ተሰሪሑ፣ ጓል ክስቶ ሰሪሓ፣ እንተ ብሰለፋ፣ እንተ ብኣፋ፣ እንተ ብገለ ምጽኣቶ ጥራሕ ክበሃል ኣለዎ። እዚ ደይኮነን ናይ ትግራይ ሰላም። ስለዚ ንስኻ ሓደ ካብኦም ደይኮንካን ኢኻ፣ ኣንታ ርኹስ። እዚ ዝግበር ዘሎ ብሓቂ እየ ዝብለኩም፣ ሎሚ ሰይጣን ስራሕ ገዲፍዎ እዩ። ንሕና ባዕልና ኣብቲ ናቱ ቦታ ስለ ዝኣቶና። ብርግጽ ሰይጣን ኢለኩም ከምቲ ዓንተወይ ዝበልኩኹም፣ ሰይጣን ምሩር ኮይኑ እምበር ስራሕ ገዲፍዎ እዩ። ንመን ሂብዎ? ነዞም ህዝቢ እዚኦም፣ ነዚ ሕጂ ሓደ ኣካል ካብዚ። ሰይጣን እንታይ ገዲስዎ ኣብ ቤተክርስትያን ንቐሺ ድጻባእ ወይ ንሓደ መዛምራን? እዚኦም ድዮም ሰይጣውንቲ ባዕሎም? እዚኦም ዘፍረይዎም መዛምራን፣ እዚኦም ድለኣኽዎ ቀሺ ከ እንታይ ቀሺ ኢልኩም ትሓስቡ? ዲቲንግ እዚኦም። ስለዚ ሰይጣን ስራሕ ገዲፍዎ እዩ። ንመን ሂብዎ? ነዚኦም ከምዚኦም ተጋሩ። ነዞም ኣብ ልዕሌና ሰብ መሲሎም ዝኣትዉ ዘለዉ። ስለዚ ሰይጣን ስራሕ ገዲፍዎ ቀደም ቅደም። ኣስታት 30 ዓመት ገዲፍዎ ኣሎ ሰይጣን ስራሕ ኣብ ትገድፎ። ብዘይ ቀልዓለም የብለኩም ኣነ። ሰይጣን ብዘይካ ትግራዋይ ሰይጣን የለን። እዚ ጽልኢ ጥራሕ ደይኮነ ግን ኣነ ትግራዋይ እየ፣ ንምንታይ ኢኻ ከምዚ ጌርካና ኢልኩም ኣነ ጭብጢ ክህበኩም ስለ ዝደሊ። እንድሕር ንሓብተይ ድጋሰስ ኮይነ፣ ካብ ጓለይ ድወልድ እንድሕር ኮይነ፣ ነደይ ድጋሰስ እንድሕር ኮይነ፣ ወዲ ንወዲ፣ ጓል ንጓል፣ ዋ፣ ካብዚ ላዕሊ ሓድሽ ሰይጣን ኣሎ ዶ? ሰይጣን እንታይ ማለት ድዩ? ሰይጣን እኮ ርኹስ ስራሕ ዝሰርሕ እኮ እዩ። ስለዚ ሰይጣን ስራሕ ካብ ዝገድፎ 30 ዓመት ገይሩ፣ ሓቅኻ፣ ኣብዚኣ ሓቂ ተዛሪብካ ርኹሰይ። ንሱ እሞ እንታይ ኢሉ ክፍትነና? እንታይ ኢሉ እሞ ክግደና ንሱ? እንታይ ኢሉ ክፍትነና? በዓልና ኣቲናዮ ክሳብ ዘለና። ስለዚ እዚ ኣብዞም ንጹሃት ህዝቢ ዝግበር ዘሎ ተግባር ፍጹም ዓገብ ክንብሎ ይግባኣና እዩ። ርኹስ ተግባር እዩ። ርኹስ ተግባር። ብርግጽ እቲ እስኻ ትገብሮ ዘለኻ ኣብቲ ቅዱስ ቦታ ኣቲኻ ዘይኤርትራዊ ኤርትራዊ ኢልካ ብስም ኤርትራዊ ሃገራዊ መንነት ትነብር ዘለኻ ነቲ ረሳሕ መንነትካ ኣሕፊርካ ኢትዮጵያዊ ከይትብል ነቲ ኢትዮጵያዊ ሪዒካ ብስም ኤርትራዊ ወረቐት ወሲድካ ብስም ኤርትራዊ ንስኻ ድሌትካ ትነብር ዘለኻ ካብዚ ዝኸፍእ ኣሎ ድዩ ርኹስ? ንሕትትዎ ንሕተካ ንዓኻ ብሰማይ ትሕተት ብምድሪ ትሕተት ዘይብልካ ንስኻ ልኡኽ ውዲት ናይ ማሕበር ለማኖ ክንስኻ ጻድቕ ትመስል ኣብቲ ቅዱስ ቦታ ኣቲኻ ትዛረብ ካባኻ ንዓኻ ንላዕሊ ዝሕተት የለን። ብሰማይ ትሕተት ብምድሪ ትሕተት። ሰይጣንካ ንግዚኡ ብርሃን ደምስለካ። እዚኦም ፎሎወር ናትካ ትሪኦም ኣለኻ 50,000 በፂሖም 60,000 በፂሖም ሓንቲ መዓልቲ ርኢኻ ክትስእኖም ኢኻ። ሓንቲ መዓልቲ ርኢኻ ክትስእኖም ናይ ሰይጣን ስለ ዝኾነ ኣይትረኽቦም ኢኻን ኣይክትህሉን ኢኻ ኣሊኻ ርኢኻ። ናይ ሰብ ስራሕ ዘይብሉ ሓሳብ ዘይብሉ ነቶም ከምኡ ዝገብሩ ሰባት እንታይ ኢና ክንገልጾም? እንታይ ኢና ክንብሎም? ሰባት ዲና ክንብሎም ወይስ ኣጋንንቲ ክንብሎም? እንታይ ኢና ንጽውዖም? ምኽንያቱ ሰብ ብግብሩ ዝጽውዓሉ ክልተ ነገር ኣለዎ። ጽቡቕ እንተ ደኣ ገይሩ፣ እንተ ተፋቒሩ፣ እንተ ጾመ፣ እንተ ጸለየ መልኣኽ ይበሃል። እንተ ተባኣሰ፣ ሕማቕ ነገር እንተ ገበረ፣ ከምዚ ዝገብርዎ ዘሎ ተግባራት እንተ ገበረ ድማ ሰይጣን እዩ ዝበሃል። ከምዚ እስኻ ትገብሮ ዘለኻ፣ እወ፣ ልክዕ ሓቅኻ ኣይተጋገኻን። ሰይጣን ትበሃል እስኻ ብኣካሉ። ሰይጣን ካብ ኣብ ደቂ ሰባት ድሓድር ንዓኻ ኮፍ ኢልካ ከም ኮረሾ ገይሩ ኣብቲ ቅዱስ ቦታ ኮንካ ክዳን ተገይርልካ ናይ ቅዱስ ሙዚቃ እንዳስማዕኻ ወይ መዝሙር እንዳስማዕኻ እንታይ ትገብር ኣለኻ? ናዕብታት ትፈጥር። ንህዝቢ ኤርትራ ፈላሊኹሞ። ፍቕሪ ደይኮነ ጽልኢ ትጉስጉሱ። ዲያቆን ክስቶ ከምዚ እዩ፣ ቀሺ ክስቶ ከምዚ እዩ፣ እዚ ቀሺ እዚ ከምዚ እዩ፣ ክስቶ ከምዚ ተኣሲሩ፣ ክስቶ ከምዚ ክፍታሕ ኣለዎ። ንሕና ኸኣ ታቦት ካበይ ኢና ነምጽእ? ካብ ግብጽን ኢትዮጵያን ነምጽእ። እዚ እንታይ እዩ? ምኽንያቱ ኣብ ኤርትራ ዘሎን ኣብዚ ዘሎ ህዝብን ናዕቢ ክፈጥር ሓደ ካብኦም እንዲኻ ስኻ። ስለዚ ሰይጣን ብኣካሉ ኣነ እየ በል። ንስኻ ስለ ዝኾንካ ኸኣ ሰይጣን ኢኻ። ግን ሰይጣን ንኤርትራዊ ይፍትኖ እምበር ከም ዘይስዕሮ ትፈልጥ ዶ? ይፍትኖ እዩ ግን ኣይስዕሮን። እቲ ርኹስ ኩሉ ግዜ ኣይቀርቦን እዩ፣ ይፍትኖ ጥራይ። ነዞም ኩሎም ተዳናግርዎም ዝጸናሕኹም ኤርትራውያን ግዜኹም ስለ ዝኣኸለ እዩ። ኣነ ብሓይሊ ኣይኮንኩን። ብሓይሊ ሰማይ ምድሪ ዝፈጠረ እየ ንዓኹም ረኺበኩም። ንስኻትኩም ኣረሜን ኢኹም። ናይ ኣረሜንነትኩም ደው ተዘይብልኩሞ ኸኣ ኣነ እግሪ እግርኹም ኣለኹ። እግሪ እግርኹም። ንስኹም ብሰይጣን፣ ኣነ ኸኣ ብፈጣሪ። ኣብ መጨረሻ ግን ንስኹም ክትዓንዉ ኢኹም። ኣሊኻ ርእ። ርኹሳን፣ ኣመንዝራ፣ ናይ ጽልኢ ዘርኢ ትዘርኡ፣ ሓሰውቲ፣ ዕሱባት ናይቲ ኣረሜን ዝኾነ ስርዓት ዓድዋ ኣብ ልዕሊ ህዝቢ ኤርትራ ንምብትታን ዝገበርኩሞ፣ ህዝቢ ትግራይ ይብተን እምበር ህዝቢ ኤርትራ ኣይኮነን ድብተን። ህዝቢ ትግራይ ይልምን እምበር ህዝቢ ኤርትራ ኣይኮነን ድልምን። ህዝቢ ትግራይ ይበኪ እምበር ህዝቢ ኤርትራ እናበኸየ ኣይነብርን። ኩሉ ሕኒኡ ከይፈደኻ ኣይድቅስን ህዝቢ ኤርትራ። ብመንግስቲ ሃይለማርያም ምስ ተምሃርካ፣ ብሃይለ ስላሴ ምስ ተምሃርካ፣ ብድሕሪኡ ብመለስ ምስ ተምሃርካ፣ ድሕሪኡ እውን እዚ ሕጂ መጺኻ ዘለኻ ብደብረጽዮን ምስ ተምሃርካ ኣይትምሃርን ኢኻ ግን ትግራዋይ። ንዘለኣለም ግን ገና ኣለኻ። እንተሊኻ ኸኣ ናይ ሰይጣን እናሰራሕኻ ክትጠፍእ ኢኻ። ሰይጣን በዚ ነይሩ በዚ ነይሩ እንዳተባህለ ይጠፍእ። ስለዚ ኣረሜን ኢለካ ኣለኹ። ስለዚ በተኽ ብምግባር ሰይጣን ተበልናዮም እውን ጸርፊ ዘይኮነስ ከምቲ ዝገለጽናዮ ስሞም እዩ። ኣይትፍረድ ከይትፍረድ እንዲ ሰይጣውንቲ እዩ ድብሎም ዘሎ። ሕጂ ኣነ ከይፈርድ ፈርሕ እንዴ ሰይጣን ኢኻ ግን ይብለካ ኣለኹ። ኣይፈርሕን እየ ነዚ። ንሰይጣን እንታይ ክፈርሖ? ሰይጣን ዶ ፍራሕ እዩ? ነዞም ኩልኹም ሰይጣውንቲ ናይ ዩቱብ ዘለኹም ተጋሩ ከም በዓል ንስኻ ሰልጠነ፣ ከም በዓል ንስኻ ካሳሁን ማለት ኢኹም። እቶም ብቕድሚ ሕጂ ደቕረብኩልኩም ንስኻትኩም ሰይጣውንቲ እንዲኹም። ኣይትፍረድ ከይትፍረድ ዳ ቃል ኣምላኽ ደይኮነን እዩ። መን ከይፈርደኩም? ምኽንያቱ ንፈጣሪ ኣይትፈልጥዎን ኢኹም። መጽሓፍ ናይ ፈጣሪ ሒዝኩም ቁንጭል ኣቢልኩም ሰይጣውንቲ ትጥቀሙሉ። ምኽንያቱ ዩቱብ ትሽቅጡ እሞ ኮፍ ኢልኩም ከኣ በዚ እንዳገበርኩም ኣብቲ ቤተክርስትያን ኣቲኹም ንህዝብና ብዘይካ ፍቕሪ ካልእ ዘይነበሮ ህዝብና ፋሕፋሕ ኣቢልኩም። ህዝቢ ኤሪትራ ኣይትፈልጥዎን ኢኹም ተጋሩ። ጸባ ሓንቲ ላም ሰትዩ ዝዓበየ ህዝቢ ኣለና። እኽሊ ሓንቲ ግራት ሓሪሱ ተመጊቡ ዝዓበየ ህዝቢ እዩ ዘለና። ኣስላምና ክስታንና፣ እዞም ብድሕረይ ዘለዉ ረኣዮም፣ እዚኦም ኣቦታተይ እዮም። ኣዴታተይ እየን፣ ረኣየን ኣንታ ርኹስ። ኣብ ኢትዮጵያ ሙሉእ ከምዚኦም ኣይትረክብን ኢኻ ደሊኻ፣ ከምዞም ቅዱሳን ህዝቢ እዚኦም፣ ከምዞም ጀጋኑ ህዝቢ እዚኦም ኣይትረክብን። ቅዱሳን እዮም። ስታዮም ሕላብ ሓንቲ ላም እዩ፣ ብልዖም እኽሊ ናይ ሓንቲ ግራት እዩ። ኣንቱም ርኹሳን ኣረሜን ግን ኣብ ውሽጥና ኣቲኹም ነዚ ህዝቢ ዝና ክትፈላልዩ፣ ገለ ጥባሕ ጥባሕ ትብሉ፣ ገለ ኸዓ ሓሪዱ ትብሉ፣ ገለ ኸዓ መንዚሩ ትብሉ፣ ገለ ኸዓ ቆሪጹ ትብሉ። ከማኹም ኣይኮንናን ንሕና። ንጸላኢና ብርግጽ እየ ዝብለካ ዘለኹ። ብዓይነቱ ጎጥጒጥና ክነውጽኦ ድሕር ኣይንብልን ኢና። ኣብ ልኡላዊ መሬትና ኮፍ ኢሉ ክነብር ዝሓስብ ትግራዋይ እንተሎ ኸዓ ደንቆሮ እዩ። ካብ ቀደም ኣትሒዙ 4 ዓመት፣ 5 ዓመት። ካብ ባድመ ወጻና ማለት ጸሓይ ዓሪባ እያ፣ ትርጉማ ኣይትፈልጦን ኢኻ ትግራዋይ። እወ። ደደቢት፣ እዞም ናይ ደደቢት ትሪኦም ኣለኻ ኣቦታትካ ኣዲስ ኣበባ ዝነበሩ? እወ፣ እንታይ ኢልኩም ፍላስፋ ወዲ ኤፍሬም? ከምዚ ናይ ጎማ ፕላስቲክ ተመጢጦም፣ ተመጢጦም ናበይ እዮም? ንደደቢቶም። ቅድሚ 20 ዓመት እዩ። ንስኹም ከምኡ ኢኹም። ካብ ኣዲስ ኣበባ ብቕልጽምና ኣሊናኩም። እወ፣ ሓፍ ኣቢልና ኣብ መቐለ ኮፍ ኣቢልናኩም። ኣብ መቐለ ወሺምናኩም ን3 ዓመት። ኣብ 3 ዓመት ከኣ ጸጊብኩም። ሮኬታት ንኤርትራ ምድርባይ ጀሚርኩም። ንወተሃደር ንዓኹም ዝሕልወኩም ነበረ ጅግና ኣምሓራይ ትብልዎ ዲኹም? ኦሮሞ ኣምሓራ ኣሎ በሎ፣ ጎጃም ኣሎ በሎ። ንጎጃምን ኣምሓራን ከኣ ኣብ መደቀሲኡ ቀቲልኩም። ተጋሩ እኮ ጀጋኑ ኢና። ዘካ ጅግንነት እኮ ካልእ። ትግራወይቲ ደስ በል ጅግና ወሊዳ ትፈልጥ ከምዚ ከማኻ ሓሳዊ ዘይተዘይኮይኑ። ኣረሜን ርኹስ ከምዚ ከማኻ እሞ ፈሪደካ ኣለኹ፣ ንስኻ ኣፍካ ሓዝ። ሰይጣን። ስለዚ ኣሕዋተይ፣ ነዚ ዝግበር ዘሎ ተግባራት ኩልና ተጸይፍና፣ ዓገብ ኢልና ናብቲ ዝግብኦ ብጸሎት ናብ እግዚኣብሔር፣ በቲ ንዓና ክሕግዙና ብዝኽእሉ ናብቶም ዓቕሚ ኣለዎም ንብሎም ሰባት ድማ ክንጠርዕ ይግብኣና እዩ። ተረዲእካ? ሕጂ እንታይ ይብል ኣሎ? እታ ናይ ኣምላኽ ንይምሰል ኢሉ እዩ ደመሳስላ ደሎ። ምኽንያቱ ኣምላኽ ነዚኦም ለሚኑ ኣይሰምዕን እዩ። ናበይ እዮም ክጠርዑ? ናብ ውድብ ሕቡራት ሃገራት። ኣብ ውድብ ሕቡራት ሃገራት ኢዳ ተቖሪጻ ኣላ ኢሉ እዩ ዝጠርዕ ዘሎ። በቲ ቋንቋ ሽወደን ገይሩ። እግራ ተቖሪጻ፣ ወታደራት ናይ ኤርትራ ቆሪጾማ። እወ፣ ኣደይ ተጋሲሶማ፣ ንብረተይ ተሰሪቑ፣ ሸሓነይ ተሰሪቑ። እዚ ዝጠርዕ ዘሎ። ኣብ መን? እወ፣ ክሕሱ እዩ ዝኸይድ ዘሎ። ዓይኑ ዘይረኣዮ፣ እዝኑ ዘይሰምዖ፣ ሓስዩ ክነብር። ሰይጣን ሓስዩ የታልል። ኣብ መጨረሻ ግን ሰይጣን ኣይዕወትን እዩ። ንስኻ ኸኣ ነዚ ሕጂ እንታይ እዩ? ንጥራዕ ተኣኪብና ሰላማዊ ሰልፊ ንግበር እዩ ድብል ኣሎ። ኩልኻ ህዝቢ ኤርትራ ኸኣ፣ ኣነ ኸኣ ኣብዛ ሰዓት እዚኣ ሰላማዊ ሰልፊ ኣዊጀ ይብለካ። ናይዚ ፎሎወር ዝኾንኩም፣ ናይዞም ጎዶላያስ ድዩ ጎዶላያስ ድብሎ ዘሎ፣ ናይዚ ሰልጠነ ድበሃል፣ ናይቲ ሓደ ኸኣ ካሳሁን ድበሃል፣ ካብዚኦም ኩላኹም ሕጂ ኣነ ኸኣ ብሰላማዊ ሰልፊ ሳብስክራይብ ዝነበረ ኣንሳብስክራይብ ግበርዎ። ምስዚኦም ፎሎው ኣይትግበሩ። ምስ ሰይጣውንቲ ኢኹም ትኸዱ ጸኒሕኹም። ምስዚኦም ጸላእትኹም ኢኹም ጸኒሕኹም። ምስዞም ሓረድትኹም ኢኹም ጸኒሕኹም። ምስዞም ንህዝብኹምን ንሃገርኩምን ከጥፍኡ ለይትን ቀትርን ዝስዕሩ ናይ ሓሶት ዲያቆናት፣ ናይ ሓሶት ኣቕሽሽቲ ኮይኖም ህዝቢ ትግራይ ወይ ከዓ ስርዓት ናይ ትግራይ ዝለኣኾም ኣረሜን እዮም እሞ፣ ከምዚ እሱ ዝብሎ ዘሎ ሰላማዊ ሰልፊ፣ ኣነ ኸዓ ሓንቲ ሰላማዊ ሰልፊ ኣዊጀ ኣለኹ ሎም ምሸት። ኩላኹም ካብቲ ናቶም ውጹ፣ ርሓቑ። ምስ ሰይጣውንቲ ኣይትስዓቡ። ምስ ሰይጣውንቲ ኣይትኺዱ። ናይ ሰይጣውንቲ ቃል ኣይትስምዑ። ሰይጣን ክሰብኽ ከሎ ካብ መጽሓፍ ቅዱስ ጥቕሲ ኣውጺኡ ዝሰብኽ። ሰይጣን ናይ ገዛ ርእሱ መጽሓፍ ቅዱስ የብሉን። እዚኦም ኩሎም ሰይጣን ናይ ትግራይ እዮም። ነዲኦም ድጋሰሱ፣ ንጓሎም ድጋሰሱ፣ ንሓፍቶም ድጋሰሱ፣ ጓል 2 ወርሒ ድጋሰሱ፣ እዚኦም ሰይጣን ናይ ትግራይ እዮም እዚኦም። ካህን ኩሉ ግዜ ብረት ሒዙ ሽጉጥ ሒዙ ዝጸንሕ፣ ኣብ ቤተ ክርስቲያኖም ባዕላቶም መድፈዓጂ ብሬን ደጻወድሉ፣ ከቢድ ብረት ደጻወድሉ፣ ብጭብጢ ኢና ኸዓ ንሕና ንዛረብ። ብጭብጢ እየ ዝዛረብ፣ ኣነ ክሕሱ ይደሊ ከምቲ ናቱ ካህን ሓሳዊ። ሰብ ብስጋ ብነፍሲ ዝቖመ እዩ። ብስጋ ከም ሰብ ካብ ሰብ ሓገዝ የድልዮ እዩ፣ ካብ እግዚኣብሔር ድማ ሓገዝ የድልዮ እዩ። ስለዚ ናብ ኩሉ ክንጠርዕ ይግብኣና እዩ እሞ፣ ኣሕዋተይ፣ ነዚ ዝግበር ዘሎ ኩሉ ዓገብ እናበልና ክንጽየፎ፣ ከምኡ ድማ ናብ እግዚኣብሔር ክንቀርብ፣ ናብ እግዚኣብሔር ጸሎት ክንገብር፣ ናብቲ ክሰምዑና ዝኽእሉ ሰባት፣ ናብቲ ማሕበረሰብ ናብኡ ድማ ከነእዊ ይግብኣና እዩ። እዚ ዝግበር ዘሎ ግን ጽባሕ ንግሆ ደም ከም ዘኽፍለና ፈሊጥና። ብርግጽ ንስኻ ተተፈራርሖ ዘለኻ ትግራዋይ፣ ትግራዋይ ካብ ክፉእ ምሕሳብን ክፉእ ምምናይን ዓዲ ይትውዓል። ደም ንጹሃን ደጥፋእካዮ ግብረ መልሲ ግን ፍደየልካ ኣሎ። ኣምሓራይ ሕነ ክፈድየልካ እዩ፣ ኦሮሞ ሕነ ክፈድየልካ እዩ፣ ኤርትራዊ ሕነ ክፈድየልካ እዩ። ደም ንጹሃት ግብሪ እንድሕር ዝምለሶ ኮይኑ ቀዳሞት ተሓተቲ ንስኻትኩም ኢኹም። ስለዚ ሰልጠነ ሰልጠነ ኣረሜን፣ ሰልጠነ ሓሳዊ እቲ ትሓስዎ ዘለኻ፣ እቲ ስኻ ትጉስጉሶ ዘለኻ፣ ናይ ሓሶት ዲያቆን፣ ናይ ሓሶት መስቀል፣ ኣብ ልዕሌና ኣቲኹም ለይትን ቀትርን ንህዝብና ትበታትኑ፣ ብመዛሙራን በዋልድን በወዳትን ናዕቢ ጌርኩም ንቤተ ክርስቲያን ኣብ ክልተ ገሚዕኹሞ ዘለኹም ኣብ ሽወደን፣ እስኻን ካሳሁንን ኢኹም። ሰልጠነን ካሳሁን ትርከብዎም ዕሱባት ናይ ኣረሜን ማሕበር ለማኖ ትግራይ። ስለዚ ንስኻትኩም ትኽሰሱ እምበር ኣይትኸሱን። ብመሬት ክሱሳት፣ ብሰማይ ከኣ ክሱሳት። ንስኹም ጸሊኹም ተስምዕዎ ወይ ንዓኹም ዝሰምዕ ፈጣሪ የለን። ፈጣሪ ከምኡ ኣይኮነን ዝፈልጥ። ፈጣሪ ከምኡ ኣይኮነን። ምኽንያቱ ንፈጣሪ ዝፈልጦ ፍርሃት ናቱ ኣለዎ፣ ኣኽብሮት ናቱ ኣለዎ፣ ፍቕሪ ከኣ ናቱ ኣለዎ። ሰለስቲኡ እዚ እንድሕር ዘየተግብሮ ኮይኑ ዝሰምዖ ፈጣሪ የብሉን። ወይ ከኣ ከምዚ ናይ ቀደም ዝነበረ ጭቃ ሰሪሕኹም ባዕልኹም ንመለስ እንታይ ሰሪሕኹምሉ ኣለኹም? መጽሓፍ ሰሪሕኹምሉ። መጽሓፍ ብመለስ ኣሎ ዝተሰርሐ። እዚኦም እንዲኹም እቶም ተጋሩ፣ እስኹም እኮ ኢኹም ተጋሩ። ንሓደ ሰብ ሰይጣንሲ ኣብ ቤተ ክርስቲያን ጽሒፍኩም ትገብርሉ፣ ፍካሬ መለስ ተባሂሉ ይጽዋዕ። እወ፣ ውዳሴ፣ ከምዚ ውዳሴ ማርያምሲ ፍካሬ መለስ ተባሂሉ ኣብቲ ቤተ ክርስቲያን ይንበብ። እስኹም እንዲኹም ተጋሩ። ኣበይ ናይ ዓለም ከም ዘለኻ ትፈልጥ ዶ? ኣብ 21 ክፍለ ዘመን ካብ ኢሉሚናቲ ንላዕሊ ጎይቶት ናይ ኢሉሚናቲ እኮ ንስኹም ኢኹም። ስለዚ እስኻ ኣይትጠርዕ፣ ኣይትጠርዕ። ኣነ ግን ንህዝበይ በዚ ኣጋጣሚ ናይ ሰልጠነ ፎሎወርስ ዝኾንኩም ወይ ከዓ ናይዚ ጎድላያስ ዘሎ ኣብቲ ዩቱብ ናቱ ማለት እዩ። ንስኻትኩም ኩልኹም ካብኡ ውፁ። ውፁ። እቶም ኤሪትራውያን ኣብቲ ናቶም ቤተክርስትያን ከይድኩም ትግልገሉ መዛምራን ይኹኑ ዓበይቲ ኣዴታት ከዓ ውፁ። ምእንቲ ርእሱ ደኣ ብግብሪ ናይዚኦም እቲ ቤተክርስትያን ተዓፅዩ ኣሎ እምበር ፈለዋ ኣይትግበርዎም ነዚኦም። እዚኦም ኣረሜን ናይ ትግራይ እዮም። ተገደደ እንተገደደ ሕጂ በቲ ናይ ኣቦኦም ድጋም ወዲ ድጋም ገይሮም ከማን ንዓኹም ሽንኩርኩም። ስለዚ ምስዚኦም ኣይትበሉ። እዚኦም ኣረሜን ሰይጣውንቲ እዮም። ስና ከነዳሉ ይግባኣና እዩ። ብቐሊል ዝርሳዕ ነገር ኣይኮነን። ኣዝዩ ከቢድ እዩ። እግዚኣብሔር ኣምላኽና ብምሕረቱ ጠምተና። ናይ ኣዴና ናይ ቅድስተ ቅዱሳን ድንግል ማርያም ኣማላድነት። ሱቕ በል። ንስኻ ንድንግል ትፈልጣ? ድንግል ኣደ እኳ የብልካ። ድንግል ናይ ሰማይ ኣደ ብሕልና ዘይኮነሲ ድንግል ስጋ ደለዋ ሪኢኻ ኣይትፈልጥን። ድንግል ባዕላ ግን ክትቀጽዓካ እያ። ድንግል ምስ ወዳ ኮይና ክትቀጽዓካ እያ። ከምዚ ከማኻ ርኹስ ንስም ድንግል ክጽዋዕ ኣይፍቀዶን እዩ። ርኹስ ናይ ርኹሳት ሓሳዊ መሲሕ ስም ድንግል ኣይትጸውዕ። ስም ሰማይ ምድሪ ዝፈጠረ ኣላህ ኣምላኽ ኣይትጸውዕ። ስም ኣደ ናይቲ ሰማይ ምድሪ ዝፈጠረት ኣደ ማርያም ኣይትጸውዕ። ንስኻትኩም ርኹሳን ረሲኣን ኢኹም እሞ ነዞም ረሲኣን ከምዚ ዓይነት ዝመሰሉ ነፍሲ ወከፍ ህዝቢ ኤርትራ ክነቕሓሎም ኣሎ። ነፍሲ ወከፍ ህዝቢ ኤርትራ ባዕልኻ ንነፍስኻ ተጣበቐሉ። ምስ መን ትኸይድ፣ ምስ መን ትኸይድ፣ ምስ መን ትዛረብ ምፍላጥ ኣገዳስነት ኣሎ። ሰብ ሰብ እኮ ካብ ምንታይ እዩ ዝፍለ ሰብ? በተሓሳስባ እዩ ዝፍለ። ኣነ ንመን እመስል? ንኤርትራዊ እየ ክመስል ዘለኒ። ኣነ ንመስል ንኣሕዋተይ እየ ክመስል ዘለኒ። ኣነ ንመን ክኣምን ኣሎ? ንኣሕዋተይ። ንስም ብሕዋት ናትካ መጺኻ ኣብ ቤተክርስትያን ጽልኢ እንድሕር ዝጉስጉስ ኮይኑ ትግራዋይ ጥራይ። ንፍቕሪ ዝብትን ትግራዋይ። ሓሶት እንድሕር ዘዘውትር ኮይኑ ትግራዋይ ጥራይ። ምኽንያቱ ሰይጣን ስርሑ ኣረክብ ኣቢሎም ንተጋሩ ሰላም ገይሩ ዝነብር ዘሎ እዩ። ስራሕ ገዲፎ እዩ፣ 30 ዓመት ገዲፍዎ። ስለዚ ሕጂ ኸኣ ርእይቶ ክንህብ ኢና ዝበሉኒ ኣለዉ። ቅድመ መወዳእታ ኣነ ንዓኹም ክህበኩም እየ። ሕጂ ናብዚኣ ሃሎ ሓቢቢ። መርሓባ ኢሳያስ፣ ከመይ ኣምሲኻ? መርሓባ፣ ከመይ ኣምሲኻ ሓቢቢ? ኣምላኽ ይመስገን፣ ጽቡቕ። ይስማዓካ ኣሎ? እወ፣ ስማዕ ኣለኹ፣ ድምጺ ዓው እንዳልካ። ሓራይ፣ እቲኣ ናትካ በዚ ክከታተለካ ጸኒሐ፣ ክዓጽዋ እሞ። ሓራይ፣ ዕጸዋ። ይስማዓካ ኣሎ ዶ? እወ፣ እወ፣ ዕጸዋ ደሓን። ሓራይ፣ መጀመርታ ንኩልኹም ኤርትራውያን ኣሕዋተይ ካብ ላዕሊ ክሳብ ታሕቲ ከመይ ኣምሲኹም? እግዚኣብሔር ኣምላኽ ይመስገን። ሰናይ፣ በቲ ዝሃብካና መግለጺ ኣዝዩ ኣገዳስን እዋናውን እዩ። ኣዝየ ከኣ የመስግነካ። Thank you። ብትኽክል ከኣ ጽቡቕ ክትገልጾ ጸኒሕካ ኢኻ። ካብቲ ናትካ ንላዕሊ እኳ ክገልጾ ክንደየናይ ኣይክእልን እየ፣ ግን ብጣዕሚ ጽቡቕ ገሊጽካዮ ኢኻ። እዚኦም ዓይነት ሰባት እዚኣቶም ምስ እዋናውን ምስ ኩነታትን ኣማሚዮም ዝኸዱ ዓይነት ሰባት እዮም። መዓስን ከመይ ገርና ንጥቅዓ ነታ ቤተ ክርስቲያን ይኹን ንሃገር ይኹን ከመይ ገርና ነጸልም ኢሎም ተተሓሒዞሞ ዘለዉ እዮም። ሕጂ ብዙሕ ሜላታት ክጥቀሙ ጸኒሖም እዮም። ካብ መጀመርታ ኣብቲ ናይ ይኣክል እዋን ነቲ ህዝቢ ከመይ ገሮም ልቢ መንእሰያት ሒዞም ንዓቶም ተኸተልትን ሰዓብትን ዝኾንዎን እንዳኣከቡ ክኸዱ ጸኒሖም እዮም። ብድሕሪኡ ዝመጸ እውን ምስ ጉዳይ ሳልሳይ ፓትርያርክ ነበር ቅድስቲ ቤተ ክርስቲያን ኦርቶዶክስ ተዋህዶ ምስ ኣውገዘቶም ምስ ፈለየቶም ድማ ኣቦ ተኣሲርና ብዘይግቡእ ተወጊዙ እንዳበሉ ንሰባት ክንደይ ክፈላልዩን ንቤተ ክርስቲያን ክንደይ ከናኸሱን ጸኒሖም እዮም። ኣብዚ ሕጂ እዋን ድማ ነዚ ናይ ኢትዮጵያ ነገር ሒዞም ድማ ነቲ ሃገርን ነቲ ህዝብን ንምጽላም ደኣ እምበር ሓልዮት ቅድስቲ ቤተ ክርስቲያን ሃልይዎም ኣይኮነን። ምናልባት እዞም ሰባት እዚኣቶም ከምኣቶም ዝመሰሉ እዚኦም ክልተ ጥራይ ኣይኮኑን፣ ብዙሓት እዮም። ኣብ ዝተፈላለዩ ሃገራት ፋሕ ኢሎም ነንሓድሕዶም ብዙም ተራኺቦም ከመይ ጌርና ልቢ መንእሰያት ሒዝና ነጥቅዓያ ነታ ቤተ ክርስቲያን፣ ከመይ ጌርና ነቲ መንእሰይ ንሓዞ፣ ኣብ ሃይማኖቱ ከመይ ገይሩ ከም ዝተብዕ፣ ጽልኣት ናይቲ መንግስትን ጽልኣት ናይቲ ሃገርን ጽልኣት ናይቲ ቤተ ክርስቲያን ከመይ ጌርና ነሕድረሉ ኢሎም ዝፍሕስዎ ፍሕሶ ናይ መዓልታዊ ስርሖም እዩ። ሓደ ናይ ኤርትራ ኦርቶዶክስ ተዋህዶ ካህን ወይ ድማ ዲያቆን ወይ እውን ምእመናን ከማልኦ ዝግብኦ ይፈልጥን ይርዳእን የተግብሮ ኢኻ። እቲ ላዕለዋይ ኣካል ናይ ቤተ ክርስቲያን ቅዱስ ሲኖዶስ ዝበሃል፣ ካብኡ ተኸቲሉ ዝመጸ ድማ መንበረ ፓትርያርክ እዩ። ካብኡ ተኸቲሉ ዝመጸ እውን ሃገረ ስብከት እዩ። ኣብ ትሕቲ ሃገረ ስብከት እውን ንኡስ ሃገረ ስብከት ኣሎ። ኣብ ትሕቲ ንኡስ ሃገረ ስብከት እውን ሰበኻ ጉባኤ ኣሎ። እዚ እቲ ናይ ኤርትራ ኦርቶዶክስ ተዋህዶ ዝኽተል ሕግን ስርዓትን ዝኽተል ሰብ ዝኽተሎ እዩ። ካብዚ ወጻኢ ዝኸይድ ግን ከምዞም ትሪኦም ዘለኻ ዓይነት ሰባት ምሕደራ የብሎም፣ ዋንነት የብሎም፣ ኣድራሻ የብሎም፣ መን ኢኹም ኢልካዮም ዝሓቶም የብሎም። ፋሉል ኣካይዳ ዝኸዱ ዓይነት ሰባት እዮም። ፋሉላት ንባዕሎም ከይዶም ነቲ ህዝቢ ድማ እንታይ ይገብርዎ? ፋሉል ከም ዝኸይድ ይገብርዎ። ባዕላቶም መስቀል ኣምጺኦም ኣብ ክንዲ ገለ ከውን ኣብ ክሳዶም ይኣስርዎ። ካበይ ኣምጺኻዮ እዚ ቅሽነት? ካብ ግብጺ። ካበይ ኣምጺኻዮ እዚ ዲቁና? ካብ ኢትዮጵያ፣ ካብ ትግራይ እንዳተባህለ ኣነ ቀሺ፣ ኣነ ዲያቆን እንዳበሉ ነቲ ሰብ የደናግርዎ። ከምቲ ክትገልጾ ዝጸናሕካ፣ ሰይጣን ንከምስል ብርሃን፣ ናይ መልኣከ ብርሃን ተመሲሉ ይግለጽ ክትብል ጸኒሕካ ኔርካ። ከምኡ ዓይነት ሰባት ምስ ግዜ እንዳኸዱ እንዳተመሳሰሉ መጽሓፍና መጽሓፎም፣ መስቀልና መስቀሎም ገይሮም ንሰባት ዘደናግሩ ካልእ ዓይነት ሰባት እዮም። ኣይኮነን ኣብ ናይ ፖለቲካዊ፣ ምናልባት ኣነ ኣይፈልጦን እየ፣ ፖለቲካ ኣይፈልጥን እየ። ምኽንያቱ ናይ ፖለቲካል ሳይንስ ስለ ዘይተምሃርኩ። ኣለዎ ዋናታቱ ኢልና ኸዓ ስቕ ስለ ንብሎም እዮም ቀንዲ ሽግር ኮይኑ ዘሎ። ምኽንያቱ ሓደ ናይ ኤርትራ ኦርቶዶክስ ተዋህዶ ተኸታሊ እንድሕር ኮይኑ፣ ብዛዕባ ፖለቲካ ክዛረብ እንድሕር ኮይኑ፣ ፖለቲካዊ ሳይንስ ክፈልጥ ክእል ኣለዎ እዩ ዝብል ርድኢት ስለ ዘለና ኢሳያስ። ከምኡ ትፈልጥ እንድሕር ኮንካ ኢኻ ግቡእ መልሲ ክትህብ ትኽእል። ዘይትፈልጥ ግን እንታይ ትብሎ? እንድሕር ደኣ እዞም ሰባት እዚኣቶም ነዛ ሰብ እዚኣ ወይ ድማ ነዚ ህዝቢ እዚ ሓልዮምሉ እንድሕር ኮይኖም፣ ብጸሎት ክድግፍዎ ነይርዎም። ንምንታይ ወገንነት ናይ ሓደ ህዝቢ ይኾኑ? እንድሕር ደኣ ሓቀኛታት ብእግዚኣብሔር ዝኣምኑ ኮይኖም፣ ሓደ ንእግዚኣብሔር ኣምላኽ ዘምልኽ እንድሕር ኮይኑ፣ ፍርሃት እግዚኣብሔር ዘለዎ እንድሕር ኮይኑ እኮ፣ ንኽልቲኡ ህዝቢ ብማዕረ ርእዩ፣ ናብቲ ዝግብኦ እግዚኣብሔር ናብኡ ላዕሉ ክሰርዓሉ ዝግባእ እምበር፣ ናይ ሓደ ወገንነት ኮይኑ፣ ንሓንቲ ሃገር እንዳጠለምካ፣ ንሓንቲ ሃገር እንዳመጎስካ ኣይኮነን ክኸውን ዝግብኦ። ሃይማኖታውያን እንድሕር ኮይኖም፣ ከምኡ ኣይኮነን ክኸውን ዝግብኦ። ሃይማኖት እንድሕር ኮይኑ፣ ንኽልቲኡ ብማዕረ ዝጥምት፣ ንኽልቲኡ ድማ ብጸሎት ዝድግፍ ሰብ ይኸውን ዝግብኦ። ናይ ሓደ ወገንነት ኮንካ ግን፣ ነቲ ሓንቲ ሃገር ከተጥቅዓ፣ ነቲ ሓንቲ ሃገር ድማ ክትምጉሳ፣ እዚ ትኽክል ኣይኮነን። ናይ ሃይማኖት ሰብ እውን ኣይኮነን። ሃይማኖታዊ ዝሰርሐ ሰብ እውን ኣይኮነን። ሃይማኖታዊ ሰብ እንድሕር ደኣ ኮይኑ፣ ብጸሎት ጥራይ ክድግፋ ዝግባእ። ኣቦታትና፣ እቶም ናይ ኤርትራ ኦርቶዶክስ ተዋህዶ ሕግን ስርዓትን ዝኽተሉ፣ ነዛ ሃገር እዚኣ ንምምጻእ እብራሂም ተሰዊኡላ፣ ኣብርሃም እውን ተሰዊኡላ። ፋጥማ ተሰዊኣትላ፣ ኣብርሀት እውን ተሰዊኣትላ። እዚ ኸኣ ንኤርትራ ኦርቶዶክስ ተዋህዶ ኢሎም ኣይኮኑን፣ ወይ እውን ንመስሊም ኤርትራውያን ኢሎም ኣይኮኑን። ነታ ሃገር ንምምጻእ እዩ። ህላውነት ናይ ሃገር መጀመርታ ስለ ዘውሓሱ እዮም። እቲ እምነት ናይ ግሊ ስለ ዝኾነ እዩ። ተኸባቢሮም ዝነብሩ እዮም፣ ዝፈልጡ እዮም። መሓመድን ኣብርሃምን ተኸባቢሮም ዝነብሩ እዮም። ንሕና ኣብ ዒዶም ከይድና ምስኣታቶም ኣብ ዒድና ተኸባቢርና ንውዕል። ንሳቶም እውን ኣብቲ ናይ ኦርቶዶክስ ተዋህዶ መስቀል ይኹን ልደት መጺኦም ምሳና ሓቢሮም ተኸባቢሮም ዝውዕሉ እዮም። ከምዚ ዓይነት እዮም ኣቦታትና። ሃገር ንቐደም ዘውሕሱ እዮም። ሃገር ሒዞም እዮም እምነቶም ዘኽብሩ። እዚኣቶም ግን ከምቲ ናይ ቅድሚ ሕጂ ነበረ፣ ከመይ ገርና ነታ ሃገር ነዕንዋ፣ ከመይ ገርና ነታ ሃገር ኣብ እገዳን ካልእን ንሸምማ ዝብል ብስም ትግራይ ትግርኚ፣ ብስም ተወልጀ ገይሮም ነታ ሃገር ዘጸልሙ ዓይነት ሰባት ጥራይ እዮም። ብዙሓት እዮም ከዓ ከምኡ ዝገብሩ። ምክንያቱ እንታይ ሒዞም እንድሕር ኢልካ መንእሰያት ሒዞም። እቲ መንእሰይ ብፍላጥ ይኹን ብዘይፍላጥ ብዘይርድኢት ነታ ሃገር ጸሊኡ ዘይኮነስ ነቲ ናይ ቤተ መንግስቲ ጸሊኡ እዩ። ብኡ መንጽር ከዓ ንሳቶም ንዕኡ እንታይ ይደሊ ኣሎ እቲ መንእሰይ መርሚሮም የጥቅዕዎ ኣለዉ። ደገፍቲ የብዝሑ፣ በቲ ሓደ ጅቦም ይመልኡ፣ በቲ ሓደ ድማ ምስኣቶም ኮይኖም ከብሉ ማለት እዩ። ሓልዮምሉ ኣይኮኑን እኮ ሳብስክራይብ ክረኽቡ እሞ ካብ ዩቱብ ገንዘብ ክሓፍሱ። ብዘይ ክፍሊ ሳንሱር፣ ብዘይ ኣርትዖ፣ ብዘይ ሕግን ስርዓትን መጽሓፍቲ ጽሒፎም ክሸጡ ክልውጡ፣ ጅቦም ክመልኡ ደኣ ኣሎም እምበር ሓልዮት ናይቲ እምነት ሃልይዎም ኣይኮኑን፣ ወይ ድማ ሓልዮት ናይቲ ህዝቢ ሃልይዎም ኣይኮኑን። ሓደ ሓልዮት ናይ ሃገር ዘለዎ እንድሕር ኮይኑ ወይ ድማ ሓልዮት ናይ ህዝቢ ዘለዎ እንድሕር ኮይኑ እኮ ፍሉጥ እዩ። ሓደ ኤርትራዊ ኦርቶዶክሳዊ እንድሕር ደኣ ኮይኑ ወይ ድማ ወዲ ሃገር እንድሕር ኮይኑ እቲ ክገብሮ ዝግብኦ ይፈልጥ እዩ። ሃገርና ንፈትዋ በዓልቲ ጸጋ ስለ ዝኾነት ዘይኮነትሲ ናትና ስለ ዝኾነት ኢና ንፈትዋ። ከምቲ ነዴና ንፈትዋ በዓልቲ ጸጋ ስለ ዝኾነት ዘይኮነትሲ ኣዴና ስለ ዝኾነት ኢና ንፈትዋ። ሃገርና እውን ንፈትዋ በዓልቲ ጸጋ ስለ ዝኾነት ዘይኮነት ናትና ስለ ዝኾነት እያ። ናይ ሕብረት ሃገርና ምልማዕ፣ ሃገረይ ንዓይ እንታይ ገይራትለይ ዘይኮነስ ኣነ ንሃገረይ እንታይ ገይረላ ዝብሉ ኣቦታት እዮም ዘለውና። ሃገርና ካባና ትደልዮ ነገር ኣለዋ። ነገስታት ይኹኑ ንሕና ቀወምቲ ኣይኮናን። እቲ መሬትን ትውልድን ግን ቀዋሚ እዩ። ዝተባረኸት ሃገር ናብቲ ዝመጽእ ናብቲ ዝቕጽል ወለዶ ንምስግጋር ከዓ ናይ ኩሉ ትውልድ ኤርትራዊ እዩ። እዞም ሰባት እዚኣቶም ከምኡ ዓይነት ሰባት እንተዝኾኑ ነይሮም፣ ኤርትራውያን እንተዝኾኑ ነይሮም፣ ነዚ ሕጂ ጥራይ ምርኣይ ነይሮም፣ ንነዊሕ መስተውዓሉ ነይሮም። ግን ስለ ዘይኮኑ ብምምሳል ኤርትራውያን መሲሎም ግን ወይ ሓለይቲ ናይቲ ህዝቢ መሲሎም ወይ ድማ ሃይማኖታውያን መሲሎም እዮም ዘጥቅዑ ዘለዉ። እዚ ህዝብናሲ ይፈልጦም ዶ ኢልካ ትሓስብ? ምናልባት ሕጂ ኣብዚ ምናልባት ኣብቲ ናቶም ተረኣኽዎ ኣነ እኳ ብዙሕ ኣነ ይነጥፍን እየ፣ ኣብዚ ናይ ሃይማኖት ዓቕሚ እውን የብለይን፣ ግን እንተ ሪኢኻ መዓት ዘይተኣደነ ህዝቢ፣ እንተስ ዓጋመ ድዮም፣ እንተስ ሃመማ ድዮም፣ እንተስ ኤርትራውያን ድዮምሲ ኣፍልጦ ኣለዎ ድዩ? ዋላስ በቲ ቃላት ተታሊሉ እዩ እዚ ኩሉ ህዝቢ ምስኦም ዝኸይድ? ሕጂ ሰለስተ ዓይነት ሰባት እዮም ተኸሰስቶም። እቶም ሓደ ምንም ኣፍልጦን ርድኢትን ዘይብሎም ዓይነት ሰባት እዮም። ብስም ቃል ኣምላኽ ንሰምዕ ኣለና ኢሎም ዝኣሎም ዝስዕብዎም እምበር ኣብቲ ውሽጢ ቃል ኣምላኽ መዓር ተመሲሉ ዝተበረዘ ዕረ ከም ዘለዎ ዘይፈልጡ ዓይነት ሰባት፣ ምንም ኣፍልጦ ዘይብሎም፣ ርድኢት ዘይብሎም ሰባት ዝኽተልዎም እዮም። እቶም ካልኣይ ካብ ሕግን ስርዓትን ቅዱስ ሲኖዶስ ፈሊሎም ዘለዉ ብስም ኣቡነ ኣንጦንዮስ ገይሮም ዝሽቁጡ ዓይነት ሰባት ንሳቶም እዮም። እቶም ሳልሳይ ድማ ተቃወምቲ ኢና ዝብሉ ግን ከዓ ተቐየምቲ፣ ደለይቲ ፍትሒ ኢና ዝብሉ ከዓ ግን ከዓ በላዕቲ ፉትፉት ናይ ትግራይ ንሳቶም እዮም። እዞም ሰለስተ ዓይነት ሰባት እዮም ዝኽተልዎ። ሕራይ፣ ምናልባት ኣዝዩ ጠቓሚ ዝኾነ ጻባ ዝኾነ እንዲኻ ሓሊብ ስተ ሓሊብ እንዲኻ ተስተየና ዘለኻ። ምናልባት በዚ ኣጋጣሚ በዚ ብሱል ቃላትካ እስኪ ነቶም ናትና መራሕቲ ሃይማኖት እንታይ ኢሎም ክጉስጉስዎም ኣለዎም? ወይሲ መልሲ ክብዎም ዶ ግባእ ነዞም ከምዚኦም? መልሲ እንድሕር እወ፣ ክወሃብ ሕጂ እንታይ እዩ እቲ ናይ ቤተ ክርስቲያንና ሓደ ሃይማኖታዊ ጉዳይ ዝበሃል ኣለና፣ ከምቲ ንስኻ ትፈልጦ ማለት እዩ። እቲ ሃይማኖታዊ ጉዳይ ግቡእ መልሲ ይህቦም እዩ ዝብል ርድኢት ኣለኒ። ከም ካልኣይ ድማ ነዚኣቶም ሲ ኣበይ ኣለዉ? መን እዮም? መን ምስ ፈለጦም እዩ እሞ መልሲ ክቦም? እስኪ ኣበይ ኣድራሻ ኣለዎም? ንመን ኢሎም ኣበይ ክረኽብዎም? ንሳቶም ኣብ ፌስቡክ እዮም ዝውዕሉ እምበር ቤተክርስትያን ኣይፈልጥዋን እዮም። ወሕጂ ምናልባት እንታይ ክብል ደልየ መስለካ? ምናልባት ሕጂ እወ። ሓደ መራሒ ሃይማኖት ንገዛ ርእሱ እቲ ህዝብና ከምቲ ኣፈጣጥራና ብፍላይ ኣብቲ ኦርቶዶክሲ ኣፍልጦ ዘለና ይብለን ከምቲ ተዓባብያና ኩላህና ስለ ንፈልጦ፣ ግን እዚ ዘለናዮ ዘመን ሲ ናይ መርበብ እዩ። ምናልባት ናይዚ መራኸቢ ብዙሃን ዝበዝሕ ሰብ ኣብኡ እዩ። ሕጂ ሓደ ካህን ጥራሕ ኣብ ቤተክርስትያን ተወሲኑ ጠጠው ክብል ኣለዎ ድዩ? ስለምንታይ ነዚኦም ከምዚኦም ሲ እንተ ብዲያቆናት ገይሩ ድዩ እንተ ብክኢላታት ናቱ ገይሩ ድዩ ነቲ ህዝብና እዚ ንዝን ጌጋዩ እዚ ንዝን ከዓ ቁኑዕ እዩ ኢሉሲ ንምንታይ ኣብ ከምዚ ስብከታት እንተተካይድ ኣይምሓሸን ዶ ትብል? ትኽክል ግርም ኣለኻ። ሓደ እቲ ናይ ፖለቲካል ሳይንስ ዝተምሃረ ክኸውን ዝበለፀ እዩ። እሱ ንዕኡ ንክልቲኡ ነገር ነቲ ሃይማኖታውን ፖለቲካውን ፈላልዩ ፅቡቅ ገይሩ ዝፈልጥ ሰብ ክኸውን ዝበለፀ ኮይኑ ይስምዓኒ። ከም ካልኣይ ድማ ከምዚ ሕጂ ንስኻ ትዕድመና ዘለኻ ከምዚ ጌርካ ዓዲምካ ክተምፅኦም ከለኻ ግቡእ መልሲ ክህቡ ዝኽእሉ ዓይነት ኣቦታት ኣለዉ። ነዚኣቶም ከነቕርበልካ እሞ እቲ ሕቶታት እቲ ግቡእ ድማ ከተቕርበሎም ንሳቶም ክምልስዎ ዝኽእሉ ኣለዉ ማለት እዩ። ብጣዕሚ ፅቡቕ። ምናልባት ኩሉ ግዜ ሕጂ ምናልባት ኣብ ከምዚ ንህዝብና ጎዳኢ ዝበልናዮ ሓደ ስውር ህዝብና ከምቲ ዝረኣኻዮ ኣፍልጦ ዘይብሉ፣ ኣነ እኳ ዝሓሊ ናይቶም መራሕቲ ሃይማኖትና ካብ ዝኾነ ቀደም ኣትሒዘ ዝነቅፍ፣ ሕጂ ንምንታይ እየ ዝነቅፍ? ምናልባት ሓቂ ከም ንሳቶም እውን ኣፍካሲ ርኹስ ኣይትዛረበሉ ስለ ዝብል፣ ቀፊር ግበረሉ ስለ ዝብሉ እቶም ዓበይቲ ኣቦታትና ትም ክብሉ ሓቆም እዮም። ግን ከ ኣብ ገዛኻ እንዳመፀ ፀጉሪ በጊዕ ተኸዲኑ ምክልኻል እንድሕር ዘይግበር ኮይኑ፣ እቲ ዘይፈልጥ ሕብረተሰብ ደኣ እንታይ ይኽብል? ኣብ ገዝኦም እዩ ክሕድሮም፣ ምሽ ዶ ክፈልጦም? ሕጂ ምናልባት በዚ ትብሎ ዘለኻ ኣጋጣሚ ደሓን በዚ ውሽጢ ክንራኸብ ኢና፣ እንታይ እንታይ ኣሎ፣ እንታይ እንታይ ክንገብር ብዝያዳ። ግን ኣነ ከም ርድኢት ኣብዚ ነቲ ህዝቢ ምእመና ትሕልፎ መልእኽቲ እንተለካ ክበካ ትርር ዝበለ ነቲ ህዝቢ ምእመና። እወ፣ ትኽክል ኢኻ፣ ጽቡቕ ኣለኻ። መጀመርታ ኣብታ ክትብለን ዝጸናሕካ ቀዳሞት ኣቦታትና ካህናት እንድሕር ርኢና፣ ዋላ ካህን ደኣ ይኹን እምበር ሓፋሽ ውድባት ተመዲቡ ኣብቲ ቤተ ክርስቲያን እንዳገልገለ ኣብኡ ኮይኑ ንሃገሩ ዘገልግል ነይሩ። ምኽንያቱ ሃገሩ ከቐድም ስለ ዘሎ። ከምቲ ክብለካ ዝጸናሕኩ ኤርትራ ኦርቶዶክስ ተዋህዶ ተባሂልና ክንጽዋዕ ዝኸኣልናሲ ቀይሕ ደሞም ምስ ኣፍሰሱልና እቶም ቅዱሳን ሰማእታትና ስለ ዝኸፈልና ኢና፣ ኣይኮነን ድዩ? እቶም ናይ ቀደም ኣቦታት ንሃገሮም ንምምጻእ ደሞም የፍስሱ ነይሮም። እዞም ናይ ሕጂ ኸኣ ሃይማኖታውያን ዝመስሉ ኸኣ ሃገር ንምዕናው ዝተዋደዱ ዓይነት ሰባት እዮም እዞም ንሪኦም ዘለና። በቲ ኮይኑ በቲ እቲ ምእመናን መጀመርታ መጀመርታ ክፈልጦ ዘለዎ ሕግን ስርዓትን ሓደ ሃይማኖታዊ ሰብ እንድሕር ደኣ ኮይኑ ብሕግን ስርዓትን ዝመሓደርን ዝምእከልን ክኸውን ኣለዎ። ካብኡ ወጻኢ እንድሕር ኮይኑ ንዕኡ ዝጠቕሞ ኣይኮነን። ንግዚኡ ምናልባት ቃል ኣምላኽ ይምህሮ ይህሉ፣ ዜሩ ዜሩ ግን ኣብቲ ናቱ ሜላ ኣይከእትዎ ዝኽእል። ስለዚ ነዞም ሰባት እዚኣቶም ካብ ፍሪኦም ፈሊጥና ክነለልዮም፣ ካብኡ ድማ ዘይክንስዕቦም፣ ክንስዕቦም የብልናን በሃላይ እየ። ካብቲ ናቶም ክርሕቕ ኣለዎ። ኣይኮነን ዶ ኣብ ናይ ሃገርሲ ናይቲ ሃይማኖታዊ ትምህርቲ እውን ክሕደት ኣለዎም። ኩሉ ግዜ ክሕደት ሃይማኖታዊ ትምህርቲ ምዞር እዮም። ዋላ ጥዑይ ትምህርቲ እውን እኳ ዝምህርዎም እኳ ጽቡቕ እዩ። ጥዑይ ትምህርቲ ይኮኑ ዝምህርዎም። ጥዑይ ትምህርቲ ይምህርዎም እዮም። ዋላ እዚኦም ሕጂ ክልቲኦም ዓይነት ሰባት ኩሉ ግዜ ክሕደት ትምህርቲ ምትምሃር እዮም። እቲ ትምህርቲ ክሕደቶም ግን ንሕና እውን ግቡእ ትምህርቲ ንምህረሉ ኢና። ኣሎ ኣብቲ ቻነልና እውን ንፍንዎ ኢና ኩሉ ግዜ። ግን እቲ ህዝቢ ብፍላጥ ይኹን ብዘይፍላጥ ኩሉ ግዜ ብዘይርድኢት እዩ ዝኽተሎ እሞ ካብዞም ዓይነት ሰባት እዚኣቶም ክጥንቀቕ ኣለዎ በሃላይ እየ። ሕራይ፣ ኣነ ኣዝየ የመስግነካ። ብዝያዳ ሎሚ ናይ ቀዳማይ ርክብና እዩ። ከምዚ ዓይነት ሰባት ግን ጥራሕ ተዛሪብና ዘይኮነ ኣብ ግብሪ ክንዓየሉ ኸኣ ግዴታዊ እዩ። ምኽንያቱ ንሃገር ዝትንክፍ ሃይማኖት ይኹን ፖለቲካ ወይ ካልእ ሽርሕታት እንድሕር ኣልዮ፣ ንሕና ኸኣ ካብዚ ሓሊፉ ካልእ ስራሕ የብልናን። ኣነ ብወገን ናተይ ኩሉ ግዜ በበቲ ደለናዮ በብዓቕምና ነዛ ሃገር እዚኣ ንሕና እምነትና እምነት ህዝብና እምነትና እምነት ሃገርና እንድሕር ኣለና ሃይማኖትኩም ኣይተኽብሩ፣ ካብ ሃይማኖት ወጻእኻ ንህዝብኹም ጽልኡ ድብል እውን የለን መስለኒ። ምናልባት ግን እዚ ካብ ኮነ፣ ከምቲ ዓንተወይ ድበልካያ ንሕና ኩሉ ግዜ እቲ ምእንቲ ሃገር፣ ሃገር ኣቐዲምካ ንሃገር ንምንታይ ስለ ዘለዋ ኣይኮንካን ትፈትዋ ከምቲ ድበልካዮ፣ ነዴኻ ኣዴኻ ስለ ዝኾነት እያ። ሕጂ ሃገርካ ሃገር እዩ። ካህን ይኹን ዓለም ይኹን ክነብር እንድሕር ኮይኑ ብሰላም ሃገር ክትህሉ ኣለዋ። ሕጂ ሃገር ክትህሉ እንድሕር ኮይና ኸኣ ንሃገር ክብትን ዝኽእል ሓይሊ ብሃይማኖት እንተመፂኡ ኸኣ ንሕና ትም ኢልና ኢዳውና ጣሚርና ትም ኣይንብልን ኢና። ሕጂ ናትኩም ሓገዝ እውን የድልየና። ኣነ ኣፍልጦ ስለ ዘይብለይ ዕሙቕ ኢለ ጥራይ ነቲ መልሲ ደይከውን እየ ኣነ ክምልስ ዝኽእል። ኣፍልጦ ስለ ዘይብለይ ግን ምናልባት በዛ ኣጋጣሚ ተራኺብና ኣለና። ብዝያዳ ከምዚ ዓይነት ኣለዎ እሞ ከምዚ ዓይነት መራኸቢ ሲ ክስቶን ክስቶን ከምዚ ክምልሱ ይኽእሉ እዮም ትብል ብፕራይቨት ኣነ ንስኻን ክንራኸብ ኢና። ብወገን ናተይ ግን ኣነ ሰናይ ወዲአ። ዝሃብካኒ ኣዝየ የመስግነካ፣ ጸገም የለን። ንሕና እውን እቲ ክንገብሮ ዝግብኣና ዓቕምና ክንገብር ኢና። ኩላትና ንራኸብ። ኣጆኹም ንስኻትኩም እውን በርትዑ። ፍልልያትና ኣጽቢብና ናብ ሓደ ንመጸሉ መንገዲ ክትፈጥሩ፣ ብፍላይ ብፍላይ ነቲ ብዘይርድኢት ዝጠፍእ ዘሎ ናባኹም ክትስዕብዎ፣ ክትግስግስዎ ኣዝየ ብለካ። ላወካ ኣጆኻ በርትዕ። ሕራይ ኣመስግነካ ሰር ቅዱሳን፣ ኣመስግነካ ኣነ እውን ብስመይ ብስም ተኸታተልቲ መደብና መደብ ደቂ ሓደ ልቢ ኣመስግነካ። ቴንክ ዩ። መርሓባ። ሕራይ፣ ምናልባት ኣምላክ ጥዑም እንዲ ፈጣሪ ጥዑም እዩ። ሕጂ በቲ ዝስምዖ ቋንቋ ገይሩ ሂብዎ ማለት እዩ። እቲ ዝስምዖ ናተይ ከምቲ ናቶም ስዲ መልሓስ እየ ኣነ ስዲ መልሓስ ዝስድድ። ምክንያቱ ስድታት እንድዮም ንስድኻ ብስድነት ኢኻ እምበር ተጠዋዊኻ ኣይተረድኡን ኢኻን። ግን እቶም ቃል ኣምላኽ ዝፈልጡ ግን በቲ ቃል ኣምላኽ ገይሮም ስለ ዝምልሱሎም እዚ ሓደ ዓብዪ ትዕድልቲ እዩ። ነመስግኖ ንሓውና ዝያዳ። ካልእ ኣነ ኣብቲ መወዳእታ ሕጂ ኣነ ካብቲ ሃይማኖት ወፃኢ እዚ ዕላማታት እዚ ንምንታይ እዮም እዚኦም? ስለምንታይ እዩ እዚ ሕጂ ስሕተት ሃይማኖት ዝሰብኩ ደይኮኑ? ቀንዲ ዕላምኦም እንታይ እዩ እዚ ሕጂ? እዚ ሽርሕን ጉርሕን ስውር ኣጀንዳ ናይ ማሕበር ሎማኖ ትግራይ እዩ። እዚኦም ጥራሕ ኣይኮነን፣ ከምዚ ክልተ ዘቕረብናዮም ከምዚ ዝበሎ 1100 እዮም ተዋፊሮም ዘሎ። 1100 ከ ዘይካህን ካህን እየ ድብል፣ ዘይዲያቆን ዲያቆን እዩ። ባዕልኻ መስቀል ገዚእኻ ከም ዝድበልኩም ግዛእ ኣቢልካ መስቀል ትገብር ኣብዚ፣ ቆቢዕ ትገዝእ ኣብዚ። እዚ እቲ ናቶም ሽርሕን ጉርሕን እዩ። እቲ ሕማቕ ነገር ናቶም ከ ኤሪትራውያን ተመሲሎም እዮም ንህዝቢ ኤርትራ ድብትኑ። እቲ ዓሻ ኤርትራዊ ምቅዋምን ምድጋፍን ሲ ገበን ኮይኑ ድመስለሉ ኣፍልጦ ስለ ዘይብሎም እዩ። ምቅዋም እንታይ ማለት እዩ? ምድጋፍ እንታይ ማለት እዩ? እንተፍሊጥካ ግን ኣየባእሰካን እዩ። ሃይማኖት ኣይፈላልየካን እዩ። ዓዲ ኣይፈላልየካን እዩ። ሃገር ኣይፈላልየካን። እቲ ድፈላሊ እንታይ እዩ? ሓሳብ እዩ። እቲ ሓሳብ ንፉዕ ኾንካ ይእምኖ፣ ንፉዕ ኮይኑ ይእምንካ። እዚ እቲ ምቅዋም ዝበሃል። ግን ምቅዋም ምድጋፍ ማለት ከም ጽልኢ ምስ ጎረቤት ናይ ወያነ ኾንካ ንህዝብኻ ምብካል፣ ጥራሕ ንሻዕብያ ዝጸረፈስ ኩሉ ሓወይ ኢልካ እንድሕር ትኣምን ኮንካ፣ ወላ ምስ ሰይጣን ምስ ተመን ምሕዳር ማለት እዩ። ሰይጣንን ተመን ዳ ደይ መጨረሻ ዘይሩ ዘይሩ ንዓኻ ከላይ ኣብቲ ገደል እዩ ድእትወካ። ሕጂ ምናልባት እቶም ኤሪትራውያን ምናልባት ደድሕሪ ናይዚ ትግራይ ኣይዲዮሎጂ ትኽተሉ ማለት እዩ። ኣሕዋትና ኢና። ኣነ ምናልባት ክሓተኩም፣ 90,000 ህዝብና ክስጎ ከሎ ኣዴታትና ኣይኮናን ድየን እዚአን? ኣይኮናን ድየን? ምናልባት ከምቲ ንሳቶም ዝብልዎ ዳ ሓማሴን ዶ ሰራየ ኢሎም ዝፈላለዩ ከምኡ እኮ ኣይኮነን። ኤርትራዊ ጥራይ እዩ መንነት ክህልዎ ኣለዎ። እዚ ቀዳማይ ጸላኢ ንህዝቢ ትግራይ ብተፈጥሮ ኤርትራዊ ዝበሃል። ኤርትራዊ ከየጽነትካ ክልተ ወደባት ዘለዋ ባሕሪ ምውናን ማለት ሕልሚ እዩ። ካብ ሃይለ ስላሴ ተማሂሮም እዮም፣ ካብ መንግስቱ ሃይለ ማርያም ተማሂሮም እዮም። እዚ ኩሉ በደል እዚ እንድሕር ዝወርደካ ኮይኑስ ብሽም ጎረቤተይ እሞ ሓወዩ ገለ መለ እንተ ተወሊድካ እኮ ወሊደ ክትብል ትኽእል ኢኻ። ሕጂ ኩሉ ግዜ ነዚኦም መርሓባ ለምለም። ሕጂ ድሓር ኣብቲ መወዳእታ ክበኩም እየ። ዝኾነ ኤርትራዊ ምቅዋም ምድጋፍ ንሃገራዊ ረብሓ ቅድም ክተቐድም ኣለካ። ንሃገራዊ ክብርታትካ ቅድም ክተቐድም ኣለካ። ከምዚ ብጻይና ሓውና ክብሎ ዝጸንሐ ነደ ስለ ዘለዋ ኣይኮንካን ትፈትዋ። ዓድኻ እውን ስለ ዝሃብተመት ኣይኮንካን ትፈትዋ፣ ስለ ዝደኸየት ኣይኮንካን ትኽሕዳ። ኣብኣ ተወሊድካ ስለ ዝዓበኻ ተሃብትም ትድከ ናታ ኢኻ። ተነፊዕኻ ትለምዕ፣ ተሓኒቕካ ትዓኑ። ሕጂ እዚ ስለ ዝኾነ ንሕና ኩሉ ግዜ ምናልባት እዚ ዝግበር ዘሎ ንሕና መጀመርያ ወጊድ ክንብሎ ግባኣና። ወጊድ ክንብሎ ይግባኣና። ወጊድ ክንብሎ እንተዘይክኢልና ግን ውዒሉ ሓዲሩ ተጎዳእቲ ንሕና ኢና። ንሳቶም ክለኣኹ ከለዎም እቲ ውዲት ናቶም ንህዝቢ ኤሪትራ ብሰማይ ብኣየር ኣይተኻእለን፣ መዛበ ተማሪኹ፣ ነፈርትና ተቓጺለን፣ እንደገና ብምድሪ ኣይተኻእለን። ብምድሪ ኸኣ ታንክታትና ተዘሚተን፣ ሰራዊትና ከም ዝሒጻ ማይ ተሰትዩ ተሪፉ። እንታይ ደኣ ክንገብር ኣለና? እታ እንኮ ክንገብራ ዘለና፣ እወ፣ ዝሑል ኲናት ክንእውጅ ኣለና። ሁማን ትራፊክን ኣውጆም። ካብ ዋዕላ ንህቢ ትሒዙ ኣርባዕተ መዓስከራት ነይሩ። ንምንታይ ኣድለየ እዚ መዓስከራት እዚ? እዚ መዓስከራት እዚ ንህዝቢ ኤሪትራ ከመይ ጌርካ እቲ ኣፍራይ ዜጋ ትምሕቆ እዩ። ምሒቕካ፣ ምሒቕካ፣ ምሒቕካ ጥራይ ኢዳ ተትርፋ ንኤርትራ እሞ ሽዑ ዕሰልየ ትግራዋይ፣ ዕሰልየ ትግራዋይ፣ ዕሰልየ ወዲ ዓድዋ፣ ዕሰልየ ወዲ ዓድዋ፣ ዕሰልየ እንዳልካ ከተማታት ኤሪትራ ወይ መሬት ኤርትራ ንምቁጽጻር እዩ። ምኽንያቱ መንእሰይ እንተዘየለ እንጂ ሓያል መንግስቲ ስለ ዘለና ጥራይ ኢና ንሕና ከቢርና ንነብር። ሕራይ ኣባና ተሳዓርና ኣይተሳዓርናን ክንደይ ካብ ሚእቲ እሱ ንኻልእ ግዜና ንግደፎ፣ ኣብ ገዛና ንዛረበሉ። ኣብ መንግስትና እንተሪኢኻ ግን ሓደ ተምሳል ናይ ሃዋርያ ዘለዎ ኩሉ ዓለም እናኸሓደ ዘይክሕድ መንግስቲ ንሃገሩን ህዝቡን እንተሎ መንግስቲ ኤርትራ እዩ። ሳላ እሱ ጸኒዑ ዘጽንዓና ኢና ኸኣ ጸኒዕና ንነብር ዘለና። ሳላ ሓይሉ ስለ ዝሓየለ ኢና መንኲድና ንነብር ዘለና። ስለዚ ንሕና ኸኣ ንተጋሩ እዚ ኩሉ ውዲት ኣብ ልዕሌና ክገብሩና ከለዉ ኣጣሚርዎ ኣለ ኢሉ ኣብ ቤተክርስትያን ዝሓድር ካህን ጥራሕ የብልናን። ስርሑ ክሰርሕ ኣለዎ። ክሰርሕ ኣለዎ። ኣብ ቤተክርስትያንና መፅዩ መን ይኹን መን ካህን ካበይ መፂኻ? ወረቐት ኣለካ? ናይ ኤሪትራ፣ ናይ ኢትዮጵያ እዩ። ናይ ኢትዮጵያ ኣለካ ቀዲድካ ደርብዮ ወይ ውፃእ ብሎ። እቶም መራሕቲ ሃይማኖት እየ ድብል ዘለኹ ሕጂ። ኣነ ካብ ቀደም ዝቃወመኩም በዚ እየ። ምኽንያቱ እንተዘይድነኖንስ መን መፅደፈኒ ዝበሃል ኣሎ። ኣብ ቤተክርስትያን ክመፅእ ከሎ ሓደ ካህን ንሃይማኖትኩም ክትጣበቕሉ ኣለኩም። ንሕና ደኣ እንታይ ንፈልጥ? እንስሳ እንዲና። እቶም ትፈልጡ ግን መን እዩ እዚ ካህን እዚ? እዚ ዲያቆን እዚ መን እዩ? ካብ ኢትዮጵያ። ብኢትዮጵያ ዝመፅእ፣ ብኢትዮጵያ ዝመሓደር ካህን ኣይትእትዉ። ኤርትራዊ እንድሕር ኮይኑ ካብ ኤሪትራ ኦሪጂናል ናይ ቅሽነት ዘለዎ ወይ ናይ ዲያቆን ዘለዎ ተቐበልዎ፣ ኣሰልጥንዎ፣ ኣማዕብልዎ። ካብ ኢትዮጵያን ግብፅን ኣምፅኤ ኢሎም ኣብ ቤተክርስትያን ካብ ትእትውዎ ባዕልኹም ነቲ ነገር ተባላሽዎ ኣለኹም። ነዚኣ ቤተክርስትያን እዚኣ እንድሕር ዘይተዋጓእኹምላ መን ከድሕና? እዚ ህዝቢ ናትና ኸዓ ክባታተን እዩ ይብለኩም እዩ እውን መስለኒ እንተዘይተጋግየ እቲ ፅሑፍ። ኣነ ብዙሕ ኣብኡ ክኣቲ ኣይደልን እዩ። ደም ኣባጊዐይ ካባኹም እየ ክሓተኩም ኢሎም። እቶም መራሕቲ ሃይማኖት እዩ፣ ንዓኹም እዩ። ብስም ኤሪትራ ጸሊም ተኸዲኑ ካህን ተኸዲኑ ክሰብክ ከሎ እቶም መራሕቲ ሃይማኖት እንታይ ክትገብሩ ኣለኩም? ገድሊ እኮ ገድሊ እዩ ሽሙ መስለኒ። ገድሊ ብረት ምሓዝ ኣይኮነን። እዞም ኩሎም ኣቦታትና ኣብ ሃይማኖት ተሰይፎም ዘለዉ እኮ እንታይ ድዮም ሃዋርያ ንምንታይ ድዮም ተሰይፎም? ንሃይማኖት ዘይኮንካ እዩ ምስያፍ ዘሎ። ንሃይማኖትካ ክትስየፍ ኣለኩም መራሕቲ ሃይማኖት። ንሃይማኖት ክትጣበቐሉ ኣለኩም። ነቲ ዘይፈልጥ ኣባጊዕኹም ከዓ ጽቡቅ ጌርኩም ጓስይዎ። ንምንታይ ዘይፈልጥ ኣይፈልጥን ኣፍልጡና። ደይናትና ካህን ግን ኣብ ቤተክርስትያን ኣይትእትዉ። መን ይኹን መን ሸሞንተ መስቀል ሃልዎ፣ 80 ዘፈርፈር ዝብል ሃልዎ፣ ካበይ ይምፅዎ እቲ ቅሽነቱ ክሕተት ኣለዎ። ንስኹም ጸሊእኹሞ ነቲ ህዝቢ ንገርዎ። ኣይናትናን እዚ። ንሕና ሕማቅ ክንዛረብ ኣይንደልና ግን ኣውፅዎ። ካብ ቀደም ኣትሒዘ ድብሎ እዩ እዚኣ። እቲ ህዝቢ ባዕሉ ከውፅኦ እዩ። ንስኻ ኣይናትናን ኢኻ ውፃእ። ድሓን ሕማቅ ኣይትዛረቡ ንስኹም። ናባና ኣሕልፎ ናብቶም ዓለም። ሕማቅ ክንዛረብ ኣይሕፍረና፣ ጽቡቅ ክንዛረብ ኣይሕፍረና። ንስኻ ኣይናትናን ኢኻ ኣብዚ ክነገልግለካ ኣይነፍቅድና፣ ውፃእ። ስለዚ ንስኹም እንታይ ኢኹም? ሓለፍቲ ናይቲ ሃይማኖት ኢኹም። ጋርድ ናትኩም ከዓ እቲ ዓለም እዩ። ስለዚ ኣባጊዕኹም ከዓ ንሕና ንከላኸል ንስኹም ዝረኣኩምና። ደይናትና ናይ ኤሪትራዊ ቀሺ ድብል ግን ኣብ ቤተክርስትያን ክትእትዉ እቲ ቀንዲ ጠንቂ ደሎ ነዚ ንዓበብ ተፈጢሩ ደሎ እዚ እዩ እቲ ጸገም። ኣነ ኣጥፊአዮ ክብለኩም እኽእል እየ። ኣበይ? ኣብ ሳራ ከይድ ጥፋእ። ምስ ዝጠፍአ ክጠፍእ ኣለዎ። ኣነ ኣጥፊአዮ ክመጽእ ከለኹ ኣብ ባሕሪ፣ ምስቲ ባሕሪ ዘሎ ክጠፍእ ኣለዎ። ማልዎ ማሉ ንምንታይ ከምኡ ገይሩ ዘደናግረኩም ንዓኹም? ንስኹም እንድሕር ተደናጊርኩም ንሕና እሞ ከዓ ተበሊዕና ኣለና ዛብእ። ስለዚ ኣምላክ ኣይፈቅዶን እዩ። ኣምላክ ንሃይማኖትካ ኣይትሰየፈሉ ኣይብልኒ። ከምኡ እንተዘይከውን ሃዋርያ ንምንታይ ተሰይፎም ፈቐዱ? እዚ ሃይማኖት ክርስትና እኮ ብምንታይ ድዩ ኣስፋሕፊሑ? ብሃዋርያት ዘይኮነ እዩ ኣስፋሕፊሑ። ሃይማኖቶም ክብሉ ዘይኮኑ እዮም ተሰይፎም፣ ተቐጥቂጦም፣ ተቐቲሎም። እወ፣ ንስኹም ከዓ ኣብቲ ሃይማኖት ዝብክል ዘሎ ክመጽእ ከሎ ሰይጣን፣ ሰብ መሰል ሰይጣን ክትጉሕፍዎ ኣለኩም፣ ተጸልሉ። ወግዝዎም፣ ጠቕላላ ኣይተኣትዉን እዮም በሉ። መን እዩ ጠጠው ደብሎም? ንሕና ባዕልና፣ እቶም ዓለም። እዚ ኣይናትናን እዩ፣ ውፃእ በልዎ፣ ጥራሕ በሉ። ነቲ ዓለም ከምኡ በልዎ፣ እሱ ስርሑ ኣሎ ህዝብና፣ ጠጠው ደብሎም፣ ተመለስ፣ ጥፋእ። ኣብ ውሽጥኹም ስለ ዘእተኹም ተኻሉ ግን ነዚ ህዝቢ ተገማሚዕ። ሕማቕ ከይንዛረብ፣ ካብ ቀደም ኣነ ዝዛረብ እየ፣ ዋላ ብኣካል እየ ዝዛረብ። ሕማቕ ከይንዛረብ ኣይፈቕዶን እዩ። ንሕና ክንዛረብ ከዓ ኣይፈቕደናን እዩ። ደሓን ኣምላኽ ባዕሉ ቀሲልና። ሕሹኽ ኢሎም ነግሩኻ፣ ወረ እዚኦም ተሃድሶ ገለ ድበሃል እዮም። ሕሹኽ። እንታይ ሕሹኽ ኣቢሉ? ተሃድሶ፣ ተሃድሶ እዩ። እንታይ ሕሹኽ ትብለሉ ንሃይማኖትካ? ተሃድሶ ኢኻ እስኻ ውፃእ። ሓፃር እንድያ እዚኣ። ቀብጠርጠር ዘይብላ ንመን ነቲ ህዝብኻ ትነግሮ? ተሃድሶ እዩ እዚ። ተሃድሶ፣ ኣማ ንሕና ኸ ሃይማኖትና ክሕደስ ኣይንደልን ኢና። ካብ ቀደሙ ጽፉፍ ርስሓት እውን ይብሉ ሃይማኖትና። ንዝተጋገየ፣ ንዝተበደለ ይቕረ እንዳበለ፣ ንዝተጋገየ እናኣረመ፣ ንዝደኸመ እናሓገዘ፣ እወ፣ ንዝሞተ እንዳደበሰን ንጽጉማት እናሓገዘን እዩ ዝኸይድ ሃይማኖትና። ስለዚ ምሕዳስ ኣየድልየናን። ስለዚ ከምኡ ክትገብሩ ኣለኩም እቶም ዓበይቲ መራሕቲ ሃይማኖት። ምኽንያቱ ስልጣን ኣለኩም፣ እቲ ገዛ ገዛኹም እዩ። መንግስቲ ከላሽን ገይሩ ይሕልወልኩም፣ ንሕና ግን ኣብ ክንዲ መንግስቲ ከላሽን ኣለና ህዝቢ። ኣብዚ ዲያስፖራ እየ ዝብል ዘለኹ፣ ኣብታ ውሽጢ ሃገር ኣይኮነን። ስለዚ ኣብ ገዛ ስለ ዝእተኹሞም ግን እንታይ ገይሮም እዚኦም? በቃ መመኽነይታ መዛምራን፣ መዛምራን። ናይ ምንታይ መዛምራን? መዛምራን ንስኹም ተፍረኹሞም ክትኮኑ ኣለኩም። ንስኹም ክተፍርይዎም እንተኾንኩም ከዓ በቲ ሕግኹም ንስኹም ዝመሃርኩሞም ኣምህርዎም። ብቑዕ እንድሕር ኮይኑ ብቑዕ መዛምራን ግበርዎ። ብቑዕ ዲያቆን እንተኾይኑ ከዓ ዲያቆን ግበርዎ። ደቅኹም ክኾኑ ኣለዎም። ደቀይ ክትብል ባዕልኻ ዝመሃርካ ይኾኑ ኣለዎም። ብጎንደር ብጎጃም መፂኡ፣ ቆቆሊቡ ቃላት ከም ናይ ሰይጣን ብጥቕሲ ገይሩ ዝመሃር ንፉዕ እዩ፣ በሊሕ እዩ። ወዲ መን እዩ? ስለዚ እዚ ነቶም ኣቕሽሽቲ ብዝያዳ ባዕልኩም ክትዓዩሉ በዛ ኣጋጣሚ ነቲ ህዝብና ክትምህርሉ ይምሕፀነኩም ማለት እዩ። ካልእ ንመንእሰያትና ጆ ሒዞሞም ኣለዉ። ንምንታይ እዮም ጆ ሒዞሞም? መዛምራን እንዳበሉ ነቶም መዛምራን፣ መዛምራን ኣብ መጨረሻ መብዛሕትኡ ኣነ ንዓይ ዝሰማዕክዎ እዩ ከጋጠመኒ ከይደን ክላ እዞም መዛምራን እዚኦም ዳ እንታይ ክገብሩ ከይዶም? ዋይ ደይ ሰብኣይ ክደልያ እየን ከይደን። እዞም ዳ እንተይ ሰበይቲ ተደሊኻ መዛምራን እንደኹም። ኣነ ኣብ ኤሪትራ ከለኹ ሰበይቲ ተደሊኻስ እንዳ ጴንጠ ኺድ ክብሉ እየ ዝሰምዕ ነይረ ኣነ ቅደም። ሕጂ ኸዓ ኣብዚ ኦርቶዶክስ ኮይኑ። ኣየኖት እዮም እቶም ከምኡ ትገብሩ እዚኦም? ስለዚ ብቑዕ ትምህርቲ እንተዘየለ፣ ብቑዕ ስብከት እንተዘየለ፣ ነዞም መንእሰያትና እንታይ ገይሮም ሕጂ? ኣብ ዘይፈልጥዎ ዓዘቕቲ እትዮም እሞ ነቲ ሃይማኖት ከዓ የፅርፍዎ። መርገም ኣሎ ኣብ ዓድና፣ ምስ መዕበይኻ ጥፋእ ይበሃል። ነቲ ኣቦኻን ኣዴኻን ምስኦም፣ ምኽንያቱ ብስነ ስርዓት ስለ ዘይዕበዩኻ። ስለዚ ብሰንኪ እዚ ንቑፅ ነድድ ርሑስ፣ ብሰንኪ እዚኦም ከዓ ሃይማኖትና ፅረፍ ኣሎ። ብሰንኪ እዚኦም ዝመሃርዎም መዛምራን፣ ደይ ብቑዓት መዛምራን ወይ ከዓ ደይ ብቑዓት፣ እንታይ ይበሃል ንበሎም። ስለዚ ከምዚ ዓይነት እንድሕር ኮይኑ ባዕልኹም ዘፍረኹሞም፣ ባዕልኹም ዘፍረኹመን፣ ባዕልኹም ከዓ ዝመሃርኩሞም ዲያቆናት ኣፍርዩ። ስለዚ ኣብ ከምዚ ከዓ ንስኻትኩም ውሕስነት ኣለኩም። ደይኮነ እንድሕር እቲኹም ግን እቲ ገዛኻ እንድሕር ዓፂኻ ገዲፍካዮ ከድካስ እንታይ ደኣ እሞ ክገብር ደሊኹም? ሰራቒ እዩ። ኣብ ገዛኹም ኣትዮም ከዓ ድሌቶም ክሰርሑ እዮም። ፈንጂ እንዳተኸሉ ከዱ እንዳተኸሉ ኣብ መጨረሻ ሽዑ ንዕኦም ዝፈልጥዎም ሰዓብቲ ምስ ኣጥረዩ ግምዕ ኢሎም ከዱ፣ ሒዞምኹም ከዱ። ሽዑ ነዚኦም ተቃወምቲ ድዮም ናይ ትግራይ ድዮም ናይ ገለ ኣኻኺቦም። ኣብ ሃይማኖት እኮ ዋላ ናሽናሊቲ ድሓትት ተኮይኑ ኣብቲ ስልጣን ግን ዝኾነት ሃገር ወዲ ዜጋ ጥራሕ ስልጣን ትህብ። ዝኾነት ሃገር፣ ዝኾነ ሃይማኖት ከዓ ኤርትራዊ ሕር ክኸውን ኣለዎ። ኣብቲ ላዕሊ ስልጣን ዘለዎ ሕር ክኸውን ኣለዎ ኤርትራዊ። ሲክሚክ ደ የብሉ። ዋላ ሃይማኖት ኣይሓትትኒ ገለ፣ ኖ፣ ከምኡ ዝበሃል የለን። ኢትዮጵያ ትባረኽ ትብል ኣሎ ድዩ ካህን ናይ ኤርትራ? ወይ ኤርትራ ትባረኽ ኣሎ ትብል ኣሎ ድዩ ካህን ናይ ኢትዮጵያ? ኣበይ ናይ ዓለም ተራእዩ? ንሃገርና ሃገርና ኤርትራ ክትብል ኣለካ። ሃገር ምብራኽ ደሕፍረኩም ኣለኹም መራሕቲ ሃይማኖት። መን ክባርኻ ደሊኹም ዶ? ንጉስ ናትኩም ምብራኽ ደሕፍረኩም ኣሎ። መን ክባርኸልኩም ደሊኹም ንጉስኩም ዶ? ጽሑፍ እኮ እዩ፣ ንምንታይ ትጥሕስዎ? ካብዚ ቃል እዚ ሓንቲ ነገር ኣይተጉድሉ፣ ሓንቲ ነገር ከ ኣይትወስኹ። ባዕልኹም ዘይኮንኩም እዮም ሄርኩምናኹም። ንንጉስካ ባርኮ፣ ንስኻ ካህን ኢኻ። ንጉስ ናይ ኤርትራ ኢኻ ትባርኽ ዘለካ ቅድም። ንሃገርካ ባርኽ፣ ነታ ሃገር ናትካ ዘለካ ባርካ። ዲያቆን ይኹን ዓለም ይኹን። መብዛሕትኡ ብዙሓት ኣለኹም ትሰብኩ። እቲ መወዳእታ ዋላ እኳ ጽሑፍ እንተኾነ ስብከት ክበዝሕ እዩ፣ ገለመለ እኳ ዋላ እንተኾነ ግን ንዓደይ እንድሕር ዘሕፍረኒ ኮይኑ ሱሳ ኣላታ። ንመንግስተይ እንድሕር ዘይባርኽ ኮይነ ሱሳ ኣላታ። እንድሕር ንስኻ ሃይማኖት ኮንካ ካብ ፖለቲካ ውፃእ፣ መንግስትኻ ባርኽ፣ ንሃገርካ ባርኽ። ነቲ ጳጳስ ተኣሲሩ ትብሉ ዘለኹም ባርኽዎ፣ ቀድስሉ፣ ጸልዩሉ። ስሊኡ ግን ባንዴራ ሒዝኩም ኣብ ደገ ኣይትወፁ። ነቶም ኤርትራውያን እየ ዝብል ዘለኹ። ስለዚ እዚ ይመስለኒ እቲ ናይ ካልእ። ካልእ እቶም ኣብ ውሽጢ ኣትዮም ዘለዉ፣ መዛምራና ገለመለ ጅሆ እዚኦም ሒዞም ግን ፋሕፋሕ ደብሎም ኣብ መጨረሻ ማለት እዩ። ካልእ ብጳጳስ ግብፅን ኢትዮጵያን ኢና ንመሓደር ይብሉ እዚኦም። Do you think ኤርትራውያን ትብልዎም እዚኣቶም? ግብፂ እኮ ናታ እዩ ዘሎ። ንሕና ምናልባት ሓሙሽተ ኣለዋ ኦሮንታውያን ዶ ዋላ ገለመለ ሓሙሽተ ኣለዋ፣ ሓሙሽተ ኦርቶዶክስ እዚአን በዚአን ኦሮንታውያን ኢና ንኸይድ። ነናትና ሕጊ ግን ኣለና። ዝኾነ ሕብረተሰብ ነናቱ ባህሊ ኣሎ። ዝኾነ ሃይማኖት ነናቱ ሕጊ ኣሎ። ሕጊ ኦርቶዶክስ ናይ ኤርትራ ምስ ናይ ኢትዮጵያ ይመሳሰልኒ፣ ከይትጋገዩ። ሕጊ ኦርቶዶክስ ናይ ግብፂ ምስ ናትና ይመሳሰልኒ። እቲ ሃይማኖት እዩ ሓደ፣ ሕግታት ግን ኣብኡ ምስ ወፃኻ ስርዓታትን ሕግታትን ግን ይፈላለዩ። ኩለን መንግስታት እኮ መንግስቲ እየን ዝበሃላ። ነናይ ገዛ ርእሳ ሕግታት፣ ኣብቲ ሃይማኖት እውን ከምኡ እዩ። ኩሉ ክርስትያን ዳ ሓደ ደይከውን። ኣብ ኦርቶዶክስ ከዓ ልክዕ ከምኡ ኣሎ። ስለዚ ናይ ዓዶም ገዲፎም ናይ ጓና ዝናፍቁ እንድሕር ኮይኖም ናትና ኣይኮኑ። ኣብ ኢትዮጵያ ዘሎ ሃይማኖት ኦርቶዶክስ ይበሃል እዩ እሞ ኦርቶዶክስ ክኸውን እየ ከምኡ ዝበሃል የለን። ስለዚ እዝን ወዲ ከምዝን ከዓ ንሕና ኩሉ ግዜ እቲ ካብ ኢትዮጵያን ካብ ግብፅን ደምፅእ ዘሎ ካህን ይኹን ጳጳስ ኣይናትናን እዩ። ዝኾነ ህዝብና ክግልገሎ የብሉን። ኣብቲ ቤተክርስትያን ናይ ኤርትራዊ ከይኣቱ ከዓ ኣውፅዎም፣ ኣውፅዎም። ስለዚ ነዝን ወዲ ከምዝን ኩሉ ግዜ እቲ መንግስትናን እቲ ህዝብናን ከዓ ከስተውዕለሉ ይግባእ ማለት እዩ። እስኪ ሕጂ ነፍሲ ወከፍ ንሕና ኩሉ ግዜ ክንፈልጦ ዘለና ማለት እዩ። መጀመርያ ደይናትና ፍሉጥ እዩ። ግብፂ ናይ ግብፂ ኣለዎም፣ ግብፃውያን ዝጥቀምሉ ሕግን ሜላታትን ኣለዎም። ናይ ኢትዮጵያ ብሽም ናይ ኢትዮጵያ ኦርቶዶክስ እዩ ዝብሉኻ፣ እዚ እውን ወጊድ ክበሃል ኣለዎ። ስለዚ ናትና ኤሪትራውያን ጳጳስ ናትና እንድሕር ተኣሲሩ ብጸሎትን ዳዓን ጌርኩም ክተውፅዎም ዳ ይደለኩም እምበር፣ ባንዴራ ሒዝካ ምውፃእ ካብ ግብፂ ኣነ ታቦት ኣለኒ፣ ካብ ገለ ኣለኒ፣ ደይ ናትና ምዃኑ እንድሕር ኮንኩም ነቲ ህዝቢ ኣኪብኩም ንገርዎ። እቲ ህዝብና እውን ይገማማዕ ኣሎ። ብሰንኪ መን? ንስኹም ትም ስለ ዝበልኩም ጥራይ። ዓባይ በጊዕ ደቃ ሒዛ ትጠፍእ። መራሕቲ ሃይማኖትና እንድሕር ቁኑዓትን ንፉዓትን ኮንኩም ሲ ኩሉ ሻዕ ክትዕቅብዎ ይደለኩም። ነቲ ህዝቢ ኻኻ ክትጓስይዎ ኣለኩም። ምጉሳይ ማለት ከዓ ንሃይማኖትካ ቅድም ሴፍን ዋልታን ሓዘሎ። ኣብኣ ዓይኑ ደፋጥጥ ምስ ደቅኹም ኮንኩም ከዓ ደቕርበኩም የለን። ሽሕን ዋልታን ህዝቢ ኣለኩም። ኣብ ጽንኩር ኩነታት ከም ኣብ ሓዊ ወርቂ ድኹላዕ፣ ኣብ ቅዱስን ሽግርን ከዓ ለይትን ቀትርን ከዓ ከም ነቢያት ከዓ ድተሓጋገዝ ህዝቢ ኣለኩም። ነዚ ሒዝኩም ነዚ ህዝቢ እዚ ንስኻትኩም ከዓ ክትነፍዑ ይግባኣኩም ማለት እዩ። ስለዚ እቶም ናይ ደይናትና ናይ ግብፂ፣ ግብፂ ብስም ሓደ ኢና ዶ ኦሮንታውያን ዶ ገለመለ ዝበሃል ግብፂ ካሊኦም ንሕና ኻ ካሊእ ኢና። ኣይናትናን ምዃኖም ከዓ ህዝብና ክፈልጦ ኣለዎ። ካልእ እዚኦም ምናልባት እዞም ናይ ሎሚ ምሸት ኣብ ሽወደን ጥራሕ ዶ ምፅቐልኩም ነዚ ካሳሁንን፣ ስልጠነን ናይ ሽወደን ኣብነት እየ ድብለኩም ዘለኹ። እዚኦም ነቲ ህዝቢ ገማሚዖም እዮም ኣብ ክልተ ተመቃቂሉ ፋሕፋሕ ኢሉ ህዝቢ ካብ ንቤተ ክርስቲያን ሲ ንዲስኮ ድኸደሉ ሰዓት ኣኺሉ ብሰንኪ እዚኦም ፋሕፋሕ ኢሉ መዛምራን ዝነበረ ገዲፍዎ ናብ ካልእ ኣትዩ፣ መዛምራን ዝነበረት ገዲፋቶ ናብ ካልእ ኣትያ። እዚ ኩሉ እዚ ሕጂ እንታይ እዩ እንድሕር ኢልና፣ ኩሉ እዚ ሕጂ ምሰንኪ ናይ እዚኦም ኣብዚኦም ከምዚኦም ልኡኻት ኣብ ካልእ ከሎ ዶ መሊኡ? ኣብዚ እንዳ ህግደፍ ይብሉ ካብቲ ኻ እንዳ ተቃዋሚ። ኣብ ኣምላኽ ግን ከምኡ የለን። ኣብ ኤርትራ ብፍላይ ሲ፣ ኣብ ኤርትራ እንድሕር ፍልልይ መፂኡ ሲ ከመይ ጌርካ ዳ ምስ ናይ ግብፂ ትመሳሰል? ከመይ ጌርካ ዳ ምስ ናይ ኢትዮጵያ ትመሳሰል? ደይመሳሰል። እዚኦም ናይ ህግደፍ እዮም ደምልኹ። ኣብ ቤት ኣምላኽ ህግደፍ ክትምርቆ ኣለካ፣ ክትረግሞ ኣለካ ድብል ሕጊ የለን። ህግደፍ መራሒ ናይቲ መንግስቲ እዩ፣ ናይቲ ሃገር እዩ። መንግስትኻ ክባረኽ ከዓ ጸልዩ የለን። ንስኻ ኣይኮንካን ስልጣን ሂብካዮም፣ ፈጣሪ እዩ ስልጣን ሂብዎ። ስልጣኑ ክባረኽ፣ ስልጣኑ ክባረኽ እንድሕር ኮይኑ ከዓ ጸልዩ የለን። ስልጣን እናተራገምካ ኣይኮንካን ከም ናይ ሰይጣን ናይ ዓጋመ ቅሽሽ ትኸይድ። ሽጉጥ ሒዝካ ብሬን ሒዝካ እኮ እዩ ተሪፉ ዘሎ ኣብዚ ሚድያ። ስለዚ ኣብዚ ከዓ ክንጥንቀቐሎም ይግባአና ማለት እዩ። ምኽንያቱ ኩሉ ግዜ ንሕና ክንፈልጦ ዘለና ሰይጣን ክምህር ከሎ እንታይ እዩ ዝገብር? ሰይጣን ብጥቕስታት ናይ መፅሓፍ ቅዱስ እዩ ሰባት ደታልል። እዚኦም ኩሎም ተጋሩ ኣብ ልዕሌና ስውር ኩናት ኣጀንዳ ከዓ ካብ መዓስከራት ናይ ዋዕላ ንህቢ ጀሚርኩም ኣብ ትግራይ ዘሎ መለመኒ ገይሮሞ ንህዝብና፣ ብስም ህዝብና ከዓ ንኩሉ ዓለም ዘይሮሞ ተጋሩ። ኤርትራውያን ዝብል እዩ መንነት ዘለዎም ኩሎም። ኣብዛ ናይ ትማሊ ዘጋጠመት እቲ ዝዘርእዎ ደዓቅድሉ ቆልዑ ምስ ኣኸለ ግን እንታይ ገይሮም? ተጋሩ ምዃኖም ውሕ ውሕ ከም ኣኽላባት ክነብሑ ከም ኣድጊ ከንገርግሩ ርኢና እዮም ኩሎም። ኩሎም ሃገራዊ መንነት ናይ ኤርትራ እዮም ዘለዎም። ሄለን ዶ፣ ጨርቆስ ዝነበረት፣ ወይኒ ዶ ከምኡ እንዳገበራ ስም ቀይረን። ስለዚ እዚኦም ንወዲ ከምዚኦምን ግን ኣብዚ ዩቱብ ዘለኻ ህዝብና ናይ ሰይጣን ሰይጣን እዩ። ካብ ሰይጣን ጽቡቕ ነገር ከ ኣይትረክብን ኢኻ። ሰይጣን ምልኣኽ ብርሃን የምስል፣ ኣብ መጨረሻ ግን ሒዝካ ይጸፍእ። ሰይጣን ኩሉ ይርእየካ እዩ ብርሃን፣ ኣይትረኽቦን ኢኻ ግን እቲ ብርሃን። ገንዘብ ደሊኻ ብኢልሚናቲ ኺድ፣ ኣይትበልዖን ኢኻ እቲ ገንዘብ ግን። ወይ ክትሕረደሉ ኢኻ፣ ወይ ክትሕነቐሉ ኢኻ። ስለዚ እዚኦም ከ ኣብ መጨረሻ እንታይ እዮም? እዞም ኣረሜን ዝበሃሉ ሰይጣን ብፍላይ ኣብ ኤርትራን ኣብ ኢትዮጵያን ስራሕ ካብ ድገድፍ ንተጋሩ ካብ ድህቦም 30 ዓመት ገይሩ እዩ። ንጥንስቲ ድጋሰሱ፣ ንቆልዓ ሓሪዶም ዝበልዑ፣ እዚኦም ዘይገበርዎ ነገር የለን። ንብረት እንዳማቶም ድዘምቱ፣ ዝሙት ንቡር ኣብ ጽርግያ፣ ዘይንቡር ነደ ካብዚ ኢዳ መንጢሎም ዝወስዱ፣ ኣብ ሓሶት ዝተዋፈሩ፣ ሓሶት ናይ ሰይጣን እዩ፣ ምልክት ናይ ሰይጣን እዩ። ሓሰውቲ ነቢያት ክበዝሑ እዮም፣ እዚኦም እዮም እቶም ሓሰውቲ ነቢያት ዝበሃሉ። ሓሰውቲ ሰበኽቲ ክመፁ እዮም፣ እዚኦም እዮም እቶም ሓሰውቲ ዝበሃሉ። ብሓሶት ጥራይ ዓለም ኣፅሚቶማ። ዘይተጋሰሰት ጓል ኣቦኣ እንተ ዘይዛረበላ እኮ ኣብ ዓለም እኮ ኣቕሪቦማ እኮ እዮም። ብመራሕቲ ሃይማኖት ተባሂሎም መዝሙር እቲ ሰብ ከዓ ክፈርሖም፣ ምኽንያቱ ገለ መለ ገብርሉ እሞ ሟ፣ ሟ ከዓ ትብል ህዝብና፣ ሟ ኣይትበል። ሃይማኖት ብሓቅነት ኢኻ ክትስዕቦ ዘለካ። ሃይማኖት ቀብጠርጠር ኢልካ ድምለኽ ሃይማኖት የለን። ኣነ ብእምነተይ እምበር ብመልሓሰይ ኣይኮንኩን ድድሕን፣ በቲ ውሽጢ ልበይ እዩ። ስለዚ ኩሉ ግዜ ኣነ፣ የሱስ ስለ ዝበልኩ፣ መሓመድ ስለ ዝበልኩ ክጸድቕ እየ ድብል ሰብ የለን ኣብዚ ዓለም። ከምኡ ዝበሃል ጽድቂ የለን ኣብዚ ዓለም። ክትጸድቕ ብግብርኻ ኢኻ። ብጸድቕ ብዕዮኻ ኢኻ። እዚኦም ኩሎም ንሪኦም ዘለና ከዓ ንህዝብና እናታለሉ ኣብ ዩቱብ ገንዘቦም ከኣርዩ ይውዕሉ። ካብ መን ኣርዩ? ካብ ዓሸሹ ኤርትራውያን። ከምኡ እኮ እዮም ዝብሉና ስጋዕ ሕጂ። ዓሸሹ እኮ እዮም። እንታይ ኣለዎም እዚኦም? ቀሊል እኮ እዩ ነዚኦም። ምኽንያቱ ነዚኦም ኩሉ ግዜ እንታይ ኢኻ ክትገብሮ ዘለካ? ነዚኦም ኩሉ ግዜ ቀሊል እዩ። ኣብ ውሽጦም ኣቲኻ ፋሕፋሕ ክተብሎም። እወ፣ ኣብ ውሽጥና ኣትዮም ፋሕፋሕ ምባል፣ ብሳሆ ዶ፣ ብገለ ዶ፣ ብገለ ዶ፣ ብብሌን ዶ፣ ብዓፋር ተጀሚሩ እኮ እዩ። ኣብ መጨረሻ ግን ኣይሰርሐን። ስለ ዘይሰርሐ ሕጂ ኩሉ ግዜ ምናልባት ሕጂ ኣብቲ ናትና ህይወት ክንሪኦ ከለና ወይ ክንሰርሖ ከለና ኣብቲ ንኸዶ፣ እስከ ሓንሳብ ጽንሑ፣ በዚኣ መልእኽቲ መጽያ ኣላ ክሪኣ። ኦኬ፣ ወይ፣ እሺ፣ ኦኬ። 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 ሓራይ፣ ሕጂ በሉ፣ ኣነ ምናልባት ክድውል እየ፣ ክህበኩም እየ ንሓደ፣ ምናልባት ኣነ ኣብቲ ሃይማኖት ጥልቕ ኢለ ኣይኣቱን እየ፣ ግን ከም ሓፈሻዊ ሓደ ግን በዚኣ ክረኽቡና ዝደለዩ ኣለዉ፣ ደዊለ ክህቦም እየ። ኦኬ። ሕራይ ደሓን ብመስመር ክረኽቡን ደልዮም እዮም ዝኾኑ። ብዝኾነ፣ ኦኬ። ሕራይ፣ ምናልባት ደሓን ፕራይቬት እዮም ደልዮም መስለኒ፣ ክረኽቡን ደልዮም ኣሎ ሓደ ቀሺ። ብዝኾነ፣ ኣነ እንታይ ክብል ይደሊ፣ ኢንጀነራሊ፣ ኣነ ኤርትራዊ እየ ትብል ኤርትራዊ ሃገራዊ መንነት ዘለካ፣ ካብ ሃመማ ሓኸለ ከተውፅእ ኣለካ። እዚ መፍለይ ካብ ዓለም። ኦኬ። ኦኬ። ሄሎ? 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 እግዚኣብሔር ይመስገን። መርሓባ፣ ባቐሺ፣ ከመይ ኣምሲኹም? ሄሎ? እግዚኣብሔር ኣምላኽ መስገን፣ ከመይ ኣምሲኹም? ነመስግኖም ንስላሴ፣ ነደን ወድን ኣጋእዝተ ዓለም ስላሴ ነመስግን። ኣሜን፣ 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 ኣሜን። ራይ ባሺ፣ ምናልባት፣ ሰናይ፣ ሰናይ። ሰሚዕኹምኒ እንድሕር ኮንኩም፣ ነቲ ግዜና ክንጥቀመሉ ኣብ ላይፍ እየ ዘለኹ፣ ትከታተሉኒ ኣለኹም ዲኹም? ኣራይ መስመር ሕማቕ ኣሎ። ራይ ባሺ መስመርኩም ተቖሪጹ ኣሎ፣ ሕማቕ እዩ ዘሎ። ኦኬ። ሕጂ እንድሓር ሃይ በሉኒ፣ ምናልባት ቅድሚ ምዕጻውና እንተረኺቡ ወይ ከዓ ካልእ መዓልቲ ከም ብኻልእ ስፍሕ ዝበለ ክነቕርብ። ኣባሺ መስመርኩም ሕማቕ ኣሎ። ብዝያዳ እንታይ እየ ዝደሊ ኣነ እንተኢልኩምኒ፣ ኣነ ኤሪትራዊ እየ። ኤሪትራዊ እንድሕር ኮይኑ ካብ ሰቡ ዝፈልዮ ነገር እንታይ ኣሎ? ብልሒ። ካልእ ዋላ ሓንቲ ዋጋ የብሉ። ብልሒ፣ ጅግንነት፣ ትብዓት፣ እዚ መፍለይ። ብፍላይ ካብዞም ጎረቤትና። ቅንዕና፣ ሓቂ። እዎ፣ ንሕና በዚ ኢና ንፍለጥ ኤሪትራውያን። ካልእ መፍለጢ እዩ ካብዚኦም ንዓና መስሉ። ኣመሳስሉ እዮም። ዋላ 20 ካብ ሚእቲ ኣመሳስሉ እዮም ምሳና። ኣብ ውሽጥና ግን ምስኦም ደራኽብ የብልናን ጠቕላላ። ኣብ ውሽጥና ደራኽብ የብልናን ምስኦም። ሃይማኖት ኣሎ፣ ከምዚ ኣሎ፣ ቀሺ ኣሎ፣ ካህን ኣሎ፣ ኖ። ኩሉ ክእል እዩ። ብግቡእ ኣገልጋሊ ድዩ ግን ኣነ ኣይረክብን እየ። ቦታትና ዝረሃፅዎ ቤተክርስትያናት እኮ እዮም ዘሚቶሞ ዘለዉ። ካህናት ናይ ትግራይ እኮ እዮም። ሕጂ ኩሉ ግዜ ንሕና ክንፈልጦ ዘለና ካብ ሃመማ ሓኸለ ናይ ምፍላጥ ተኽእሎ ክህልወና ኣለዎ። ንሕና ኤርትራውያን እንድሕር ኮይና ቁኑዓት ኢና፣ ብቕንዕና ኢና ንነብር። ሓሶት ኣይንፈቱን ኢና፣ ስርቂ ኣይንፈቱን ኢና፣ ሎቕመጽመጽ ኣይንፈቱን ኢና። ብልሒ ግን ክህሉ ኣሎ። እቲ በሊሕ ኣተሓሳስባ ናትና ንዘለኣለም ካብ ሃመማ ሓኸለ ክወፅእ ኣሎ። ሓውኻ ሓውኻ እዩ። ደኺሙ ሓግዞ። ሓብትኻ ሓብትኻ፣ ደኺማ ሓግዛ። ተቃዋሚሙ ዶ ደጊፉ ኢልካ ምጽላእ የለን። ኖ። ኣብ ዓለም እዚ ትዕሽነት ጥራይ። ምቅዋም ናይ ሓሳብ እዩ፣ ምድጋፍ ናይ ሓሳብ እዩ። ሃገራዊ መንነትን ሃገራዊት ኣዴኻ ግን ሓኒቕካ ኣይድርበን እዩ። እዚኦም ዝጠቕሙን ዘይጠቕሙን እልፊ ሓሰር ንፋይ ገይሮም ዝዓበዩ ኣብ ማእኸልካ ኣትዮም በዚኦም ፋሕፋሕ ክትብል መሃይምነትካ ክተጥፍእ ጌጋ። ኣነ ኤርትራዊ እየ እንድሕር ክትብል ኮንካ ትምክሓሉ እንተለካ ምስትውዓል እዩ። ቅድም መን እዩ ፈታዊኻ ጸላኢኻ እንድሕር ዘይትፈልጥ ኮንካ ሰብ ኣይኮንካን። ሰብ ኣይኮንካን። ስለዚ ሰብ ስለ ዘይኮንካ ሰብ ክትከውን ኣተሓሳስባኻ ዓሪ። ካብ ሰባት ከኣ ንስኻ ምልላይ ንኸባቢኻ ኸኣ ዕጉርን ጥዑይን እኮ ጸሓይ ኣሎን ጸልሚትን እኮ እዩ ዝፈልጥ። ስለዚ ኤርትራዊ ምዃንካ ኸኣ ምስቶም ካልእ ከመሳስለካ ዝኽእል ንሕስኪ ምናልባት እወ። እስኪ ምናልባት ኣብዚኣ እዛ ኣርእስቲ ናይ ኣቕሽሽቲ እንድያ እውን እስኪ በሎም ኣቡና እዮም። ኦኬ። ተረዲእኒ። ኦኬ። መስመር እንድዩ እሞ ዝኣቢ ዘሎ። ሕራይ። ካብቲ ከባቢ ኣይትንቀሳቐሱ፣ ኣብ ዋይፋይ ትጥቀሙ እንተለኹም፣ ኣባ ቀሺ ትሰምዑኒ እንተለኹም። እግዚኣብሔር ይመስገን። ሄሎ። ሕራይ ኣባ ቀሺ፣ ምናልባት መስመርኩም ይቆራረጽ ስለ ዘሎ፣ ካብቲ ጥቓ ሚድየም ኣይትንቀሳቐሱ እንድሕር ኣብ ገዛ ኣለኹም። ኣለኹም ዶ ትከታተሉኒ ዶ? ኣለኹ፣ ኣለኹ። ኣቤት፣ እወ። ኦኬ። ኣለኹ። ሕራይ፣ ምናልባት ኩሉ ግዜ እንታይ ክብል ደሊ ኣነ መስለኩም? እቲ መምዘኒ ናይ ሓደ መራሒ ሃይማኖት ታርኡ ኣብ ፖለቲካዊ ዘይምርግጋእ ከመይ ክኸውን ኣለዎ ትብሉ? እቲ ሓቀኛ መራሒ ሃይማኖት ኤርትራ መለለዩ እንታይ እዩ? ኣብ ሃገራውያን ሃይማኖታውያን ማለት ምስ ካልኦት ወገናት ከመይ ክኸውን ኣለዎ? እዚአን ሕቶታት እዚአን መብርሂ ትህቡና ኣብዚ ሰዓት። ደሓን እግዚኣብሔር ይሓግዘና። እዚ እኳ ክንደይ ሊቃውንቲ ማእምራን ፈላጣት ኣለዉ እንዶ፣ ግን ኩሉ ግዜ ዝወሃበካ መዓርግ መኽፈልቲ መብልዕን ኣብ ኣገልግሎት ምህደን መንቀሳቐሲ ዘይኮነሲ ህዝብኻ ትጋስየሉ። ህዝቢ ክንብል እንከለና ብዙሕ ዓይነት ሕብረተሰብ ህዝቢ እዩ ዘሎ። እቲ ኣማኒ ኦርቶዶክስ ርእሱ ዝኸኣለ ንሱ እዩ። ካልኣይ ድማ ብሓፈሽኡ ድማ ኣብታ 124,340 ርብዒት ኪሎ ሜተር ዘላ ሃገርና ልዕሊ 1,000 ሰማያዊ ግዝኣት ዘለዎ መሬትና ዝርከብ ህዝቢ ድማ ኩሉ ኣብ ትሕቲ ኤርትራ ሓደ ህዝቢ እዩ። ኣብ ምንታይ ንብል ኣለና? ኣብ ሃገራውነትን ኣብ ትሕቲ ግዝኣት ናይቲ ሓደ ህዝቢ ናይቲ መንግስቲ ማለት እዩ። እቲ ብሃይማኖት ርእሱ ዝኸኣለ ነናትና ምሕደራ ክሳብ ዘለና ማለት እዩ። ኩሉ ግዜ ሃይማኖት ክንብል እንከለና ከም ዝርዳእና ዘሎ ሃይማኖት ቋንቋ ግእዝ ኮይኑ እምነት ዝብል ትግርኛ ትርጉም ኣሎ ማለት እዩ። እምነት ድማ ነቲ እተምልኾ እትኣምነሉ ብኸምቲ ዝሃበካ ትእዛዝ ተኣዚዝካ ኣኽቢርካ ትኸይድ ማለት እዩ። ኣቦታትና የዕጽምቶም ይጥለል፣ ኣሰሮም ይጥለል ዝመሃሩና ሰናይ ተግባር እንተ ደኣ ሃልዩ እንታይ እንድሕር ኮይኑ ማለት እዩ፣ ምፍሕንጫር፣ ምንኽኻእ፣ ምትኹኻብ ዘይኮነስ ምፍቓር እዮም ምሂሮምና። እቶም ቅዱሳንና ዝበሃሉ ኣቦታትና ልክዕ ካብቲ ፈጣሪኦም መድሃኔ ኣለም ዝወሰድዎ ትምህርቲ ንዓና ዘጽንሑልና እንታይ ኣብ ነንሕድሕድ ሕብረተሰብ ብፍቕሪ ከመይ ጌርካ ትሕዞ። መድሃኔ ኣለም ዝኣክል ኣምላኽና ህዝብን ኣህዛብን ኣብ ሓደ ተምሂሩ ንህዝብን ኣህዛብን ኣብ ሓደ ሕቢሩ ዝኸይድ ነበረ ኣምላኽና እዩ ማለት እዩ። ስለዚ እቲ ቀዳማይ ክንገብሮ ዝግባኣና መራሕቲ ሃይማኖት ብዓሌት ዓውዲ ምናልባት ዝስፍሕ ዝበለ ትምህርቲ ከድልዮ እዩ ሓደ እዋን እግዚኣብሔር የብርሃልና። ብሃይማኖት፣ ብዓዲ፣ ብዓሌት፣ ብእንዳ ምፍልላይ እውን ኣብ ትሕቲ ዝኾነ እውን ሓደ መራሒ ሃይማኖት ኣብ ከምዚ ንጥፈት ክነጥፍ እውን ኣይግብኦን። ሓደ መራሒ ሃይማኖት ክገብሮ ዝግብኦ ከመይ ገይሩ እቲ ሕብረተሰብ ተጠርኒፉ፣ ሕብረት ሓይሊ እዩ። እዚ ድማ እቲ ካብ መድሃኔ ኣለምና ዝወሰድናዮ ማለት እዩ። ስለዚ ከመይ ገይሩ እቲ ህዝቢ ሓቢሩ ቀዳማይ እታ ተዋሂባቶ ዘላ ምድረ ርስቲ ንእስራኤላውያን ምድረ ርስቲ እንድሕር ከነኣን እስራኤል ተዋሂባቶም ንዓና ድማ ምድረ ርስትና ድማ ኤርትራ ተዋሂባትና ኣላ። ነታ ኤርትራኻ ከመይ ጌርካ ትሕልዋ፣ ተኽብራ፣ ትከናኸና? ምኽንያቱ መድሓንትኻ ዝተቐብረላ፣ እቲ ንስኻ ትደልዮ ድማ ግቡእኻ ድማ ብሰዓቱ ትረኽበላ ሃገርካ ምዃና ነዚኣ ከመይ ጌርካ ተኽብራ? ክተኽብራ እንተ ደኣ ኮንካ ኸኣ ካብቲ ዝደቐቐ ፍጡር ጀሚርካ ክሳብቲ ዝለዓለ ሓላፊ ዘሎ ኸኣ ስለቶም ዘለዉ ህዝብኻ ጸሎት ከተዕርግ ማለት እዩ። ርእሲ ወከፍ እምነታት ዘለዋ ከም ትካላት ኢና ንሕና ንብለን ካልኦት ካብታ ኦርቶዶክስ ወጻኢ እየን ዘለዋ በብቲ ዘለኻ ጸሎት ትገብር። ንኣብነት መራሒ ሃገር ንምጻእ መራሒ ሃገር ይጥዐ ኣይጥዐ ርጉም ይኹን ጨካን ይኹን ብዘየገድስ እዚ ዓስቢ ሓጢኣት ናይቲ ህዝቢ እዩ። ሮሜ ምዕራፍ 13 ብዝሰፍሐ ካብ ፍቕዲ 1 ክሳብ ፍቕዲ 8 ብዝሰፍሐ ገሊፅዎ ኣሎ ማለት እዩ። ኩሉ ኣብ ትሕቲ ምድሪ ዝሽየም ሓላፊ ብፍቓድ እግዚኣብሔር እምበር ካብ ፍቓድ እግዚኣብሔር ወፃኢ ዝሽየም መራሒ የለን። ጥቕሲ እንታይ ዝብሎ? ማንም ሰብ ንመራሒ ልዕሊ ዘሎ ሰብ ስልጣን ክእዘዝ ይግደድ። ንበዓል ስልጣን ዘይእዘዝ እንተ ደኣ ኮይኑ ነቲ ዝሸሞ እግዚኣብሔር ኣምላኽ ንዕኡ ይቃወሞ። ምክንያቱ ኩሎም ኣብ ምድሪ ዘለዉ ነገስታት እግዚኣብሔር ይሸይምዎም። ነቶም ነገስታት እዚኦም ዝቃወም ድማ ንእግዚኣብሔር ምቅዋም። እንድሕር ትቃወም ኣለኻ ኮንካ ምስ እግዚኣብሔር እዩ ተቃውሞኻ፣ ምስቲ ሰብ ዘይኮነስ ምስ እግዚኣብሔር ግን ኢልዎ። እንተ ደኣ እቲ ንጉስ ጨካን ኮይኑ ግን ሓጢኣት ናትካ ፍዳ መቕፃዕቲ ካብ እግዚኣብሔር ዝወረደ እዩ ዝብሎ። ንሕና ክንገብሮ ዝግባኣና ግን ኩሉ ግዜ ፍትሕና ካብታ ፍትሒ ዘይብላ ዓለም ዘይኮነ ካብ እግዚኣብሔር ፍትሕና። እዚ ድማ እንታይ እዩ? ጸሎት ጌርካ ንህዝብኻ ከመይ ጌርካ ስምረት ክፈጥር ኣለዎ፣ ከመይ ገይሮም መራሕቲ ሃይማኖትና ድዮም መራሕቲ ስጋና ድዮም እግዚኣብሔር ኣምላኽ መንፈሱን በፂሕዎም ብፍቕሪ ንኸደሉ እዚ ጸሎት እዚ ክንገብር ኣለና ማለት እዩ። ብተወሳኺ እዚ መራሒ ሃይማኖት ሕተር ከብሎ ከይወስደልካ እቲ ግዜ ፖለቲካዊ ጉዳይ ክኣቱ ግብኦ ዶ፣ ኣብ ናይ ሃገር ጉዳይ ክኣቱ ግብኦ ዶ ዝብል ሕቶ ኩሉ ግዜ ዝለዓል ኣርእስቲ እዩ። ቅድም ቀዳድም ሓደ መራሒ ናይ ሓንቲ ሃገር ከም ንሕና ንፈልጦ ቅድም በቶም መራሕቲ ሃይማኖት እዮም ዝምረፁ ነይሩ። በቶም መራሕቲ ሃይማኖት ምራፅ፣ በቶም መራሕቲ ሃይማኖት ተግሳፅ። ንኣብነት ካብ ናይ ሃገርና እንተ ደኣ መፂና ኣብ በዓል ባሕሪ ነገስታት ዝበሃል ነበረ ዘበን ማለት እዩ። ብባሕሪ ነገስታት ትፅዋዓሉ ዝነበረት ሃገርና ማለት እቶም ኣብቲ ሰዓት ዝነበሩ ነገስታት ሄሎ። ናይ ኣባ ቀሺ መስመር፣ ክመርሑ እንከለዉ ዝኾነ ፍርዲ እንተ ደኣ ክህቡ ኮይኖም ግርህ ኢሎም ፍርዲ ዝህቡ ይኮኑ። ንመራሕቲ እምነት ካብኦም ከይዶም ሓሳብን ምኽርን ወሲዶም። ምክንያቱ መራሕቲ እምነት ናይ ሃይማኖት ብስለት ስለ ዝነበሮም ከምዚ ዓይነት ዝነበሩ መራሕቲ እዮም ነይሮም። ስለዚ መራሒ ሃይማኖት ኣብ ፖለቲካዊ ጉዳይ፣ ኣብ ሃገራዊ ጉዳይ ኣይምልከቶን እዩ ክትብል እንተ ደኣ ኮንካ ወይለ ኣብታ ናይ ሃገር ኩሉ ነገር ማዕረ እቲ ካልእ ሰብ ዝብፅሕ እንተ ደኣ ኮይኑ ሃገራዊ ጉዳይ ከዓ ብፅሕ። ሃገራዊ ጉዳይ ክብል ከለኹ ብዛዕባ ምዕጣቕ ዘይምዕጣቕ ኣይኮንኩን ዝዛረቦ ዘለኹ። እንታይ እዩ? ስለ እታ ሃገር ግን ህዝቢ ክጥርንፍ፣ ህዝቢ ክምዕድ፣ ስለ መራሕቲ ጸሎት ክገብር፣ ስለ ህዝቢ ጸሎት ክገብር፣ እዚ ግን ግቡእን ግዴትኡን እዩ። እዚ ካብቶም ቅዱሳን እንድሕር ጀሚርና ከም በዓል ንጉስ ዳዊት፣ ከም በዓል ንጉስ ሰሎሞን፣ ከም በዓል ንጉስ ቆስጠንጢኖስ ተራእዩና ከም ቅዱሳን እዮም ዝፍለጡ። ብርግጽ እውን ቅዱሳን እዮም። እዞም ቅዱሳን እዚኦም ኣብቲ እግዚኣብሔራዊ ዝነበሮም ፍቕሪ መግለጺ ዘይብሎም። ንጉስ ዳዊት ተደኣ ወሲድና ከም ልቢ ኢሉ ዝተሰመየ፣ ልበ ኢሉ ዝሃቦ መድኃኔ ዓለም። ንጉስ ሰሎሞን ከዓ ንማንም ፍጡር ዘይተዋሃበ ጸጋ ካብ እግዚኣብሔር ዝረኸበ እዩ። ቆስጠንጢኖስ ተልና ከዓ ቤተክርስትያንና ዝያዳ ትንየተሉ እዩ። እዞም ሰለስተ እዚኦም ቅዱሳን ግን እቲ ብዘበነ ኦሪት እቶም ክልተ፣ ኣብ ዘበነ ሐዲስ ንጉስ ቆስጠንጢኖስ ተሪእና ግን ንሃይማኖትን ንህዝብን ዝመርሑ ዝነበሩ እዮም። ሰሎሞን እንተ ደኣ ኢልና ንጉስ እዩ፣ መራሕ ሃይማኖት እዩ። ዳዊት ተልና ንጉስ እዩ፣ መራሕ ሃይማኖት። ቆስጠንጢኖስ ተልና ከዓ ንጉስ እዩ። ክሳብ ነቶም 318 ርኡታን ሃይማኖት ልክዕ ልክዑ ከትሕዞም ከሎ፣ ኣገባብ ክሕዞም ከሎ ዝሰርዖም ዝነበረ እዩ። ስለዚ መራሕቲ ሃይማኖት ከምቲ ዝግባእ፣ ከምቲ ሕና ባህ ዝብለና ዘይኮነ፣ ከምቲ ዝግባእ እቲ ህዝብና ኣመሓዲርና ፍቕሪ ሒዝና ክንከይድ እዩ ዝግባኣና። ከምዚ ሎሚ ብኢደ ዋኒን ካፋሉል ጵጵስና በየነ ኣምጺኻ ይፍለጥ፣ ኣብ ሰሜን ኣሜሪካ ተኾልኪልካ ህዝቢ እንዳኸፋፈልካ፣ እቲ መንእሰይ ከዓ ምስኪናይ ንጥሩስ ናይ ፖለቲካዊ ቁስና ሽግር ኣለዎ፣ ሃጓፋት ናይቲ መንእሰይ ልቡ ፈቲሽካ ከመይ ጌርካ ነቲ ሰብ ተናቑቶ ኣካይዳ ዘይኮነስ፣ መራሕ ሃይማኖት ዝግባእ ነቲ መንእሰይ ከመይ ገይሩ መንፈሱ ኣረሳሪሱ ካብቲ ሒዝዎ ዘሎ ስምዒታዊ ኣተሓሳስባ ናብ ርድኢታዊ ኣተሓሳስባ ዘቅርብ ምሃብ ማለት እዩ። ምናልባት ሃንደበት ስታይ ገይረ ስታይ ገይረ ዘለኹ ነዚ ይመስል ማለት እዩ። እግዚኣብሔር ብዓብዪ ይደግፈና። ዳይ፣ ምናልባት፣ ኣቦሺ፣ ኣዝየ የመስግነኩም። ግን እንታይ እዩ ኩሉ ግዜ ንሕና፣ ኦርቶዶክስ ብፍላይ ሲ እቲ ተዓባብያና ብሰንኪ መግዛእቲ፣ ከምቲ ዝድለ ካልኦት ዝስልጥኖ ናይ ሃይማኖት ዝተምሃረ ህፃን የብልና። ሓቂ ዲ ሓይሽን ጥራሕ እቲ ንዲቁና ድምሃር፣ ንቕሽነት ድምሃር ጥራሕ እዩ ድምሃር። ሕጂ ካብ ክፈልጥ ሲ ከምዚ ከማይ ዘይፈልጥ እዩ ድበዝሕ። ሕጂ ምናልባት ግን እዚ ኣብዚ ዩቱብ ዘሎ ብዝርጋሕ ዘሎ፣ ብስም ሓላይ መሲልካ ናይ ጳጳስ፣ ብስም ሓላይ ተመሲልካ ካልእ፣ ከምዚ ታቦት ካበዮም ዘምፅዎ ካብ ግብፂ ዶ ካብ ኢትዮጵያ ኢልካ ምፃእ ኣቢልካ ኮፍ ኮፍ ኣቢልካ እዚ ኣንጻር ኢሳያስ እዩ፣ እዚ ከዓ፣ ናይ ደገፍቲ ኣይትኺዱ እንዳበሉ ትገብሩ። ምናልባት ነዚ ሲ ከመይ ጌርካ ክትገልፆ ትኽእል ወይ እንታይ ከ ነቲ ህዝብና ክተመሓላልፈሉ ትደሊ ኣብዚ ኣባ ቀሺ? ዕድል ክበኩም። እሺ፣ እንታይ ምበልኩ ሲ፣ እግዚኣብሔር ደግፈና። ቅድም፣ እቲ ሃገርና መቸም ልዕሊ 400 ዓመት ደም ዝዛረየ ሃገር እንዲ፣ ሰላም ዝሰኣነ ሃገር እንዲ። መዋእል ሓደ ዘበን መፅእ፣ ሓደ ዘበን ደም ከዓው፣ ሓደ ዘበን መፅእ፣ ሓደ ወለዶ ጠፍእ። እዚ እንዲ ኸይዱ። መግዛእቲ ርእሱ ዝኸኣለ ኣብ ህይወትና ብዙሕ ሽግር ፈጢርና እዩ። ኣብ ቤተክርስትያንና ንምፃእ፣ ካብቶም መጀመርታ ንድህሰሳ ኢሎም ንኽጥምቱ ዝመፁ ፖርቹጋል ንምፃእ፣ ግብፂ ንምፃእ፣ ቱርኪ ንምፃእ፣ ጥልያን ንምፃእ፣ እንግሊዝ ንምፃእ፣ መግዛእቲ ናይ ሃይለ ስላሴ ንምፃእ፣ ናይ ኣምሓሩ ንምፃእ፣ ኣብ ኤርትራ ዘሎ ሃብተ ጸጋ ናይ መመኪሕና ቅርሲ ከመይ ገይሮም ዘሚቶሞ ንፈልጦ ኢና። ካብ ገዳማትና ኣይኮነን፣ ካብ ብምሉእ ክፍሊ ሃገራትና፣ ኣብቲ ሃገርና ማለት እዩ። እንታይ ዘሚቶም ኣሎ? እዚ እቲ ናትና ቅርስና እዩ። ግን ኩሉ ግዜ ኢሃዲጋ እግዚኣብሔር ለብሄሩ ኣይገድፋን እዩ። ነታ ሃገሩ፣ ነታ ብሄሩ፣ ነታ ቤተክርስትያን ግን ኣይገድፋን እዩ። ዘለና እውን ሰናፍ ኣይኮነ ሃብቲ ጸጋና። እዚ እቲ ሓደ ርእሱ ዝኸኣለ ሃስያ ኣለዎ። ኣብ ቤተክርስትያንና ዝነበረ ሃስያ ብሰንኪ መግዛእቲ እዚ ኢልካ ዘይግለጽ እዩ። ኣብ ነፍሲ ወከፍ ገዳማት ርእሱ ዝኸኣለ ነናቱ ታሪኽ ኣለዎ። ከም ዝግባእ ከማ ኣይተዘንተወን፣ ኣይተጻሕፈን፣ ኣይተሰብከን። መራሕቲ ሃይማኖትና ይኹኑ ከም ስጋና ዝኣዩና ዘሎ ከማ ከም ዝግባእ ከማ ነዚ ምስጢር እዚ ኣይበርበርዎ። ተበርቢሩ ብመጽሓፍ ክወጽእ፣ በተን ዘለዋ ሶሻል ሜድያ ናትና ድማ ክዝርጋሕ እዩ ዝግብኦ። ከምቲ ግቡእ። ምክንያቱ ልክዕ ልክዑ ክፈልጦ ዝግብኦ ዘሎ እቲ መንእሰይና ብፍላይ። ንኣብነት ንኸይድ ኣብ ገዳም ኣቡነ ብጻዕና ሓደ ታሪክ ክነግረካ፣ ስርዓት ደርግ ዝገብሮም ነበሩ። እዞም ኣቦታት እዚኦም ብትህርምቲ ዝነብሩ፣ ስግኦም ዝሕስኡ፣ ካብ ጣዕሚ ዓለም ተሓረሙ፣ ገጽ ዓለም ዘይኮነሲ ንእግዚኣብሔር ኣምላኽ ኩለንትንኦም ዘወፈዩ ኣቦታት እዮም። ኣብኡ ዘለና መነኮሳትና ድማ ንእግዚኣብሔር ዘስምራ፣ ንእግዚኣብሔር ብጸሎት፣ ንስለ ነፍሰን ዘይኮነስ ንህዝቢ ዓለም፣ ንህዝቢ ኤርትራ ጸሎት ዘብጽሓ ነበረ። ስርዓት ደርግ ኣብዚ ገዳም ዝኣቲ ግን ነቶም ኣብኡ ዝነበሩ መነኮሳት ኣኪቡ፣ ልክዕ ኣብ ሓደ ህድሞ ኣእትዩ ድማ ብክልተ ሲኒስትራ መስኮት ኢና ንብሎ እቲ ናይ ሰዓት እቲ ማለት እዩ። ኣእትዩ ድማ ኣናህብ ገይሩ ድማ ወዲእዎ። ነተን ኣብኡ ዝነበራ ኣዴታትና ክሳብ ኣጥባተን ዝቆረጽኦ ሰዓታት ነይሩ። መግዛእቲ ርእሱ ዝኸኣለ ኣብ ሃይማኖትና እውን ጽልዋ ነይርዎ እዩ። እቲ ነጻነት ንሃይማኖትና፣ ንሃገርና፣ ንህዝብና፣ ንኹሉ ነገር ጥቕሚ ኣለዎ። ንዝርድኦ ሰብ እዩ ግን፣ ንዝርድኦ ንዘስተውዕል፣ ኣብ ስምዒት ወፂኡስ ኣብ ትርድኢት ንዝኣቱ ሰብ ጥራይ ግን ዝርድኦ ዝኽእል። ኣብ ስምዒት ኢልካ ገፈል ገፈል ምኾንካ ላዕሊ ላዕሊ ትኸይድ ጥራሕ ኮንካ ግን ከም ዒፍ ዒፍታ ብግመ እናተኸብካ ትኸይድ፣ እናተኸብከበ እዩ ዝኸይድ። ኣብ ትርድኢት ስጥመት ናይ ኣተሓሳስባ ተመፂኡ ግን እዚ ዓይነት ስቓይ እዩ ዘሎ ሓሊፉ። ኣብ ርእሲኡ ክንሕዞ ዘለና ማለት እዩ፣ ልክዕ ኢልካዮ ዘለኻ ማለት እዩ። እዚ ግብፂ፣ ኢትዮጵያ፣ ግብፂ ርእሲ ዝኸኣለት ኣብ ታሪክ መፂና ምሻሎስ ዓው ኢልካ ዘይዝረቦ ኮይኑ ዘይኮነስ ግዜኡ ምስ ኣኸለ ነውፅኦ ዝባና። ግብፂ ኣብ ታሪክ ኤርትራ ኣብ ኦርቶዶክስና እንታይ ዶ እጃም ኣለዋ እንታይ ኢልና ካብ ጻድቕ ኣቦና ኣቡነ ኤዎስጣቴዎስ ኣቦ ገዳማት ናይ ሃገርና ኣብ ርእሲኦም ዝፈጽሞ ግፍዒ ከይተረፈ ኣለዎ። ብታሪክ ሕሰብ ዝግብኦ ነይሩ እሞ ዝኸውን ርእሱ ዝኸኣለ ታሪክ ኣሎ። ኣብ ገድሎም ከይተረፈ ሰፊሩ ዘሎ፣ ኣብ ገድሊ ናይ ኣቡነ ኤዎስጣቴዎስ ዝሰፍሕ ዘሎ። ግብፂ ርእሲ ዝኸኣሎም ሃገር እዮም፣ ርእሶም ዝኸኣለ ፓትርያርክ ኣለዎም፣ ይሕሉ፣ ይሕልዎ ኣለዉ። ነቲ ሃይማኖት ኦርቶዶክስ ይሕልዎ ዶ ይሕልዎ ከማን ካልእ ምላሽ ምሃብና ኣሎ። እቲ ትማሊ ኣቦና ቅዱስ ዲዮስቆሮስ ሰማዕትነት ዝኸፈለሉ፣ እቲ ኣቦና ቅዱስ ዲዮስቆሮስ ጭሕሙ ዝተመጥመጥሉ፣ ኣስናኖም ዝተሰብረሉ ሃይማኖት ከማን ኣይዓቀብዎን። ምስቶም ኢኣማንያን፣ ምስቶም ዘውገዝዎም ኣቦኦም፣ ምስኦም እኮ እዮም ብጉዳይ ጥምቀትን ብጉዳይ ቃል ኪዳን ከማን ፌርማ ዝገበሩ። እዚ እቲ እምነት ናይ ግብፂ። ስለዚ ግብፅና ኣፍታ ወልድ ዋህድ ጽንዕቲ ርትዕቲ ዝኾነ ቀይድና ንኸይድ እምበር የማን ጸጋም ከምቲ ናቶም ብንፋስ የማን ጸጋም ቀልባዕባዕ ንብል ኣይኮናን። እዚ እቲ ብዙሕ፣ ካብቲ ብዙሕ ሓደ ኣብነት ኢና። ኣብ ኢትዮጵያ ተመፂና ስቕታ ጥዑም እዩ ምባል ሓሽ። ኩሉ ግዜ ዘኢነገራ ለባህሪ ኢየአምር ፍኖታ እዩ ቦታትና። ንባሕሪ ዝተጓዓዛ እዩ ዝፈልጣ። እታ ንፈልጣ ኢትዮጵያ ቴሌቪዥንን ካብ ታክቲካ ዝመፅእ ዝሪኣ ሰብን ደሓን ኣብ ሃይማኖቶም እንታይ እዮም፣ ኣብ ስርዓቶም እንታይ እዮም፣ ደሓን ዘይምዝራብ ሓሽ። ካብ ክትዛረበሉ ስቕታ ኢኻ ትመስል። ኣብ ሃገርና ኣብ ስርዓት ኦርቶዶክስ ተዋህዶ ቤተክርስትያንና ምንቅልነት ኣይትረክብን ኢኻ። ኣብ ውልቀ ሰብ ክትረክብ ትኽእል ኢኻ ካባይ ጀሚርካ። ኣብ ህይወትና ጌጋ ክትረክብ፣ ኣብ ሃይማኖትና ግን ንጣብ የለን። እቶም መራሕቲ እምነትና እውን ኣብቲ ሃይማኖት ንጣብ ንኸይትርከብ እዮም ዝጋደሉላ ዘለዉ። ንሱ ክመፅእ ከሎ ነንሕዶም እቶም መራሕቲ ሃይማኖትና ነንሕዶም ክጋጨዉ ከሎ ነቲ ሰብ ባእሲ እዩ ዝመስሎ። ግን ከምኡ ኣይኮነን። እንታይ እዩ? ሓሳባት እዮም ዝለዋወጡ፣ ኢሂን ሚሂን ይበሃሃሉ እዮም። ስለዚ እዚ መስል እንተ እቲ ታቦት መፂኡ ዶ ዝበሃል ዘሎ ቦዚ ዘለኩሉ ንኩሉ ግዜ ኣለዎ። ግዜ ንሃቦ ጥራይ፣ ሓንሳ ጥራይ ይኺድ እሞ ንሶም ሶሻል ሜድያ መፃወቲ ኮይኖም ይዕንድሩሉ እንድዮም ዘለዉ። ኣብቲ ማእኸሎም ክንኣቱ ኢና። ሕጂ ብሶሻል ሜድያ ዝጠፍአ መንእሰይና ከመይ ጌርና ንሕና ድማ ኣብቲ ናቶም ሕምብርቲ ኣቲና ድማ ካብ ሶሻል ሜድያ ኣቲና ኣብቲ ናቶም ከመይ ጌርና መንእሰይና ነድሕን ከዓ ዓቢ እጃም ንዓና ኣለና። እዚ ማንም ካህን ኣብ ስርዓት ኦርቶዶክስ ቅዱስ ሲኖዶስ ናይ ኤርትራ ዝመሓደር እንተ ደኣ ኮይኑ ንድሕነት ህዝቡ፣ ሃገሩ፣ ቤተ ክርስቲያኑ ክዓዪ ኣለዎ። ስኢልካ መኽፈልቲ ምብላዕ ገንሳናት ምእራይ ዘይኮነ ነቲ ተዋሂብዎ ዘሎ ጸጋ ክሰርሓሉ ክዓየሉ ክኽእል ኣለዎ። እዚ ምስ ዝገብር እዩ ድማ ካብ እግዚኣብሔር ሞገስ ጸጋ ስጋን ነፍስን ክረክብ ዝኽእል። ስለዚ ኣብ ኤውሮጳታት ዘሎ ታቦት፣ ታቦት ድዩ ኣይታቦትን ካልእ ግዜ መዓልቲ ፈሊየ ክዛረበሉ ደስ ምበለኒ። ምክንያቱ ብዛዕባ ርእሱ ዝኸኣለ ሓደ ትምህርቲ ኣዳልየ ስለ ዘለኹ ታቦት ድዩ ታቦትን ሓደ ብተወሳኺ፣ ታቦት ድዩ ታቦትን ሓደ፣ ብኻልኣይ ደረጃ ድማ ብሓቂ እትኡ ዝዓርግ ዘሎ መስዋእቲ ቅቡል ድዩ ቅድሚ እግዚኣብሔር? እትኡ ዝዓርግ ዘሎ ጸሎት ቤተክርስትያን ቅቡል ድዩ? እቶም ናብኡ ዝኸዱ ዘለዉ ናይ ደጋፊ ተቃዋሚ ናይ ኣውራጃ ኢልካ ዝኽየድ ዘለኹ ኣብ ቅድሚ እግዚኣብሔር ኣምላኽ ተቐባልነት ኣለዎ ዶ? እዚ ብመጽሓፍ ቅዱሳዊ ብስምዒት ወይ ብነድሪ ወይ ብቁጥዕ ዘይኮነስ ብመጽሓፍ ቅዱሳዊ ክንዛረበሉ እውን ንኽእል ኢና ማለት። ስለዚ ብዝኾነ ግን ሓደ ሰብ ክርድኦ ዘለዎ ኣብ ርእሲኡ ንዘሎ መራሒ ክእዘዝ ክኽእል ኣለዎ። እታ ንሕና ንቕበላ ድማ ሕጋዊት ቅድስቲ ዝኾነት ታቦት ካብ ነፍሲ ወከፍ ሃገር ዝመጽእ ማለት። ዝዕደግ ኣይኮነን። ታቦት መፃወቲ ኣይኮነን። ታቦት ብገንዘብ ዝዕደግ ኣይኮነን። ታቦት ብፆምን ፀሎትን ስግዳንን ትግሃ ሌሊት ምፅዋት ንስሓ ቁርባን ማይ ፀሎት ዝኣመሰሉ ሱባኤ ኣቲኻ ንእግዚኣብሔር ሓቲትካ ምስ ኣቦታትካ ተላዚብካ ተምፅኦ ደኣ እምበር ብገንዘብ ዓዲግካ ብመሸማዕ ሸፊንካ ብኣየር ጌርካ ጉቦ እንዳሃብካ ዝምፃእ ታቦት እዚ ታቦት ኣይኮነን። ነቲ ናብኡ ዝኸዱ ከማን መንእሰያትና ሓቆም እዮም። ምክንያቱ ኩሉ ሰብ ብስግረ ዶብ ዝወፀ እዩ፣ ትሕቲ ዕድመ እዩ። ኣፍልጦ ናይ ባህሊ ናይ ወግዑ ናይ ስርዓቱ ናይ ሃይማኖቱ ንቕሓት የብሉን። እሱ ስለ ዘይብሉ ነቲ ናይ ስጋኡ ሕማም ዘለዎ ወይ ድማ ናይ ስግኡ ዝስምዖ ዘሎ ስምዒት ብኡ ሃጓፍ ኣትዮም ከም በዓል በርባታት ደባስ ነብሶም ዘየመሓድሩ ዘለዎም እዮም። ስለዚ ብዝኾነ ግን እዚ ታቦት እዚ ኣብ ቤት እግዚኣብሔር ተቐባልነት ኣለዎ ዶ የብሉን ኣብ ዝቕፅል እዋን ብዝሰፍሐ ዳሊናዮ ስለ ዘለና ከም ፍቓድ እግዚኣብሔር ክንፎ ኢና። ንግዚኡ ግን እዚ ታቦት እዚ ዘለዎ መቕደስ ዝግበር ፀሎት ኢውኩፍ ፀሎት ለመስተበቀል ከም ዝብሎ ብቂምን ብምጉጅጃልን ዝተገብረ ታቦት ኣብኡ ዘሎ ፀሎት ኣብ ቅድሚ እግዚኣብሔር ኣምላኽ ተቐባልነት እውን የብሉን። እዚ ፅሑፍ እዩ። ናይ መድሓኔ ዓለም ፅሑፍ ኣይክለስ ኣይብረስ ፅኑዕ ማለት እዩ። ስለዚ እቲ ትኽክል ግን ስርዓት ቤተክርስትያን ሓልዩ ዝኸይድ ኣብ ውሽጢ ቤተክርስትያንና ናይ ምሕደራ ፀገም ክህልወና ይኽእል እዩ። ማንም ሰብ ኣብ ሓደ መስመሮም ምድሓን ይኣቱ ይወፅእ ኣሎ። ድሓን። ኦኬ፣ ኦኬ። ከምቲ ሰበይትን ሰብኣይ እውን ኣብ ሓዳር ሰብኣይን ሰበይትን ኣብ ሓዳር ከም ዝጋጨው እዚ ናይ ምሕደራ ናይ ውሽጢ ከም ዝኾነ ኣብ ውሽጢ ቤተክርስትያንና ናይ ምሕደራ ሓሳባት ናይ ምልዋጥ ይህን ይህን ምበሃል ባህሪ ኣለና። እዚ ድማ ካብ ኣቦታትና ዝወረስናዮ። ኣብ እምነትና ምንቅብነት የብልናን፣ ኣብ መራሕትና ፅልኣት የብልናን። ኣብቲ ጉባኤ እንራኸበሉ ይህን ይህን ንበሃል፣ ንማጎት፣ ንካታዕ። ኪኖ እቲ ጉባኤና ግን ኣዝዩ ስጡም ፍቕሪ ኣለና። ነቲ ክረዳድኣና ዝኽእል ድማ ፆምን ፀሎትናን ሰሪዕና ድማ ንብል። ስለዚ ዝኾነ ግን ንኩሉ ገግዚ ኣለዎ ጥራይ እቲ ብሶሻል ሜድያ ዝዓይዎ ዘሎ ሕጂ እውን ኣብ ሶሻል ሜድያ ምሳኹም ኣለና ክንብል ጥራይ ኢና ንደሊ። እዚኣ ጥራይ ይፍለጥዎ። ብሶሻል ሜድያ ዝኸድዎ ዘለዉ ማዕረ ኢኹም። እንተሓመቕና ማዕረ ኢኹም፣ እንተለዓልና ከዓ ልዕሊ ኢኹም ኮይንና ዓጢቕና ኣለና ጥራይ እታ መልሲ። ሕራይ ምናልባት ኣባ ቀሺ ብሩኽ ምሸት ንሎማዓንቲ መቸም ሰንበት ብሩኽ እዩ። እዚ ምናልባት ኣብ ሃገርና እምበር ኣብ ካልእ ሃገራት ዘየለ ምክብባር ምናልባት ኣብ መንጎ ምስልምናን ክርስትናን ናይ ሓቢርካ ምንባር፣ ኣብ መንጎ ምስልምናን ማለት ክርስትናን ኤሪትራውያን ወይ ከዓ ተዋህዶ ኤርትራን ዘሎ ዝምድና ተኸባቢርካ ናይ ምንባር ከመይ እንተትግለጽ ወይ ብኸመይ እስኪ ክተረድኡና ትኽእሉ? ምናልባት እዚ እውን ምእንቲ ኣበየላ እሾኽ ኢሎም ኣብ ውሽጡ ከምዚ ዓቢ ጋግ ዘለዎ ገይሮም እዮም ትንክፍ ኣቢሎሞ ደይኮኑ 24 ዝልፍልፍሉ ዘለዉ እሞ እስኪ ሕፅር ዝበለ ከመይ ክኸውን ኣለዎ ትብሉ? ኣብ ነንሕድሕድና ማለት ድዩ? እወ፣ ኣብ ነንሕድሕድና ምናልባት ኣብ ኤሪትራ ሲ ሓደ ልሙድ ኣሎ። ምናልባት ሓንቲ ቪድዮ ዝረኣኽዋ ብፍላይ ሲ ናይ ዛውል ከልከልቲ ቀሺ ሲ ሓደ ኣስላማይ ነይሩ ኣብኡ ቤተክርስትያን ኣስሪሖምሉ ብሕዋቱ ምፅኦም ድሓር ከይዱ ኣገልግሎት ከይዱ ቤተክርስትያን መስጊድ ተዓፅያት ነይሉ ምፅዎ። ሕጂ ኣምፅዎ ከዓ ዋ፣ እቲ ድሓቶ ዘሎ ሓላፊ ከዓ ዋ፣ ንስኹም ቀሺ ኢኹም ከመይ ኢልኩም ኣስላማይ ትሓቱ? እሱ ብቋንቁ ይሰብኽ ኣሎ፣ እወ ኣነ ከዓ ብቋንቋ ይሰብኽ ኣለኹ። ስለዚ ደይ ኣላህን ኣምላኽን ሓደ ኢሉ ሓደ ኣገራሚ ታሪክ ኣሎ። ሕጂ ኣብዚ ንሕና ዲያስፖራ ግን ከም ካልእ ገይሮም እዮም ዝገልፅዎ። ግን ከመይ ክኸውን ኣለዎ እቲ ዝምድናና? እስኪ ብስፍሕ ዝበለ ደይኮነስ ብሕፅር ዝበለ ከመይ ክተረድኡና ትኽእሉ? እወ። እወ፣ ሕጂ ኩሉ ግዜ ንሕና ሓደ ነገር ንክርድኦ ዘለና ማለት ነገር ኣሎ። ብክልተ ብራንች ወይ ድማ ብክልተ መብራህቲ ክንሕዞ፣ ቀዳማይ ሃይማኖት መሰረት እዩ። መሰረት ናይ ወዲ ሰብ ሃይማኖት። ሃይማኖት ክንብል ከለና ኤፌሶን 4 ፍቕዲ 5 ገሊፁ ከም ዘሎ ሓደ ጎይታ፣ ሓደ እምነት፣ ሓንቲ ጥምቀት ንሕና እንኣምነሉ ሓደ ኦርቶዶክስ እምነት ማለት እዩ። እዚ እቲ ናትና መትከላዊ እምነትና ናት እዩ። እዚ ስምዒታዊ ዘይኮን ርድኢታዊ ማለት እዩ። ካብዚ ወፃኢ ግን ኣብ ሓንቲ ሃገር ግን ንኣብነት ኣብ ሃገርና ኤርትራ ተመፂና ካቶሊክ፣ ምስልምና፣ ከኒሻ ዝበሃሉ ኣለዉ ተኸተልቲ ዝስዕብዎ ማለት እዩ። ስለዚ ነዞም ሰባት እዚኦም ብኸመይ ኢና ንኸይድ ንሕና ተባሂሉ ብሰላም፣ ብፍቕሪ፣ ብስኒት ኣብ ሃይማኖትና ንሕና ብዛዕባኦም ኣቲና ጠልቕልቕ ንብሎ ዘለና ንሶም እውን ኣባና ዝኣትዉ እዮም። ኩለን ነፍሲ ወከፍ ሃገር ብዙሓት ሃይማኖት ድርጅት ክህልዋ ንኽእል፣ ነንሕድሕደን ክፈሓናጨራ ከሎ ግን ኣባና ግን እዚ ግን እንታይ ሕልሚ እዩ። ኣብ ሕልምና ከማን ዘይንሓልሞስ ግን ሰብቲ ነዳይ ናይ ኣእምሮ ነዳይ ናይ ኣተሓሳስባ ዝሓስቦ እዩ። ኣባና ግን ተኸባቢርና ኢና ንኸይድ። እቲ ክብርና እንታይ ማለት ድማ እንታይ እዩ? ኩሉ እቲ ህዝብና ብፍቕርን ብስኒትን ክኸይድ። ኦኬ፣ ከምቲ ኣቐዲሞ ዝበልኩ እዚ ብድርጅት ኢና ንፈልጦ ኢና፣ እዚ ሃይማኖት እዚ ካብ ኦርቶዶክስ ወፃኢ ግን ነቲ ሰብ በቲ መረዳእታ በቲ ናይ መረዳእታዊ ሰብ ዝርድኦ ንክዶ ግን እዘን ሃይማኖት እዚአን ርእሲ ዝኸኣቶ ካቶሊክ ምምፃእ፣ ከኒሻ ምምፃእ፣ ካቶሊክ ምምፃእ ኣብቲ ናይ ቤተክርስትያንና ዕድመ ክመፁ ከለዉ ብክብሪ ንመፅእ። እዚ መግለፂ ክብሪ ሓድነትና፣ ሓድነት ክንብል ከለና ኣብ ፍቕሪ፣ ንፍቕሪ ሓድነት ከመይ ጌርና ንርድኦ፣ ከመይ ጌርና ንኩሉ ህዝቢ ብሰላም ንብሮ። ኣብቲ ውሽጣዊ ናትና ናትና ግን ሓድነታዊ ዘይኮነ ናትና ርድኢት ኣለና ማለት እዩ። ስለዚ እዚ ኣብ ማንም ሃገር ዘየለ እዩ። ብሴፍ ዝዋድእሉ ዘሎ፣ ብጉራዴ ዝፃፈሉ ዘሎ፣ ኣባና ግን በቲ ዘለና ጸሎት፣ በቲ ዘለና መስቀል፣ ነቲ ኣብ መንጎና ኣትዩ ክፈላልየና ዝመጽእ ግን ከም ለእኩይ በገቢረ ሰናይ ንእኩይ ብሰናይ ሰዓሮኹም ዝብል ብሰናይ ጥዑም ዝኾነ መኣዛ ቅዱሳን ዝኾነ ዕፅምቲ ጋንንቲ ዝሰብር ጥዑም ቃላት ጌርና ተሓቋቒፍና እንስሕቀሉ እንረዳድኣሉ ማለት እዩ። ብሕፅር ዝበለ ማለት እየ። ሕራይ ኣባ ቀሺ፣ ኣነ ብወገነይ ትብልዎ እንተለኩም ንዓኹም ዕድል ክበኩም። ኣነ ብወገነይ ኣዝየ የመስግነኩም፣ ኣዝየ የመስግነኩም። ምኽንያቱ ሃንደበት ስለ ዝኾነ እዚ ደዳለናዮ ብስፍሕ ዝበለ ምናልባት ባዕልኹም ተዳልዎ ትኾኑ። ካብዚ ናትና ንሕና ከም ናይ መልሲ ምሃብ ተዘይኮይኑ ኣፍልጦ የብልናን። ግን ብዝያዳ ነዚ ኣብዚ ዲያስፖራ ዘሎ ህዝቢ ክርስትና መልእኽቲ ክተመሓላልፍሉ ንዓኹም ዕድል ክበኩም። ራየ ክብሪ ሃበለይ። ኩሉ ግዜ ክቡር ክብረካ መጠን ክብረትን ግን እዚ መግለፂ ክብርነት ናይ ኣቦታትና ወሪስናዮ ዘለና ማለት እዩ። ልክዕ ካብ ሃገርና ክንወፅእ ከለና ኩልና መውፅእና ዕላማ ኣለና። ስጋዊ ሃጓፋትና ምትካእ ዳ እምበር ስርዓት ባህሊ፣ ወግዒ፣ ስርዓት ሃይማኖት ፅባኣት ሃሊልና ኣይኮንና ወፂና። ስለዚ ከም ናተይ ኣነ ዝብላ እንቕመጦ ዘለና ሃገር መሰጋገሪ መለወጢ ናይ ናብራና ዳ እምበር መንበሪና ኣይኮነን፣ መግለፂ መንነትና ኣይኮነን፣ ሃገርና ኣይኮነን፣ ዓድና ኣይኮነን። ስለዚ ሃይማኖት ወለድኻ ሓሉ፣ ሃይማኖት ኣቦኻ ኣኽብር፣ ሃይማኖት ስድራኻ ኣፅኒዕኻ ሓዝ። ዘይትፈልጦ ነቶም ዝፈልጡ ቦታትካ ተወከስ፣ በቲ ቦታትካ ዘፅንሑልካ ፅኑዕ ዝኾነ እምነት ብኡ ፅናዕ። ባህልኻ ሓሉ፣ ባህሊ ቦታትካ ከመይ ምክብባር እዩ። ኣብ መንጎ ምስልምናን ክርስትናን ምፍሕንጫር ዘይኮነ ምክብባር ኣለና። ኩለንተን ካልኦት ገዲፍና ማለት ሓድነት መረዳእታ ትሕዝ ኢና ማለት እየ። ወግዕኻ ፍለጥ፣ ይህን ምሂን ምበሃል ንምህያጥ ትኹኻብ ዘይኮነ ኣውራጃዊ ዓሌታዊ ዓዳዊ ምክፋል ዘይኮነስ ሓንቲ ሃገር ምዃና ክኣምን ኣለዎ። ስለዚ እቲ መንእሰይና ኦኬ ኣንደር ኤጅ ይወፅኡ፣ ገሊኡ እውን ናይ ሃይማኖት ፍልጠት የብሉን ምስቲ ዝነበረ ካልእ ጉዳያት ማለት። ስለዚ እዚ ሕዞ ዘሎ ባህሉ፣ ወግዑ፣ ስርዓቱ፣ ሃይማኖቱ ሓሊኻ ኸይድ። እዚ ፅባሕ ንጎ ዘኽብረካ እዩ። ንስኻ እውን መላቕቦ ወይ ድማ ነቲ መንእሰይ መላጎም ስለ ዝኾንካ ንስኻ ባኻ ዝወፅእ ኩላዶም ፅባሕ ንጎ ሃይማኖት ይብሉ፣ ባህሊ ይብሉ፣ ወግዒ ይብሉ፣ ስርዓት ይብሉ፣ ሓዲግ ኣብ ሃዋ ከይድርበ መታን ነዚ ንሓልዎ። ኣጆና ፀገማት እንተ ደኣ ሃልዩ ካብ ዘይፍትሓዊት ዓለም ፍትሒ ኣይትፀበ፣ ካብ ዘይፍትሓዊት ዓለም ፍትሒ ክንበና ኣይትፀበ። እንዳ 666 ዝኾነ ምሕደራ ንዓና ንሃይማኖትና ንህዝብና ክመርሖና ኣይክእልን። ፍትሕና ካብ እግዚኣብሔር ስለ ዝኾነ ምእንቲ ርሱ እውን ድሮ ፆማትና ስለ ዘለና ዓቲብና ፆምና ንሓዝ፣ ንፀሊ፣ ንስገድ። ዘሎ ሽግር ተዳህልና ንኣምላኽ ንጥራሕ እግዚኣብሔር ኩሉ ከብርሃልና እዩ። ኣጆና በታ ጥንታዊት እምነትና በቲ ወለድና ዝረኣዩና ሕግናን ስርዓትናን ብኣ ንከተል ይብል። እግዚኣብሔር ሃበልና። ራይ ኣነ እውን ኣባ ቀሺ ተወልደ የመስግነኩም ብስመይ ብስም ኩሎም ተኸታተልቲ መደብና መደብ ደቂ ሓደ ልቢ የመስግነኩም። የቐንየለይ። ክብሪ ሃበለይ፣ ክብሪ ሃበለይ። መርሓባ፣ መርሓባ። ሕራይ ተኸታተልቲ መደብና መደብ ደቂ ሓደ ልቢ፣ ምናልባት እታ ርእስትና መልሲ ንዕኦም ክህቦም ስለ ዘሎ ንቅዱስ ነገር ከዓ ካህን ይኹን ሽኽ ዕድል ክህቦ ግድን እዩ። ምናልባት ግን ሕቶ ዘለኩም ሰባት ብዙሓት ጸኒሕኩም ትኾኑ። ሕጂ እቲ ሕቶታት ግን እቲ መደብና እቲ ግዜ ስለ ዝኣኸለ ምናልባት ካልእ መዓልቲ ብካልእ ኣጋጣሚ እንተረኺብናዮም ካልኦት ካህሰው ክንብል ኢና። ከምኡ ነዛ ሃገር እዚኣ ክበታትኑ ብዲያቆን ዶ ብቐሺ ዶ ናይ ማሕበር ለማኖ ትግራይ ኣረሜ እንተረኺብና ኣምፂና ከምዚኦም ኣቦታት እንተረኺብና ሕቶታት እንተለና ዝጸገመና ነገር ተሎ ንሕቶታት ነቦታትና ክንሓትት ውሉድ ንወላዲኡ ኩሉ ግዜ ወላዲ ከዓ እቲ ዘለዎ ንውለዱ ስለ ዘይበቅቕ ብከምዚ እናተደራዳእና ክንከይድ ኢና። እንተሎ ምሸት ግን ኣይተሓዝሎይ፣ ምክንያቱ ግዜ ስለ ዝኣኸለ ዕድል ኣይሃብኩኹምን። ስለዚ ብሓፈሻ ጽን ኢልኩም ዝሰማዕኩምኒ ብስመይ ብስም ኩሉ ተኸታታሊ መደብና መደብ ደቂ ሓደ ልቢ የመስግነኩም። ንዓኹም ከዓ ሓንቲ ክለዋወኩም ዝደሊ ግን ብህሎን ውዕሎን በበይኑ እዩ። ኤርትራዊ እውን ኳሕ ስም እዚኣ ጥራይ ኣብ ቋሕ ሰም ክኸውን ኣሎ ኣብ ተግባር። ነዞም ከምዚኦም ዝመሰሉ ዲያብሎሳት ናይ ኣረሜን ናይ ማሕበር ሎማኖ ትግራይ ዘየቕሽሽቲ ባዕሎም ካብ ዕዳጋ ዝገዝኡ ሲክሚክ ዝበሃል የለን። ውፃእ ካብቲ ናቶም ዌብሳይት ውፃእ፣ ግደፎም ጥራይ። ምስ ገደፍካዮም ባዕሎም ክበኑ እዮም። በቲ ነይሩ፣ በቲ ነይሩ፣ በቲ ነይሩ ባዕሎም ክጠፍኡ እዮም። ከምኡ እዩ። ምክንያቱ ኩሉ ግዜ ብሓይልኻ ዘይኮን ብሓይሊ ፈጣሪ እዩ። እቶም ከምዚ ኢሎም ንሓድነት ህዝቢ ኤርትራ ክበታትኑ ዝሓስቡ ኣብ ምድረ ፑንትላንድ ኣብ ቅዱስ ቦታ ዓቕሚ የብሎምን። ንሕና ብምንታይ ኢና ንፍለጥ? ብፅጉም ምትሕግጋዝ፣ ዝተሸገረ ምትሕግጋዝ፣ ንዕሩቕ ምኽዳን፣ ንጥሙይ ምዕንጋል፣ ንፅሙእ ምርዋይ። እዚ ባህሊ ኤርትራውያን እዩ። ብሕጊ ሃይማኖት ጥራሕ ዘይኮነስ ብባህሊ ናይቲ ህዝብና። ካልእ መራሒ ሃይማኖት እንድሕር ኮይኑ፣ ምናልባት ከምዚ ክብሎም ዝጸንሐ እዞም ኣባ ቀሽና፣ መራሒ ሃይማኖት ተዓረቑ እዩ ድብል፣ መራሒ ሃይማኖት ተፋቐሩ እዩ ድብል። ኣይኮነን ዶ መራሒ ሃይማኖት ሲ፣ እቶም ዘይተማህሩ ኣቦታትና ከማን ምስ ጎረቤትካ ፍቕሪ፣ ምስ ሓውኻ ፍቕሪ፣ ምስ ሓብትኻ ፍቕሪ፣ ከምኡ ኢሎም እንድዮም ምሂሮም ኣዕብዮምና። ብመዚኦም ብፍሪኦም ክተለልዎም ኢኹም። ፍረ እንዳዘርኡ ድዮም መሸላ ሸይጣን ሸይጣን እንዳበሉ ኮን ኮድ ንጽበዮም ዘለና? ኣብ ፖለቲካን ገለን እንድሕር ኮይኖም እዚ እኮ እቲ ፍረ እኮ እዩ። እንታይ ገይሩ መፍለዪ? ካብዚኦምስ እንታይ ኣለካ ኢኻ? ኣነ ኤርትራዊ ኮይነስ ኣባ ቀሺ ግን ኣቦና ተባረኹ። ገለገለ ሰባት ዘለኹምሲ ንመን ኢኻ ትባርኾ ኣቦና ትብሎ? ነቲ ሰይጣን ዝመልኽ ዘሎ፣ ነቲ ክጻረፍ ዝውዕል ዘሎ፣ ኣብ ዘይምልከቶ ኣትዩ ድህውትት ዘሎስ ኣቦና ተባረኹ። ነዚ ኢሉሚናቲ እኮ ኢኻ ተባርኽ ዘለኻ ማለት እዩ። ብፍረ ክተለልዎም ኣነ ሰይጣን እየ እንዳበለ ክዘርእ ግን ከይንጽበዮም ሓደራ። እዚኦም ኣብ ፖለቲካ ኣትዮም ንህዝብና ናዕቦ ክፈጥሩ ኣብ ምጽራፍ ዝውዕሉ ዘለዉ፣ ኣብ ዘይምልከቶም ብዛዕባ ሃገራውነት ናይ ትግራይ ኣትዮም ኣብ መርገምን ገለን ኣብ ፍርድን ዝውዕሉ ዘለዉ እዚኦም እዮም ዘርኢ ናቶም። ዘርኢ ናይ ሰይጣን እዩ። ስለዚ ካብዚ ክሰክፈኩም ነገር የብሉን። ካብዚ ኸዓ ክንርሕቕ ዘለና። ኣብቲ ናቶም ዘለኹም ኣንሳብስክራይብ ግበሩ ኩሉ ግዜ። እቶም ሳብስክራይብ ጌርኩም ዘለኹም ውጹ ካብቲ ናቶም። ውጻ ካብቲ ናቶም። እዚኦም ኣቦና ዶ ጎይታና ዶ መምህርና ዶ፣ እዚ ጎይታ ደይ ጎይታ ጎይታ ኣይትበሉ። ነቲ ዝምለኽ ክነምልኽ ኣለና። ነቲ ኣቦ ኢሉ ዝኽብር ክነኽብር ኣለና። ንሰይጣን እውን ኣቦይ ትብሎ ዲኻ? ንተባኣስ፣ ንዓ ተሓናነቕ፣ ንዓ ሰላማዊ ሰልፊ ግበር፣ ንዓ ባንዴራ ቅደድ፣ ንዓ ባንዴራ ንድድ፣ ንዓ ተወደብ፣ ንዓ ንጥራዕ፣ ንዓ ሓሳዊ። ደድሕሪኡ ኣይኮይኑ። ድሕሪ ሓሰውቲ ነቢያት ክመጹኹም እዮም። እዚኦም እንድዮም። ፍቕዳ መንግስቲ ከይዶም ንመንግስትና ከጸልሙ፣ ንህዝብና ከጸልሙ ኣይኮኑን ድዮም ዘንገራርዕ ደለዉ? ሶ ካብዚኦም ክንርሕቕ ኣለና። ስኻ ተቃወም፣ ንዓይ ንሄኖክ ኣይትቃወመኒ ኢኻ። ንሓሳበይ ጥራይ ተቃወሞ። ኣብ ገዛኻ እትወና፣ ኣብ ገዛኻ ክእትወካ፣ ኣብ ገዛይ ከኣ እትወካ። እዚ ኣብ ኤርትራውያን እዚ ኣብ ግብሪ ክውዕል ኣለዎ። ነንሕድሕድና ክንከባበር ኣለና። ንሕና ኸኣ ኩሉ ግዜ ከምዚ ክንብል ኣለና። እዚ ኣይዕጸፍን እዩ። ከምዚ እንተልካ ከምዚኦም ዝገብሩኻ። እዚኦም ከኣ እቶም ኣረሜን ማሕበር ለማኖ ትግራይ ኣብ ዓዶም ዝዘርእዎም፣ ኣብዚ ዝዘርእዎም ሰራቕቲ ቀተልትን ሓፍሪዮም ዝኸዱ እዮም ወያነ። እዚኦም ከኣ ኩሎም ናይ ደቂ ዓድዋ እሊት እዮም። ስለዚ ኣብ ትግራይ ዝወርድ ዘሎ እዚ ኩሉ ስቕ ኢሉ ከይመስለኩም። እቲ ሓዊ ብሰማይ እዩ። ስራሕ ሰማይ ገዲፎም እዮም ሰም ስራሕ ምድሪ ጥራይ ኣብ ዝሙትን ስርቅን ሓሶትን ኣብ ከምኡ እዮም ተዋፊሮም። ሶ ክዓጽድዎ እዮም። እዚ ሕጂ መጀመርያ ቀዳማይ ክፋል እዩ። ኣሊኹም ረኣዩ ድብለኩም ዘለኹ። ኣሊኹም ረኣዩ፣ እዚ ቀዳማይ ክፋል እዩ ኣብ ትግራይ ዘሎ። ሶዶምን ጎሞራን እኮ ስቕ ኢሎም ኣይኮኑ ጠቕላላ ድምስስ ኣቢሎም። ካብ ናይዚኦም ዝኸፍእ ኸኣ የለን። ኣብ ቅድሚኦም ደቆም ክሕረድ እዮም። ኣብ ቅድሚኦም ደቆም ክሕረዳ እየን። ባዕሎም እዮም ከኣ ዝሓርድዎን። ወያነ ማፍያ ደጥረዮም፣ ባዕላቶም ዝገበርዎ፣ ዝመሓልሉ፣ ንፈጣሪኦም ረሲዖም፣ ኣብ ሕጊ ዓለምን ኣብ ገለን ዝጓየዱ ዘለዉ ኣቕሽሽቲ ናቶም። ካህን ገይሮም እንድዮም ክጻረፉ ዝውዕሉ ዘለዉ ናቶም። ካህን እኮ እንታይ እዩ ዝገብር? ንመልሓሰይ ቀፊር ግበረሉ እኮ እዩ ዝብሎ። እቲ ንእግዚኣብሔር ዝፈልጦ እኮ እንታይ ብሕጊ እግዚኣብሔር ክኽተል እዩ ዘሎ። ስለዚ ኣብ ከምኡ ኣነ ክኣቱ ዶ ኣይደልን እየ፣ ብዙሕ ኣይኣቱን እየ፣ ግን ደይ ናትና ምዃኖም ግን በዚ ክላለዮም ኣሎ እቲ ህዝብና። ደድሕራ ስቕ ኢልካ ምጥፋእ እውን ጽቡቕ ኣይኮነን መቸም። ኣመስግነኩም። ክብርን መጎስን ንመን? ነቶም ንስሌነይን ስለኹም ኢሎም ዝሓለፉ ጀጋኑ ሰማእታትና ኹን ስንኩላትና ምንኣስ ሰማእታትና እዮም። ንዕም ከኣ ክብርን ሞሳን ሓበንን ዝሰማዕ እዮም። ወትሩ ዓወት ንሓፋሽ፣ ዓወተ እግሪ ርሒብ ገቢል ኤሪትርያ።